مركوسهم نتفقن غيسهم نحجز كيف ارسم عبيدنا يزلو سرا يوم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو كندرا عزر جيت مالتما سكروا سكرا حليلهم يقولوا ادفقوا إريترا أبي أبي يلو بجزي أبي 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 يلو بجزي أبي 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 لبركو إنو حسابهم تقدي الساعات معالطات ستمن قلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو الفتواتهم عبيدنا عنديو حيدتهم كنت عرقيرهم زن عاسو حيدهم كيبهم حج عاليهم مسفرسو عبيدنا يوزلو إلا واتواصو عبيدنا يوزلو سرايهم تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يوصلنا بريوز سعر كواج واج هوي هويتا يبلالو جنا يبلالو مري سكتر عقلي قريب يغوه عبيدنا يوزلو إلا وتبصم عبيدنا يوزلو سرايا نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو معقلو درت حيرك تزبلو كم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبي عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيح عبيدك يوزلو عبيدك بصلاة عقلي كم يخوت صحيح عبيدنا يوزلو ودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتر عقلي قريب يغوه عبيدنا يوزلو إلا وتبصم عبيدنا يوزلو سرايا نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو معقلو برت حيرك تزبلو كنت زدينا يوم ولا مساقلو أورينا مدر بايتا يتصقر مالو نصنع حسبي عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيح عبيدك يوزلو عبيدك بصلاة عقلي كم يخوت صحيح عبيدك يوزلو عبيدكم بصلاة عبيدك يخوت صحيح عبيدك يوزلو عبيدك بصلاة عقلي كم يخوت صحيح عبيدك يوزلو عبيدكم بصلاة عبيدك يخوت صحيح سلام تخطاتلت نايز channel كما يتخونو تبو كتكونو ناي ووترو تمنيتنان بحقنانيو حنساب كتبايو نايقم نسيراك أي متسننا له سيراك تسمعنا تلخا give me a second join الكاسك هرما I cannot see you سيراك ودايا تحت وريد كاسيراك الكالخا join كتب لك مثلني حنت ستيب تريفات كالا ابو حساب زريا بزلغو هاي سيراك حنت ستيب تريفات كالا اسك جوين بلا تا غير كازا لها حنت ستيب تريفات كالا مثلا
Okay, give me a second. عين الزانن عين الزانن عين الزانن عين الزانن فخران تحديد الناس ما يكون الناس ما يكون عين الزانن عين الزانن عين الزانن عين الزانن عين الزانن سلام دقيقنا تمليسنا لكم علنا تخطاتلتنا كميل لخوم كمي تخونوا تبوك تكونوا ناي ووتر تمنيتنا يوم سيراك متي خلق هاجي فيديو كفتا thank you very much كلغاتكم نزي بروغرامناتنا كتساتفو قزيهم سويكم تقديسكم تمتو زولكم كابل بينا نمسكن كم ووترو نعاهم يمتن يزبالنا يوم أقدستن مهوراتن زيغاتاتنا إذا هاقرنا نزهلو كنتات ببسلت ببقعات بعمقت كنردومو نتزلنا عقمي بزبلت من قد نخون سرحلو تحقزنا يخليو زبلنا يوم أقدس سباتنا حزنا نغرب زلنا سلزي ناي كل سب دقف دما نمنا نابلكو مجمريا ني كبور انجنر سيراك ناباخوم يبلو انجنر حصر بزبله زبط فلتو خايم جن أبزاخا كم لمود بحر انتهى لاتنانه نفس وكسب نفسه كلالي درجات مرتخا تصرح له زنبرك عودي بروفيشنال لايف ناتكا حجز الله خايو كنتات قلت له مغنياتو دي فلتو حدا خلتون كله كل يوم أقداسون سلزغوني ثانك يو سيراك فلبال ودس مراي اب نرويج امت بروفيشن تهينو بتروليوم انجينيرينج تماري ماستر ديجري لوني اب بتروليوم انجينيرينج زبزح خفال ناي هوتيك اب ناي بتروليوم اندستري سريع بهصر زوال تبغى بركة تسيراك نقرا من قدي نقولهم تعذبتي ونكنقر إيرتراويان أمانة أبتحت الناس تمركسة نفسها أماللاي دخمت على الناتهم تكاتل زلهم بعد إنجنير سيراك من البات ماللاي اليوم نتزعبي بيناكل ناي كارير ناتهم سلدبت حوو أقداس كي كون خليو أبز معربة وعلم جن selling yourself presenting yourself زبل أمانة أقداس سكيليو سلازي elevator pitch تبهال زربالا سخا أوشت حنت دقيق نسخا منيخا ود منيخا أبي عدخا بقول كاجلدي كونسي منيخا انتي تسرح انتي تماهيركا انتي بركتل لك بعلم نتزي سمعك زلو بفلاي دلاي سراح دلاي كارير دلاي عبيت تحرقينكا كل جزء أب حنت دقيق أب ترين دي خاطر بسب أقد أسسب elevator pitch تبهال كنقرب كنكلا لنا نقرا من قدنا فلاي كم بال انجينير مساتهم كراخب كله نسخاتكم نزيل أجر انجينير كم كومنت صبوق يركم بريزنت غيركم ارأياناتكم وسيدهم انجينيرات اغلو انتروداكشن زي قبرون تقينامسي انا تراسب سنتاي انتروداكشن يلي نزبله تحسس باخ ما تغليقن وچ اوت اميرابا عالم ابير طرح تحتنا يسرهيو تحتنا بز اميرابا عالم كن قرب تترفكات ስለስተንቆ اوكي እዚ ካላር ሲብ ካለ ግዜ ምናልባት انجينير ابتي ناي كارير ناتو ام موداتا قرب تلي بزعبو مسير تران تاي كغبر خل بزعبو كنزراربينا مجمريا ግን ናይ ሎሚ መደብና እንታይ ይኸውን ኣገደስቲ ሕቶታት ከም ትሪእዎ ዘለኹም መፅናዕቲ ገይረ ዝዳሎ ኣነ እዚ ኩሉ ሕቶታትን ትዕዝብትን እዩ ስለዚ I really prepared for this ንኩሉ ቅድሚ ሕጂ ከምዚ ገይረ ይራኸኹምን እምበር ኣብ ኩሉ እቲ ኣነ ዝገብሮ ፖድካስት ነዊሕ ሪሰርች የካይደልየ ይዳለወልየ ምክንያቱ ኣገደስቲ ሰባት ክትዕድም ከለኻ ግዜኹም ክቡር እዩ እቶም ዝመፁ ሰባትም ክቡራት ስለዝኾኑ ብዝበለፀ ክንጥቀመሉ ስለዝደሊ እናንበብኩ ተሪኹምኒ ስቂለ ካብ ርእሰ ደይኮነስ መፅናዕቲ ጌርካ ምድላዋት ስለዘድልዮ እዚ መጀመርያ ሎሚ ክሪኣ ደልየ ዘለኹ ዝያዳ ኣባ ክንጠልቕ ኣይኮናን ግን ኣበጋግሳ ወይ ካብ መበቆል ናይ ኤርትራዊ መንነት እንታይ እዩ ካበይ ተበጊሱ ብኸመይ መንገዲ ይመፅዩ እሱ ጥራይ ደይኮነ ከዓ እቲ ሃገራዊ መንነት ካብ ምንታይ ዝብጓስ ብኸመይ ይኹስኮስ ብኸመይ ይዓቢ ብኸመይ ክደክም ክእል እንታይ ፀገማት የጋጥሞ ሓያል ዝኾነ ሃገራዊ መንነት ምህላው ከ እንታይ ጥቕሚ ኣለዎ ቀጥታስ ምስ መንነት ዝተሓሓዛ ነጥብታት እየን ንኩለን ጀስት ስፍሕ ብዝበለ ንክትገልፃ ኢለ ثانك يو ሃገራዊ መንነት ብቆንዱ ምስ ሃገር ይተሓዝ ሃገር ተደይለ ሃገራዊ መንነት ክህሉ ይክእልን እዩ
ኤርትራ ከም ሃገር መጠን ብ1890 ብመግዛእቲ ጣልያን ቆይማ ኣብ ተመሳሰለ እዋናት ከዓኒ ኩለን ሃገራት ኣፍሪካውያን ቅድሚኡ ሃገር ትበሃል ብኣፍሪካ ኣይነበረን ቅድሚኡ 50 ዓመት 70 ዓመት ሃገር ትበሃል ዳርጋ ኣብ ዓለም ኣይነበረን ስለዚ እቲ ሃገር ትበሃል ሓድሽ ናይ ዝሓለፈ 200 ዓመት ጠባይ ወይ ባህሪ እዩ ሕጂ ሃገራዊ መንነት ክበሃል ከሎ ኣብ ኤርትራ 1890 ትቁም ዳ እምበር ሽዑ ሃገራዊ መንነት ነይሩ ክትብል ኣይትኽእልና ምክንያቱ ካልእ ትረፍቲ ህዝቢ ከማን ፋልጥ ነይሩ ክትብል ኣይትኽእልና ስለዚ ንሕና ናይ ኤርትራዊ ሃገራዊ መንነት ብቆንዱ ክበርህ ዝጀመረ ጨጭሑ ኣብ ግዜ ምግዛእቲ ጣልያን ብፍላይ ኣብቲ ኣርባዓታት ዝነበረ ብዙሓት ኤርትራውያን ብዕስክርና ድዩ ብገለ ድዩ እራኸቡ ስለ ዝነበሩ ኣብ 30ታት ኣብ 20ታት ብዕስክርና እራኸቡ ስለ ዝነበሩ ብገለ መልክዕ እቲ ሃገራዊ መንነት ክጭጭሕ ጀሚሩ ሽዑ ግን ከምዚ ናይ ብሓቂ ሃገራዊ መንነት ነይሩ ኢልካ ክትዛረብ ኣሸጋሪ እዩ ናትና ሃገራዊ መንነት ናይ ብሓቂ ዝማዕበለ ምዝ ሓፋሽ ይንቃሕ ይወደብ ይዕጠቕ ዝብል ናይ ሰብዓታት መጀመርያ ሰብዓታት ነበረ ጭርሖ ኮነልካን እቲ ሃገራዊ መንነት ከምዝጭጭሕ ከምዝሕይል ዝተገብሩ ፃዕርታት እዮም ቅድሚኡ ሰውራ ክንጅምር ከለና ብ61 ሃገራዊ መንነት ኣይነበረ ማለት ኣይኮነን ግን ከምቲ ድሓር ኣብቲ ሰብዓታት ዝሰራሕናዮ ጥምረት ናይ ህዝቢ እናሓያለ ዝኸደ ከምኡ ዓይነት ደረጃ ኣይነበረን ማለት እዩ ሃገራዊ መንነት እንተዘይብልካ ከም ሃገር ንክትቆም ከም ሃገር ዝኾነ ይኹን ሃገራዊ ፕሮጀክት ንክሕዝ ብጣዕሚ ፀጋሚ እዩ ስለዚ ቅድሚ ዝኾነ ይኹን ነገር እቲ ሃገራዊ መንነት ክስራሕ ትኽእል ኣለካ ኣብ ዞባና እንድሕር ርኢኻ ምናልባሽ ሓደ ካብቲ ዝሓየለ ሃገራዊ መንነት ዘለዎ ኤርትራዊ መንነት እዩ ክበሃል ይከኣል እዩ ብጣዕሚ ፅብቕቲ ኣገዳሲት ነጥቢ ብፅቡቕ ድማ ገሊፅካያ ብምቕፃል መብዛሕተን ሃገራት ልክዕ ከምዚ ግራት ናይ ዓዲ ሕዛት ዶብ ከተወፅእ ከለካ መሰኻኽርን ዓበይቲ ዓድን ኣኪብካ ዝግበር ዶብ ክትሕንፀፅ ከለካ ማለት እዩ ሃገራት እውን ብኮሎኒያል ትሪቲስ ዝበሃል ከምኡውን ሌጋል ታሪካዊ ከምኡውን ሕጋዊ መሰረት ኣለዎ ናይተን ሃገራት ዶባት ወይ እውን ኣቃውማ እዘን ሎሚ ሃገራት ንብለን ዘለና እውን ኣመፃፅኣ ዘለዎ ገደብ ዘለዎ ዶብ ዘለወን እዩ ኤርትራ በቲ ዘጋጠመ ናይ መግዛእታዊ ንኹኑ ንበሎ ዝገበርናዮ ዝተፈላለዩ ዓይነት መግዛእቲ ንሪኦ ዝነበርና ዝኸድናዮ መንገዲ ናይ ኤርትራ ልኡላውነታ ከምኡውን ግዛእታዊ ሓድነታ ክንዲ ምንታይ ብሕጋዊ መሰረት ድልዱል እዩ ክንዲ ምንታይ ኤርትራ ልኡላውነታ ከምኡውን ግዛእታዊ ሓድነታ መሬታ ይኹን ባሕራ ዘየከራኽርን ኣብ ሕጊ ቀሪባ ሙሉእ ብሙሉእ ክትዕወተሉ ትኽእል ሓይሊ ዘለዎ ሃገር እያ ወይ እውን እቲ ኣመፃፅኣ ናይቲ ሃገር እቲ ውዕላት ኣብ ታሪክ ዝተፈፀሙ ሲ ክንዲ ምንታይ ንኤርትራ ኮንፊደንት ኮይና ንዝኾነ ይኹን ብሕጋዊ መንገዲ ክቐርባ ዝኽእል ኣብ ዝኾነ ይኹን መጋበያት ዓዊታ ክትዕወተሉ ትኽእል እንታይ እዩ ኣመፃፅኣ ናቱን ብኸመይ ዝመፀ እዩ ስለምንታይ ከምኡ ኮይኑ ንገረና ሕጂ እንታይ መስለካ ኤርትራ ብ1890 ቆይማ ኢልና ጣልያን 1890 ከቁማ ከሎ እዛ ሎሚ ኤርትራ ንብላ ሃገር ብሙሉእ እንከላይ ከሰላ ሒዝዎ ነይሩ እዩ ድሓር እቲ በይንኻ ግን እዚ መግዛእቲ ናተይ እዚ ሃገር እዚ ዶብ ክትብል ኣይትኽእልካ ምስ ካልኦት ሃገራት ውዕል ክትፈራረም ክትክእል ኣለካ ስለዚ እቲ በቲ ወገን ምዕራብ ዘሎ ብሱዳን ዘዳቡ ምስ እንግሊዝ ተፈራሪሙ ጣልያን ምስ እንግሊዝ ክፈራረም ከሎ ሕጂ ንኣብነት እንታይ ገይሩ ከሰላ ኣብ ትሕቲ ግዝኣቱ ዝነበረት ንእንግሊዝ ሂብዋ ስለዚ ተወዲኡ ከሰላ ብሃገራዊ ሕጊ መሰረት ናይ ሱዳን እያ ድሓር ብድሕሪኡ እቲ ደቡብ ገፅካ ብ1908 ዝነበረ ዓመታት ብውዕላት ምስ ሃፀይ ሚነሊክ ይኹን ምስ ፈረንሳይ ይኹን ተሓንፂፁ ዝወፀ ውዕላት ሕጂ ኤርትራ በዘን ውዕላት እዚአን ዝቆመት እያ ካብቲ ውዕል እቲ ወፂኻ ካብዚ ናተዩ ካብቲ ናተይ ክትብል ኣይትኽእልንኻ ሕጂ ሓደ ኣጋጣሚ ዝነበረ ንፁር ሕንጣት ዘይነበሩ እንታይ ነይሩ እዚ ብወገን ባሕሪ ዝነበረ እዩ
بوغن بحر زنبرز مس ناي حانش مستخايله بس حابات نيرو قرب عمصات نيرو ام مجرشاكن تحنتيتو حجي بنحنا ببحر يكون بمريت يكون كله تحنتيتو ويانا بادمدو قليدو يلوم وقم جمرو نتي ناي شحن ساعتين ميتن كلتن شمونتن زنبره دوبات تمديس كان دحريت ريخا كم بحدش كم زحنت تجيرو حجي ابزي زي اب عالم كاب نصور دوبات دولون هاجرات حنتي ኤርትራ بمريت يكون ببحر يكون ኢትዮጵያ هم دوبات አለዋ ግን አቁታት ሩዕሙ ዲም አይሩዕሙን ከም ዝንሪኦም ዘለና ተጋላበጥ ዝኾነ መርገጽ ኣለዎም ግን ተጋላበጥ መርገጽ ሃሊኳ ትቕይሮ ነገራት የለን ስለዚ ናትና ብናይ ኤርትራ ዝዛረብ ኾንካ ንጹር ዝኾነ ዶባት ካብ ዘለውን ሓንቲ እንኳላይ ናይ ባሕሪ ሓንቲ ከባተን ኣብ ኣፍሪካ ኤርትራ ተንጎረባብትና ከዶባተን ንጹር ዲ ብኩሉ ወገን እናትና ከምዩ ግን ናይተን ካልኦት ሃገራት ለፀይ ሱዳንን ኢትዮጵያን ጅቡቲንሲ ክንምንታይ ንጹር ናተን ዶበን بوغن ኤርትራ ይኹን ወላ ንሽተይ ክፋል በኻል ወገናቱን ኩለን ሃገራት ዶባተን ከምዚ ናይ ኤርትራ ክሊር ዝኾነ ድዩ ንኣብነት ናይ ሱዳንን ኢትዮጵያን ኣብዚ ዝሓለፈ እዋናት ሰሓሓቡ ነይሮም መሬትኩም እንዳተባሃሉ እሱ ዝተሓንፀፀ ኣይኮነን ብንጹር ኣይተሓንፀፀን ሕጂ እንታይ ገይሩ ሃይለ ስላሴ ናይ ደቡብ ሱዳንን ኖርዝ ሱዳንን ሰሜን ሱዳንን ኣብ ግርጭት ከለዉ ክዓርቆኩም ኢሉ ኣምፂኡ ኣብ ሰብዓታት እዩ ኣምፂኡ ዓሪቆም ድሓር ነቲ መሬት ከዓ ንሕርሻ ክንጥቀመሉ ኢልዎም እሳቶም ንሕራ ኢሎሞ ስለዚ ኢትዮጵያ ኣብኡ ሕርሻታት ትካይድ ነይራ ኣብ ዝሓለፈ እዋናት ከም ዝረኣናዮ ከዓ ብፍላይ ኣብቲ ናይ ወያነ ውግእ ዝነበረሉ ሱዳናውያን እዚ ዶብና ኢሎም ኣብ ውሽጢ ኣትዮም ሒዞሞ ሕጂ እሱ ኣከራኻሪ ሕቶ ክኸውን ይኽእል እዩ ምክንያቱ ንዕኡ ክትፈትሖ እትኽእል ከዓ ኣብ ቤት ፍርዲ ክቐሪብካ እዩ ከምዚ ናትና ምስ ሓንሽ ዝነበረ ስለዚ ከምኡ ንጹር ዘይኮነ ዶባት ኣብ መንጎ ሱዳንን ኢትዮጵያን ኣሎ ንኣብነት ያ ብጣዕሚ ፅቡቕ ካብ ኣቁርብትለይ ውፅእ ኢልና እንታይ ክረደልየ ኣለኹ ኣብዚ እዋን እዚ መቸም ተራ ናይ ሚድያ ብወገን ኤርትራውያን ሚድያ ብዙሕ ኣይጠቐመናን ብዙሕ ኣይሓገዘናን ምዕራባዊ ሚድያ ወላ እውን ብዓለም ደረጃ ሚድያ ሲ ንኤርትራ ጎዲእዋ እምበር ኣይጠቐማን ኢልና እዚ እጂ ብመልክዕ እቲ ንሕና ነቲ ዘሎ ኣብ ዓለም ደረጃ ዘሎ ናራቲቭ ይብልዎ ወይ እውን ትረኻ ብዛዕባ ኤርትራ ዝኾነ ሰብ ናቱ ኣጀንዳ ኣለዎ ብናቱ ርድኢትን ብናቱ ረብሓን ድማ እዩ ክዛረብ ዝደሊ ታሪክ ናይ ኤርትራ ይኹን ኣመፃፅኣ ናይ ኤርትራ ይኹን ህልው ኩነታት ናይ ኤርትራ ብወገን ቁጠባ ብወገን ህዝቢ ኩሉ ሲ ሓደ ሰብ ክፅሕፍ ከሎ ኣብ ጋዜጣ ይኹን ኣብ መፅሓፍ ናቱ ኣጀንዳ ኣለዎ ኤርትራ ድማ ኣብ ኢንተርነታት ኢና እንተሪእና ናይ ኤርትራውያን ስለ ንዛረብ ዘለና ብዙሕ ኣብ ስምዒት ከያተኻ ብፋክት ጥራይ ተዛሪብካ ናይ ብሓቂ ዘይተሰርሓሉ ግራት ገጅፍ እዩ ዘለና ገጅፍ ዘይተሰርሓሉ ከምቲ ዝድለ ከም ሃገር መጠን 34 ዓመት ጌርናሉ ኣብ ዘለና ደረጃ ከምቲ ዝድለ ኣብ ናይ ማዕከናት ናይ ሓበሬታ ኤርትራ ዝኣክል ሓበሬታ ኣይሃበትና ኣላ ወይ እውን ኣይቀረበትና ኣላ ሓደ ግዜ ኤርትራ ብሕማቕ እዮም ዝጠቕስዋ እናበልና ብዙ ኢና ንዛረብ ግን ንሕና ብወገንና ከም ኤርትራውያን ኣበርክቶናትና ብዙሕ ኣይኮነን ዘሎ ስለዚ ነዚ ከመይ ትርዮ أقدر تناكنا رتيب بعد خازي مكوستار بعين بوليتيكا بعين بهلي بعين استراتيجية علامات نيرترا ناس نتا يقول نهلاويا ولا نلاونتا كسع كندي يسأل والو زواج زخ بخمي نز أجمع زخ بخمي كم فتح نقول جيتي نحنا خم حبرة سب متن خم تقدمات بالكعد ويز والكاوزي نفسها من الله كمان بزح نفعتها يكوننا صورة إيرترا بقونتو بزعبانا ናይ ምዝራብ ብዙሕ ጽቡቕ ልምዲ ኣይነበሮን ትቐንዲ ኣብ ተግባር ንሪኦ ዝብል ኣካይዳታት ነይሩ እሱ በገለ መልክዕ ሓጊዝና እዩ ንገለ እዋናት ኣብዚ ዘለና እዋናት ግን ሕጂ ከምኡ ዓይነት ክኸይድ ኣይክእልን እዩ ምክንያቱ ቀደም ዝተፃሕፈ ተፃሕፈ ዘንብብዎ ሰባት ውሑዳት እዮም ነይሮም ሎሚ ዝናትካ ቻነል ንውሰዶ ኣብ ውሽጢ ሒደ ሰዓታት 100,000 ሰባት ሪእዎ ናይ ኣወልቲ ነይረኹም ኣማእታ ሽሓታት ሪእዎ ሕጂ ብፍላይ ኣብ ኢትዮጵያ ኣብዚ ቅንያት እዚ ብፍላይ ኣብ ዝሓለፈ ኣዋርሓት
ሓያል ዝኾነ መጥቃዕቲ ኣንጻር ኤርትራ ተጀሚሩ ኣሎ ጋዜጣ ሓዳስ ኤርትራ ቁሩብ ብምዕራያት ገይራ ኣላ ሚኒስተር የማነ ቁሩብ እንዳወፀ እዛረብ ኣሎ በብወገና ንስኻትኩም ትሰርሕዎ እዞም ካልኦት ኣክቲቪስት ዝሰርሕዎ ብጣዕሚ ሓጋዚ እዩ ኢንፋክት ክምስገን ዘለዎ እዩ ካልእ ንሕና እውን በብወገና እዞም ኣብ ፌስቡክ ድዩ ኣብ ትዊተር ድዩ ኣነ ንኣብነት ብቐፃሊ ፅሕፈት ዝፅሕፎ ንምንታይ ማለት እዩ ብትግርኛን ብእንግሊሽን ፅሕፍ በቲ ሓደ ወገን ነቲ ህዝብና ንክፈልጥ እዩ በቲ ካልእ ወገን ከዓ ብፍላይ እቲ ብእንግሊሽ ዝፅሕፎ ዋላ እውን ናይ ትግርኛ ኢቨንቹዋል ከምኡ ክኸውን እዩ እዚ ኤአይ ድብልዎ ሲስተም እንዳኣከበ እዩ ዝኸይድ ሕጂ ሓደ ሰብ ሃንደበት መፂኡ ኤርትራ ክብል ከሎ ብዙሕ ነገራት እዩ ዝፅሓፍ ሕጂ ንዑታት ኮነ ኢልና ንፍትን ሰባት ኣለና ኣብ ተፈላለየ ኣጋጣሚ ከዓ ንሰባት ተባቢዕኹም ግበሩ እብለ ሕጂ እዚ ከምዝናትካ ዝኣምሰለ ዘሎ ክስታያት ቻነላት ከነሐይሎ ከነበርትዖ ክንክእል ኣለና ካልኦት ኣለዉ ተፈላለየ ሃገራውያን ቻነላት ከነሐይሎ ከነበርትዖ ክንክእል ኣለና ብገለ መልክዕ ከዓ ቁሩብ መኣዝን ከዓ ክንትሕዞ ክንክእል ኣለና ምክንያቱ ሓደ ካብቲ ቀንዲ ፀገም ዘሎ ሕጂ እቲ ሰባት ናይ ዝሰርሕዎ ስራሕ ክኸፈሉ ፀገም የለን ምክንያቱ ግዜ ትኽእሉ ዝሰርሕሉ እዮም ግን ቁሩብ ከዓ ኣብቲ ዝቐርብ ነገራት ሓደ ሓደ ግዜ ኣሰካፈ ነገራት ትርእኻ ዘድልን ዘየድልን ኣርእስቲ ዘድልን ዘየድልን መግለፂ ሓደ ሓደ ግዜ ክንሰምዖ ደይንደሊ ፍርቂ ሰዓት ድኾን እቲ ናይ ፀላእትና ኣብ ክስታ ይቐርብ ሕጂ እሱታት ምጥንቃቕ ክትልዮ ግን እንዳሓየልና ክንከይድ ኣለና ናይ ብሓቂ ወሳኒ እዩ ሕጂ ኣብ ዘለናይ መድረኽ ያ ኣብታ ንግረካ ኣብታ ኔክስ ሕቶ ቅድሚ ምሕላፈይ ሓደ ግዜ ኣነ እንታይ ዝብል መደምደምታ በፂሑ ኣለኹ ኢትዮጵያውያን አንዳር ዘረባ ምስታሕቶ ናተይ ኔክስ እውን ትተሓሓዝያ ንኤርትራ ንልኡላውነታ ግዛታዊ ሓድነታ ንመሬታ ንባሕራ ዝደፍር እንኮላ ነቲ ኤርትራዊ መንነት ኢልና ንሕበነሉ ንዓና ብዙሕ ዋጋ ዝተኸፍለሉ ብዙሕ መስዋዕትን ገድልን ዝተካየደሉ ክሳብ ሕጂ እውን ዝካየደሉ ዘሎ ከቆናፅቡ ከለዉ ካሕመማና ንቡሪ ግን ብግምጣሉ ከዓ በቲ ሓደ ሰብሲ ኣንፃሩ ሓሪንካ ክትንስእ እንተኮይንካ ንክትሕርን ክገብረካ ክኽእል ኣለዎ ሕጂ ስማርት ፀላኢ ከም በዓል ኣሜሪካ እንታይ እዮም ዝብሉ ሂማን ራይትስ ክንእትወልካ ኢና ፍሪደም ኦፍ ስፒች ክንእትወልካ ኢና ፅቡቅ ነገር ከነምፃልካ ኢና እናበልዮም መንግስትኻ ዘዕንውዎ ኣዲኻኒ ስለዚ ንስኻ ኣብቲ ዕንወት ናትካ ኣክቲቭሊ ምስኦም ከም ትስዕስዕ እዮም ዝገብሩካ this is ዌል ኢንጂነርድ ነዊሕ ዓመታት ዝተመከሩሉ እዩ እዚ ብኢራን ዝጀመረ ኢራን ሬቮሉሽን ኣብ 50ታት ዝጀመረ ብጎነዝ ጥራይ ዝግበር ውፅኢታዊ ከም ዘይኮነ እቲ ሶፍት ፓወር ኣመን ኣገዳሲ ምዃኑ ስለ ዝፈለጡ ኩሉ እዚ ኦርጋናይዜሽንስ ሓለይቱ ዝመስሉ ዝተፈላለዩ ትካላት ናይ ሰብኣዊ መሰላት ዝበሃሉ ድዮም ናይ ሲቪክ ሶሳይቲ ዝበሃሉ ድዮም ኩላቶም እዚኣቶም ዌል ማኔጅድ ኣሰትስ እዮም ንዝተፈላለየ ዕላማ ዝተቐናበረ እዮም ኣይ ቲንክ ብዛዕባ እዚ ፕሬዚደንት ኢሳያስ ኣብ ሓንቲ ኢንተርቪው መዓስ ከም ዝኾነ ብርቀት ተዛሪብዎ እቲ ሻዕብያ እውን ምስ ኤርትራ ነዚ ከም ዝርድኦ ኣብይ ካትሪ ካብ ነዊሕ ከም ዝርድኦም ናይ ኢትዮጵያውያን ግን ብግምጣሉ ዓሰብናትና እዩ ክንወስዶ ኢና ወላ እኳ ብዓለም ለኻዊ ሕጊ ዘይፍቀዶም ኤርትራ ድማ ብሕጊ ደጋጊማ ዝተነፀረ ዶብ ከለዋ ባሕርናትና እዩ ከምዝናትና ክብሉ ከለዉ የስ ከም ሰባት ስምዒትና ክትንክፈና ክእል ግን ብግምጣሉ ግን ኤርትራውነትና ሓፍ ንክብል ሓድነትና ንክንሕይል ስለ ዝገብሩና ኣነ ነቶም ናተይ ኦዲየንስ ከምኡ እየ ዝብሎም ኢሞሽናሊ ኣይትሰምዑ ክትጥቀመሉ ኣለካ ሓደ ሰብ ክፀርፈካ ከሎ ከዳኽመካ ከሎሲ ክልተ ውሳኔታት ክትወስድ ትኽእል እምኒ ክድርቢ እምኒ ሃሪምካ እስር ቤት ክታብቲ ትኽእል ወይ ድማ በቲ ድኽመትካ ክፀርፈካ ተጀሚሩ ክሰርሕ ኣለካ ክትሰርሕ ድፊት ዝኾነካ ብዓወትካ ጌርካ ድማ ትፀፍዖ ማለት እዩ እዚኣ ንግረ መንገደይ በቲ ኢትዮጵያውያን ዝብልዎ they are doing us a favor እንተዝጎርሑ ነይሮም ንፈትወኩም ኢና ንዓኻትኩም ዲሞክራሲ ከነምፅኢና ባሕርኩም ኣይንትንክፎን ኢና መሬትኩም ኣይንትንክፎን ኢና እናበልዮም ይመፁ ነይሮም ግን እሳ ኣይ ሆፕ እዚኣ ቪድዮ ከይተብፅሕሎም ብሓፈሻ እንታይ ክብል ኢለ ኣብይ ኣሕመድን ናቱ ካድረታትን ኣብዚ እዋን እዚ ብሕቡእ ዘይኮነ ብግልፂ ወፂኦም ወደባት ናይ ኤርትራ ስፔሻሊ ሕጂ እኳ ዳርጋ ሓውሲ ንፁር እውን ገይሮሞ እዮም ሕብእብእ ብዘይብሉ ኣፍ ደገ ባሕርናትና እቲ ደንካልያ ዝብልዎ ሶም ደቡባዊ ቀይሕ ባሕሪ ማለት እዩ ክሳብ ዓሰብ ዘሎ ኣብ ካርታታት እናእተኻ ነዚ ክንወስዶ ኢና ዝብል ዓንዳር ዘረባ
يقبر له زي دايما ديلكا زي اي اي زبحال صلوان مقبار كخون خلي بتحدى نمد زبط زلو ولدو ناتنا يزبل امنت كصنح منتان كخون خلي نزي اذا ازراربازي اني ايرترا ኢትዮጵያን ንዝምድናን ኣብ ከመይ ከብፅሖ ይኽእል ንዓና ንኤርትራውያን ብከመይ ክፀልወና ይኽእል መጠን ብዙሕ ዝበልዎ ከዓ ምናልባት ደኾንቲ ዲፕሎማቲክ ወርልድ ኢንተርናሽናል ኮሚኒቲ ዝበሃል ንዓና እኳ ብዙሕ ግዜ ዝብድለና ኣካል ሓደ ደርፊሲ ሓሶሲ ተደጋገምካዮ ሓቂ ስለ ዝመስል ምናልባት ዲፕሎማቲካዊ ደገፍ እኳ እንተደይበልናዮ ግን ሸለል ክንብለኩም ኢና እዚ ዓይነቱ ናብኡ ንምብፃሕ ነቲ ፀገም ብዘይ ወደብ ንከፍሎ ዘለና ዋጋ ትንፋስና ተጨበጥና ብጎሮሮና ተተሓዝና ዝብል ዘረባታት ስዑ ኢልካ ምርኣዩሲ ወይ እውን ኤንድ ጎል ናይ መወዳእቲ ዕላማ ውስጥ እንታይ ክኸውን ይኽእል ትብል ንስኻ ሓደ እቲ ከም ዝበልካዮ ብበዓል ኣሜሪካ ኤውሮጳ ዝግበር ናይ ነዊሕ መስርሕ ዘለዎ በብቁርትለይ እንዳተግበርዎ ዝኽእሉ ሓደገኛ እዚ ናይ በዓል ኣብዪ ኢትዮጵያውያን ብሓፊሽኡ ዝገብሮ መዓስ እዮም ዝገብርዎ ኢልካ እውን ክትሓትት ክትክእል ኣለካ ኢትዮጵያን ኣነ እንታይ ዝብል ኣብ ታሪኾም ስዒሮም ኣይፈልጡን እዮም ዝኾነ ይኹን ውግእ ተረዳእኒ ሕጂ እቲ ሽግር ክመፅኦም ከሎ እንታይ እዮም ዝገብሩ ነቲ ስልጣኖም ኣብ ስልጣኖም ንምፅናሕ ነቲ ህዝቢ ንምእካብ ገለ ርእስቲ ከምፅኡ ኣለዎም እታ ዝቐለለት ኣርእስቲ ከዓ ናይ ባሕሪ እያ ምክንያቱ ባሕሪ ስለ ዘይብሎም ሕጂ እቶም ካልኦት ኢንፋክት ብዙሕ ኣይደፍሩን እዮም ነይሮም ምክንያቱ ዋላ ወያነ እንድሕር ወሲድናዮ ክገብርዎ ክትግብርዎ ፈቲኖም እዮም ኣብ ናይ 98 2000 ውግእ ከምዘይከውን ሪኦም እዮም ዝኽፈል ተኸፊሉ እሳቶም ከዓ ዓፀፋ ናትና ከፊሎም ዘጊሎም ጠጠው ኣቢሎም እዮም ናይ ኣብዪ ሽግር እንታይ እዩ ኣብዪ ኣብ ውሽጢ ኢትዮጵያ ብኩሉ ሸነኻት ፀገማት ተጋጥመሉ እዛ ፀገማት ተጋጥመቶ መንቀሊታ ባዕሉ እዩ እዚ ናይ 2022 ውግእ ምስ ተኻየደ ኣብ ድሓን ኩነታት ነይራ ኢትዮጵያ ኣሕቢሩ ሃገር ክኸውን ይኽእል ነይሩ ኣብቲ ግዜ እቲ ኣሜሪካውያንን ካልኦትን በዛ ትኸዳ ዘለካ እዛ ውዕል ናይ ፕሪቶርያ ጌርካ ንዕኡ ከምቲ ዝነበሩ ከምቲ ኦሪጅናል ናይ ፕሪቶርያ ውዕል እንተግቢርካ እንድሕር ኸይድካ ፅባሕ ቀዳሚ ናይ ኤርትራ ክትኮኑ ኢኻ ኢሎም ብዘይሕብብ ሕጂ ከምኡ ምስ ተባህለ ከምኡ ተኾንካ ከዓ ሓገዝ ኣይተዋሃብና ተባሂሉ ስለዚ ነተን ሓገዝ ንኽብል ነተን ገንዘብ ንኽብል በብቁርብ እንዳወፅ ኸይዱ እዚ ናይ ባሕሪ ገለመልታት ክጋጥም ኣይክእል እዩ ሽሕ ግዜ ትገምዎ እቲ ናይ ባሕሪ ሕቶ ናይ ሃገራት ዶባት ሕቶ እዩ ኣብ ዝሓለፈ እዋን ድሕሪ ኣሰቢልካ ትራምፕ ንሶማሊላንድ ክፈልጣዩ ገለገለ ብዙሕ ዋጭዋጭታ ነይሩ ክፈልጣ ኣይክእልን ምክንያቱ ነቲ ሕጋዊ ዶባት ናይ ኣፍሪቃ ብምሉእ ከፍርሶ እዩ ማለት እዩ እንተፈለጣ ከዓ እሱ ከዓ ኣብ ኣፍሪቃ ትቕበሎ ወላ ሓንቲ ሃገር የላ ምክንያቱ እንድሕሪ ከምኡ ክትገብር ጀሚርካ እዚ ዶባት ናይ ኣፍሪቃ ብብሄር ኣይኮነን ቆይሙ ብኤትኒክ ኣይኮነን ቆይሙ ባዕላቶም ምዕራባውያን መፅኦም ዝቀራርፆ ይቆይሙ ስለዚ በዝም በትን ፀገማት ከጋጥም ክእል ኣብዪ ከኣልኮ ኢሉ ናይ ዓፋር ዶገለምሲ እዩ ዝኸፍአ ሽግር ኣብ ሶማል ኣጋጢሙ ኣሎ ሕጂ ዓፋር ሓያል ዓፋራት ካብ ኢትዮጵያ ንኤርትራ ከዱ ኣለዎ ምክንያቱ ኣብ ከምኡ ዓይነት ውግእ ከኣቱ ዝደለ ሰብ የለን ሎሚ ኣብ ዘለናዮ እዋን ስለዚ እቲ ዝገብርዎ ፈተነ ናይ ብሕሶት እዩ ናይ ብልቦም ከማን ከምኡ ኣምኒዮም ኢልካ ትሓስብ ብጣዕሚ ሸጋሪ ግን ንሕና ክንብድሆሉና ምክንያቱ ተደይበዲልካዮ ከዓ ተደይመሊስካሉ ከዓ ፅቡቅ ኣይኮነ ሰባት ከዳናገር ይኽእል እዩ ዝከረካ ኮይኑ ናይ 1998 ውግእ እንዳካየድና ከለና ምስ ወያነ ንምንእሰያት ኤርትራውያን ተሓባበርነት ናይ ምዕራብ ንኣሽቱ 7-8 ዓመት ከይተረፉ ንኢትዮጵያ ከም ዝኸዱ ገይሮሞም ነቶም ዝኸዱ ከዓ እስኹም ትግርኛኹም ካብኡ እናብኡ ከማን ነቲ ብሄረ ትግርኛ ከማን መቃቂሎም ንስኹም ከምዚኹም እንዳበሉ ኣብዚ የድሊ ሽግር ንህዝብና ኣውዲቖም እዮም ክሳብ ሕጂ ከምኡ እንታይ ዝኣምኑ ኣለዉ ሰባት ተሲኦም ኣነ ትግርኛ ኣነ ከምዚ ገለ ዝብሉ ብዘይ ምክንያት ኣይኮነን ካብቲ ፀገምቲ ዝተበገሰ እዩ ስለዚ ብቐፃሊ ክንብድሆሉና ብቐፃሊ ክንምልሰሉና ናይ ኢትዮጵያ ግን ወላ ሓንቲ ካርታታት ክስእሉ ክእሉ እዮም ወላ ሓንቲ ግን ውፅኢት ኣየምፅን እዩ ቴንክ ዩ
yes توم ሓንቲ ሕቶ ኣብዚ ድርያ ደለኹ ናይ ሲራክ መጽሓፍ ሓንቲ ካብተን መጽሓፍቲ ኣዝያ ጽቡቕ ተርእየኒ የላን ታሽሙቲ ግሪን ባክግራውንድ ስለ ዘለኒ ሰማያዊ ሕብራ ኮይና ትእለ የላ ግን እዚኣ መጽሓፍ እዚኣ ብዝተኻለና መጠን ገዚእና ክንጥቀመላ ክንክእል ኣለና ትማሊ ኣጋጣሚ ኣብ ባዝል መጺና ስለ ዝነበረ ስለ ዘሎ እውን ናብ ስዊስ መጺ ስለ ዘሎ ካብኣ ዝገዛእኳ መጽሓፍ እያ ክሕዝቢ ይደልኒ ምንባባ የጀመርኳን ኣለኹ ትማል ምሸት የመፅየ ንሎም ክዳሎ ኣለኒ ነይሩኒ ብርግጽ ግን ናይ ብሓቂ ዕምቆት ዘለዎ ኣገዳሲ መጽሓፍቲ እዩ ንግረ መንገደይ ክተቕሶ ዝደሊ ዝተፈላለኹም ኤርትራውያን ስለ ዘለኹም ምስ ላይብረሪታት ርክብ ዘለኩም ምናልባት ኣብ ስዊስ ዘለኹም ነቲ ጌጌጌ ዝበሃል ላይብረሪ ናይ ቋንቋታት መጽሓፍቲ ከምፁ ስለ ዝደልዩ ኣብ ስዊስ ዘለኹም ኣነ ግዜ እንተዝረክብ ገበርኳ ነይረ ግን ኣይሆፕ ካባይ ንላዕሊ ግዜ ዘለኩም እቲ ላይብረሪ ሓደ 5 መጽሓፍ ክገዝእ ስለ ዝኽእል ኣብኣ እንተብፅሕኩማ ኣነ እንተረኪቦም ከምኡ ገብረ ነታ መጽሓፍ ክገዝዋ ክእሉ ልዕሊ ኩሉ እቲ ገንዘብ ገለ ደይኮነ ኣብ ላይብረሪታት ከም ስታንዳርድ መጽሓፍ ክወርድ ክኽእል ኣለዎ ዘይጠቅም መጽሓፍቲ ብዛዕባ ኤርትራ እዩ ዝወርዳው መጽሓፍቲ ስለ ዘየለ ነቲ ዘሎ ቻነል እስካ ስለ ዘይንጥቀመሉ ዘለና ስለዚ ኣብ ዘለኹም ሃገር ኣብ ፈረንሳይ ይኹን ኣብ ጀርመን ነቲ ከባቢኹም ዘሎ ነቲ ኮሚኒቲ ናትኩም ወይ እውን ነቲ ናትኩም ኣድሚኒስትሬሽን ገማይ እንደንብልዎ ኣብኡ ከይድኩም ዝኾነ እንተ ሓበሬታ እንተሂብኩም ነዛ መጽሓፍ ወሲዶም ኣብ ላይብረሪታት ናቶም ከቐምጥዋ ይኽእሉ እዮም ነዛ ሓበሬታ እዚ ድማ ንግረ መንገድኩም ተጠቐምሉ ምክንያቱ እቲ መጽሓፍቲ ተገዚኡ ገዛወትና ጥራይ ዘይኮነስ ኣብቲ ሜይን ቦታታት እውን ክቕመጥ ክኽእል ኣለዎ ንሱ እውን ዓብ ተራ ዘለዎ እዚ ኸ ሓደ ዓብይ ሬፈረንስ ክኸውን ዝኽእል መጽሓፍ ስለ ዝኾነ ዝያዳ ክንግደሰሉ ንግረ መንገደይ የማነ ገብረኣብ ፅሒፍካያ ዘለኻ መልሰሉ ምናልባሽ ብዛዕባ ኣበይ ኣሎ መጽሓፍቲ ዝበሎ ኣብ ባስል ነቲ ማሕበረኩም ኮንታክት ጌርኩሞም ቁርብት ላይ ተረፍ ኣለዎም ትረኽቡ ትኽእልኹም ኣብ በርን ሓያሎ መጽሓፍቲ ኣሎ ጽባሕ ክኸይደ ናብኣ ኸይባታት ክህልወኒ ስለዚ ነቲ ማሕበረኮማት ኮንታክት ጌርኩም ክትረኽቡ ትኽእልኹም good እዚኣ ተቂስና ያለና ሕጂ ክንሓልፍ ኢና ኔክስት ነጥብናተይ መቸም ኣብይ ኣሕመድ ቆልዓ እዩ ገለመለ ኢልካ ንጥቀመሉ ዘረባ ኣለና ግን እታ ኩርሲ ናቱ ብኸመይ ክዕቅባ ከም ዝኽእል ዝጠፍኦ ሰብ ኣይመስለንን ተጠፊእዎ ከዓ ዝኣኽሉ ኣማኸርቲ ክገብር ከም ዝኽእል እውን ስክፍታ የብልና ጥርጥርሲ የብልና ስለዚ whatever his motive is እቲ ዝገብሮ ዘሎ ንዓይ ኣዋፅኣኒ ዝበሎ መንገዲ ዝኽተል ዘሎ እታ ንዓይ ተዋፅኣኒ ኢሉ ዝወስዳ ዘሎ ድማ ምስ ኤርትራ ዳርጋ ኩናት ዝደሊ ዓይነት ምክንያቱ ኤርትራ ብኩሉ መንገዲ ንኩናት ድሌት ከም ዘይብላ ሸውሃት ከም ዘይብላ ብኩሉ ዓይነት ሓበሬታ ክትቦ ትኽእል ትህባላ ሂባላ እዚ ግን ንዓቢ ጠጠው ከብሎ ኣይከኣለን መጀመርያ ኣፍ ደገ ባሕሪ ድሌት ናተይ ነቲ ህላወ ናተይ ኣገዳስነት ስለ ዘለዎ ዝብል ምክንያት ዝጥቀም ነይሩ ስለዚ ኣክሰስ ቱ ዘ ሲ ዝብል ብኩሉ መንገዲ ከም ዝደሊ ዝመስል ነይሩ ሕጂ ግን ናፅሬት ዳርጋ ናብ ዓሰብ ዝብል ወላቲ ናቱ ሚድያ ብግልፂ ዓሰብ ኢልካ ናይ ምዝራብ ተርእዮ ንርኢ ኣለና ሕጂ ኣብይ ኣሕመድ ብዙሕ ካልኩሌሽንስ ክግበረሉ ይኽእል እዩ ናይ ብሓቂ እዚ ዝገብሮ ዘሎ ምስቲ ውሽጣዊ ፀገሙ ጥራይ ዝተሓሓዝ ድዩ ወይስ ሚስ ካልኩሌሽን ክገብር ይኽእል እዩ ናብ ኤርትራ ኸ ብፖለቲካ ብወታደራዊ ዓይኒ ብዲፕሎማስያዊ ዓይኒ እትገብሮ ዘላ እንታይ ትገብር ኣላ ነዚ ካውንተር ንምግባር ሓደ እቲ ትገብሮ ዘላ ኸ እኹል ድዩ ነቲ ክመፅእ ዝኽእል ኩነታት ንምምካት ኣይኖ ኣባል ናይ መንግስቲ መራሒ ኮንካን ግን ናትካ ትዕዝብ ትግራይ ክሰብ ሃኒ ሪእቶታት ክንቀያየር ንኽእል ኢና እቲ ሕቶ እንታይ መስለካ ዋይላ ኣብ ታሪክ ተመሊስካ ትርኢ ከለኻ ሃይለ ስላሴ ኤርትራን ሶማልን ይግባአን እያን ዝበለ ሓደ ካብቲ ቀንዲ ምክንያት እንታይ ነይሩ ጣልያን ክትወሮ ከላ ብ1935 ሃዲም እዩ ኸይዱ ስለዚ ምስ ተመለሰ ክምለስ ከሎ ጅግና ክኸውን ትኮይኑ ገለ ሒዙ ክመፅእ ይኽእል ኣሎ ህዝቢ ክቕበሎ ትኮይኑ ስለዚ ኤርትራን ሶማልን ይግባአን እየን ኢሉ ሶማል ኣይሰለጦን ኤርትራ በዚልካ በቲልካ ብፌደሬሽን ብ40 ዓመፅ ክፋል ናይ ኢትዮጵያ ከም ትኾን ተገይሩ
أبي حدا I don't know خموي بحالي دامبر قال خا كمرمر له مخنيات خجمر كله تعيزو أدي نقص تكون خاتولني زبل حلمتات دلوي نقص كون كا قال فولي نقرات كبر خلالو حدا فولي نقرات أبي إثيوبيا خبرو زخيل بحر من صايف تي زحزنا كان نقرات جن نحنا بس إثيوبيا تزخف زعابة زكانا 98 كلتش زنبري أو بملتا إثيوبيا أنصارنا تواجه أب كلتشحن 16 قال ملتا من قصاصات منير أسونا يسلطهم إذا كله أكايدهم زي سلطهم سي حجي أبي مسمحران دا تواجه أبي مستقرين دا تواجه أبي مس أورومون دا تواجه سي بينا يتأمريو أنصار إرترا هواجه تمالو كو ويانو كو كيدهم نيرمهم أميجر شاتو زبلو جيجاس لز جوورو إرتراس لز دفورو يوم تطهلو خيرهم تسعيرهم تمال كوبعلو أبي مسيو بزيز من قسنزل نحن كنت فاحلنا نيرنا يدونيري حجي نايب حقي وجه خاطيلكا تحسب بتاع ما شكاري قل عبدان كارلو مسكالكوليشن على لهم زبالكا عبدان مسكالكوليشن تأتيو لومي ببوليتيكار إخا ميليتارلي غروفو ميليتارلي تشريس مس إيرترا دارك حالي يقولون إيرترا أنا انتبه على أبزز لنا مدرخ لومي بخلته جنبار كنواجع نخلينا انتبه مالتيو بإثيوبيا من سينا حدا متكعتي بحال وجنون ولا نعمل السودان كتبت حتى دا من سينا بخلته جنبارات كنواجع زواوي عقم زلنا هنا إذا أصبحهم فلتوهم لذا أيكو جبراني بحاله يعني أنت جيروا خاني تمودات أوتراخ كنترول أمبر زخون يكون كجبرايخ ميليتارلي دبلوماتيكالي أب عالم زخون يكون هاجر نخوم عينه مهاب عون دبلكا ويانا كوتي قربت لي قرحات منيرهم ببعد ما يجميرهم حسب دنينيرهم جن كون قبت إنايب منيرهم إذا كعاوي لي قبت إزبر دولة إذا بمول بأفريقيا هم تقاوم خقات مخيلي بعالم خقات مخيلي سو بوليتيكال معنا صيغه ميبلن دبلوماتيكال صيغه ميبلن ميليتار لها هاي مثلا زخون يكون كوصو زخل حالي يقولون اوكي باك انا بحكي صبو زخونه انقذ زلو حبريتا خاص تبنا زلغا اتو سيراك انجينير سيراك مبزحت سب انجينير انت خوينو ابوليتيكا كواسا يبلون زبل زربات سميغا عاد قداماي نجر بوليتيكا كفالنا هيوتي كالاي دما ها زي تمهرو كا بوليتيكا نتواسو غلو انجينيرات دي واسول انتاي بوليتيكا زبال اوكي باك تو ذا توبيك ابزو وانزي استفل عليه عينت الاينسس نرلنا شركنتات مخنياتو اتزلو كنتات بزح نجرات سلازي تقلب زلو بزح عينت الاينسس ويكا شركنتاتن الركباتن رلنا حدا كابو لنكني امونغو جبتن جبتن زغبر زلو سمدنا نرزلنا جبتي ابزا ننوح وان نيتوبيا كونتين خدغبرا كاب تحسب نوح عمتات يحلف برجز ما يجبت كونتات ماس جميروتي مس إثيوبيا ذكر خروم زلو ديغان دريلنا اب تاريخ ما يجبتي اب تزخف اتمدرخ زنبرتلو 2010 حدنيو عرب سبرينج تباهيلو ناي 3 عامت مرحنتهم وديغو اب كياس كلا غرغر كلا كالكوليتد كوين استبغسين يرمو بزحت سبا يردوني شعو نتي كياس نتي مجمريا زنبر غرغر كساب زحويو غزيا وسيدوم مريچا كايدوم نعي فتوون قلمله زغول خبر كله تديغا زخونه درجه كيدو اثيوبيا دما ابت غزيتي 2010 حدا مالت نقول سبات كنبرهالو سلازلنا 2010 حدا مالت اثيوبيا ملس زيناوي اتزلع عليه حيلناتو زنصبارقلو زنبريو انكل لاين ايرترا كومبليتلي بغدا عصاصيو اب غون امريكا اب غون بعل مرحتنا بعل اوباما سوزان رايس مساتهم قصال زرخبلو زنبري سلازي ديبلوماتيكالي ግብፂ ወዲቃ ካብ ዚሮ ትብገስ ኢትዮጵያ ድማ ኣብቲ ዝበለፀ ሪሌሽንሺፕ ኣብ ዋሽንግተን ዝነበራ ግዜ እዩ ነዚ ግምት ኢቲ ከምታ እዚ ከይዱ ግብፂ ሓቱ የብሉ ኣይሰለጠን ኣብዚ ዋን እዚ ኣብዘን ዝሓለፈ ዓመታት ብፍላይ ካልኣይ ድማ ንዕኦም ዘይዕውቶም ዝነበረ ንግብፂ እንታይ እዩ ንኢትዮጵያ ኮንቴን ክትገብራ
ኣብቲ ጎረባብታ ክትመፅእ ኣለካ ለሚ ጊቭ እቲ ሰብ ነዚ ጉርብትና ናትና እውን ፅቡቅ ገይሩ ከይርድኦ ስለ ዝኽእል ሓንሳብ ነዚኣ መከሩ እዮም እየ እናረኣናዮ ክንከይድ ምንታን ምርኣይ ካብ ምእማን ስለ ዝኾነ እዚ እቲ ጉርብትና ናትና ስለዚ ካብዚ ዝብገስ እንድሕር ኮይኑ actually I had a better chart ንኩሉ ሰብ ከተርኢ ትኽእል ሶሪ ኣይ ተሓዝብለይ ሓንሳብ እዚ እቲ ከባቢ ናትና ዝበሃል እዚ እንድሕር ኮይኑ እቲ ከባቢ ናትና እቲ ግብፂ ዝበሃል እውን ኣብቲ ቀይ ባሕሪ ንክንሪኦ ዝኣክል ኩሉ ሰብ ጂኦግራፊ ፐርፌክት ኣይብልኒ ኢትዮጵያ ነቲ ዲጋ ንነዊሕ ዓመታት ፅቡቅ እናኸደት ከይደት እናኸደት ኣብ ምምሉእ ኣብፂሓቶላ ግብፂ ድማ ብሽምግልና ብዳንነት ብየማን ብፀጋም ብዙሕ ፈቲና ክሳብ ሕጂ ዝጭበት ውፅኢት ኣየምፀትን ኣብ መወዳእታ ናይ 2024 ድማ ነቲ ዝግበር ዝነበረ ዲፕሎማስያዊ ጉዕዞ ጠቕላላ ተስፋ ቆሪፃ ተጠዋቢላቶ እያ ሕጂ ኩሉ ምርጫታት ኣብ ጣውላ ኣለዎ እዮም ዝብሉ እንታይ እቲ ምርጫታት we don't know ካብኡ ሕጂ ንኢትዮጵያ ብቐጥታ ንምቕርቃር ሱዳን ቀደም ምስኦም እያ ነይራ ኤርትራ ምስ ግብፂ ጥቡቅ ዝኾነ ዝምድና ጌራ ይትፈልጥን ያው ከዝምድናታት ዝኣቱን ዝወፅን ነይርዎም እዩ ግን ውድኡ ዝኾነ ኣይነበረን ከምዚ ናይ ሕጂ ኤርትራ ኣብ ጎኒ ግብፂ ሶማልያ ኣብ ጎኒ ግብፂ ጅቡቲ ኣብ ጎኒ ግብፂ ሱዳን ኣብ ጎኒ ግብፂ ብሙሉእ እንተን ጎረባብቲ ንግብፂ ስለ ዘለያ ዘይኮነስ ኣንዳር ኣካይዳ ናይ ኢትዮጵያ ስቃ ስለ ዝፈጠረሎም ፅቡቅ ዝኾነ ኣብይ ኣሕመድ ባዕሉ ኣብ ከቢድ ከበባ ከም ዝኣቱ ኮይኑ ኣሎ ግብፂ ድማ ኣብዘን ዝሓለፈ መዓልታት ኣገዳሲ ዝኾነ እንኮላይ ነቲ ወደብ ናይ ጅቡቲ 95% ናይ ኢትዮጵያ ኣታውን ወፃእን ዝኸደሉ ድራለ ዝበሃል ንዕዑ ማነጅ ክትገብሮ ከተስፍሖ ምዃና ነጊራላ 150 ኪሎ ሜትር 40 ኪሎ ሜትር ዝስፍሓቱ ቦታ ድማ ሒዛ ላቡ ናይ ሎጂስቲክስ ሃብ ክትገብር እዚ ንኢትዮጵያውያን ክዕብዶም ይደልዩ ዘሎ እዚ ጅቡቲ ትገብሮ ዘላ ምስቲ ኤርትራ ቀዲማ ዝገበረቶ እቲ ሶማልያ ዝገበረቶ ከምኡውን ሱዳን ኣብ ጎኒ ኤርትራን ግብፅን ዘሎ ብኸመይ ተንብቦ እዚ ነቲ ኣብ ልዕሊ ኤርትራ ክገብሮ ዝፍትን ዘሎን ዝሓስቦ ዘሎን ኣብይ ኣሕመድ ብኸመይ ካውንተር ኣብ ምግባር ክሕግዝ ዝኽእል እዚያስከ ቁርብ ፅቡቅ ጌርካ ማእኺልካ ንውሕ ዝበለት ሕቶያ ግን ንኸብርሃልካ ነቲ ሰብ እውን ኤግዛክትሊ ኣብቲ ስኻ ዘለኻዮ ደረጃ ከይበፅሕ ስለ ዝኽእል ብተመክሮ ከተሓሓዙ ስለ ዘለኹ እየ ሓደ እቲ መሰረታዊ ነገር ብዛዕባ ሃገራዊ ረብሓ እዩ ንኩሉ ሕጂ ንሕና ሰባት ብዙሕ ግዜ መስርዕ ምቅያር ኣሎ ዶ ሽርክነት ተቀያይሩ ዶ ገለ እናሉ እዛረቡ እዮም ንሕና እቲ ሃገራዊ ረብሓናና ብተዛማዲ እቲ ዘለናዮ ጎደቦ ኢና ንሪኦ ናህና ጎደቦ ሕጂ ዝተፈላለዩ ኣጋጣሚታት ፕሬዚደንት ኢሳያስ ገልፆ ነይሩ ናትና ጎደቦ ሕጂ እቲ ሓደ ጎደቦ እንታይ እዩ ብቐጥታ ምሳና ብመሬትን ብባሕርን ዝደባበባ እየን እሳተን ከዓ ኢትዮጵያ ሱዳን ጅቡቲ ብባሕርኻ የመንን ስዑድን እየን እዚአን ምስአን ዝተሓሓዝ ሃገራዊ ረብሓ ኣለና ዝምድናታት ክህልወና ክእል እዩ እዚ ሓደ ጎደቦ እዩ ካልኣይ ጎደቦ ንብሎ ናይ ቀይሕ ባሕሪ ጎደቦ ዝበሃል እዚ ናይ ቀይሕ ባሕሪ ጎደቦ ከዓ ካብ ግብፂ ጀሚርካ ሱዳን ኤርትራ ጅቡቲ በቲ ስግር ከዓ የመንን ስዑድን ሓደ ግዜ እውን ዖማን እትዋ ምክንያቱ ኣብቲ ክሳድ ናይ ባባል መንደብ ስለ ዘላ ምዝ ከዓ ዝኸይድ ከዓኒ ካልእ ጎደቦ ኣለና እቲ ሳልሳይ ጎደቦ ንብሎ ናህና እንታይ እዩ እዚ ናይ ፈሳሲ ናይል ንብሎ ጎደቦ እዩ ኣብዚ ናይ ፈሳሲ ናይ ናይል 11 ሃገራት ኣለዋ እንኮላይ ንሕና ማለት እዩ ኣብዚ ከዓ ሓደ ንውሱ ዝካልእ ጎደቦ ኣለና ራብዓይ እዚ ምስ በዓል ብቀይሕ ባሕሪ ሰጊርካ ነዚ ናይ ጋልፍ ኦፍ ዖመን ዲኻ ትብሎ ክሳብ በዓል ኢማራት ገለ ዝኸይድ ካልእ ጎደቦ ኣሎ ምክንያቱ እሱ ከዓ ናይ ገዛ ርእሲ ርብሑ ኣለዎም በዓል ዱባይ ናቶም ርብሓ ኣለዎም ዩኤ ናቶም ርብሓ ኣለዎም ቃጣር ናቶም ርብሓ ኣለዎም ረብሓ ኣለዎም ዝተፈላለየ ረብሓታት ኣሎ ሕጂ ኣብ ልዕሊ እዚ ከዓ እንታይ ኣለካ እቲ ቀይሕ ባሕሪ ኣብ መስመር ናይ ሙሉእ ዓለም 20-30 ነዳዲ ዝሓልፈሉን ካልእ ዝሓልፈሉን ስለ ዝኾነ ናይ ዓለም ሓያላን ሃገራት ከዓ ነቲ ጎደቦ ከዓ ተገዲሰን እንትምታ ሕጂ ኤርትራ እንታይ ገይራ ካብ 90 ዋላ ካብ ግዜ ሰውራ ጀሚርካ ብድሕሪኡ እቲ ኩሉ ነገር ክትገብር ከላ ነቲ ሃገራዊ ረብሓ ብመንፀር እዚ ዝተፈላለየ ከባቢታት እያ ትሪኦ ነይራ ኣብ ኢትዮጵያን ኣብ ግብፅን ብዛዕባ ናይ ናይል ክሰሓሓቡ ከለዉ ኤርትራ ብዝርርብ
ተራዳዲካ ዝግበር እዩ ኢላ ንኢትዮጵያ ደግፋ ይትፈልጥን እያ ንግብፂ ደግፋ ኣይትፈልጥን እያ ጨሪሳ ኣይደገፈትን ብወግዒ ንክስታይና ንድግፍ ኣይበለትን ኦፍኮርስ ኣብቲ ሓደ እዋን ብፍላይ ፕሬዚደንት ኢሳያስ ናብ እቲ ናይ ዳም ምስ ከደ ቁሩብ ዘረባታት ነይሩ ግን እሱ ንገዛርሱ መርገፂ ይኮነን ደግፍናኩም ማለት ኣይኮነን ሕጂ ኣብዚ ከባቢና ሽግር ንሕና ከምዚ ዓይነት ክንሪኦ ከለና እቲ ሃገራዊ ረብሓ ኣብ ኢትዮጵያ አንፎርቹኔትሊ ብከምኡ ዓይነት ዝሓስብ ይኮነን እታ ዝሓስባ ነገር እንታይ ነታ ፀባብ ናይ ስልጣን ተፅንሖም ጥራዮም ዝርእዩ ዘለዉ ኣብ ከምኡ እዩ ዝርኢ ዘሎ ኣቢ ሲሪየስ ዝሓስብ ነይሩ ብዛዕባ ሃገራዊ ረብሓ ዝሓስብ ነይሩ ተዝኸውን እዚ ናይ ባሕሪ ዝበሃል ነገር እሞ ከዓ ሕጂ ኣብቲ ዝደኸመ ክፋል ናይ ኢትዮጵያ ኣይመልዓለን ነይሩ እቲ ሓንቲ ክገብራ ዝነበሮ ነዚ ምስ ግብፂ ዘሎ ምስሓብ ብዲፕሎማስያዊ መገዲ ክፈትሖ ነይርዎ ግን እቲ ዕሽነት ድዩ እቲ ግርህነት ድዩ የዋህነት ድዩ ንህዝቢ ኣብ ኢትዮጵያ ክዘሓሕል ኢሉ ብዛዕባ ወደብ ብዛዕባ ባሕሪ ጀሚሩ ብዛዕባ ብባሕሪ ክጅምር ከሎ ብዝያዳ ዝስርሓሉ ነገር ሶማሊ ነይሩ ምስ ሶማሊላንድ ውዕል ገይሩ ምስ ሶማሊላንድ ውዕል ምስ ገበረ ኣብ ዓለም ምቕባል ኣብያቶ ሶማላውያን ምቕባል ኣብዮ እሞ ናብ ናዕቢ ገፁ ከኺድ ጀሚሩ ኣብ ቱርኪ ከይዱ ስሒቡ ሃሳብ ብድሕሪኡ ብዛዕባ ኤርትራ ዝዛረባ ኣሎ ሕጂ ጅቡትን ድሕሪ ኮንካ ንስኻ እዚ ዕዳን እዚ ናብ ኤርትራ ከምዘይመፅእ ኣፀቢቕካ ትፈልጥካ ምክንያቱ ምስ ኤርትራ ብሓይሊ ክገብሮ ዝኽእል የለን ንጅቡቲ ግን ሓደ በዓልቲ ክገብርሆም ይኽእል እዩ ስለዚ ጅቡታውያን ነርቨስ ክኾኑ ናይ ብሓቂ እዩ ስለዚ ዳትስዋይ ጅቡቲ ሕጂ ምስ ግብፂ ኣብ ፅምዶ ተኣድርላ ፅባሕ ክንርኢና ምስ ኤርትራ ምስ ሶማል ካልእ ዓይነት ክሳየት ክመፅእ ከም ዝኽእል ክንርኢ ኢና ምክንያቱ ነዚ ዘምፅእኻ እንታይ እዩ ባዕሎም ኢትዮጵያን እዮም ኢትዮጵያን ሕጂ እንታይ ይብልለው ንሕና $1 ቢልዮን ዶ $2 ቢልዮን ዶ ካብ ብጅቡቲ እንዳእተና ከመይ ኢልኩም ከምኡ ትብሉ ኢሎም ባዕልኩም ትፈልጡ ምክንያቱ $1 ቢልዮን ክትብል ልኡላውነትካ ይትጥፍእን ኢኻ ስለዚ ንጅቡቲ ብከምኡ ዓይነት የመፅእማ ኢጅፕት ከዓ ዓብ ዕድል ረኺባ ምክንያቱ ኢጅፕት ጎራሓት እዮም ናይ ነዊሕ ዓመታት ታሪክ ናይ ዲፕሎማሲ ዘለዎም እዮም እቶም ቡከታት ተጠቂሞም ንኣቢ ንኢትዮጵያ ዓቕሉ ኣፅብብሉ ኣለዉ ስለዚ እዚ ኩሉ ዳንኬራ ባዕሉ ኣብ ዘምፅኦ እዩ ክበሃል ከኣል ብትክክል እቲ ኤርትራውያን ኣብ ጂኦግራፊ ሰናፋት ኣይኮናን ግን ከምዚ ናይ ሎሚ ነቲ ትብሎ ፀናሕካ እቲ ጉርብትና ክበሃል ከሎ ኤርትራ ጎደቦና ክንብል ከለና ሱዳን ኢትዮጵያ ጅቡቲ ቀይ ባሕሪ ጥራይ ጌርና ኢና ንወስዶ ግን እቲ ጎደቦ ስፍሕ ዝበለ ከምዚ ክትብሎ ፀናሕካ ናይ ጂኦፖለቲካ መረዳእታ ናትና እናሰፍሐ ይመፅእ ኣሎ ናይ ብሓቂ ዝሕጉስ እዩ ምክንያቱ ንኣትዎ ዘለና መድረክ ከም ናይ ቀደም መድረክ ኣይኮነን ናይ ብሓቂ ብዙሕ ስራሕ ዘድልዮ ነገራት ብዝቀልጠፈ መልክዕ ይቀያየሩ ኣለዉ እቲ እንኩ ቀፅራዊ ሓይሊ ዝበሃል ዝነበረ ወይ እውን ዓለም ዝበሃል ዝነበረ ዩኒፖላር ወርልድ ብካልእ ዘራርባ ኣሜሪካ ዝበለቶ ዝኸውን ኣሜሪካ ማለት ካብ ኤውሮፓ ኩሉ ግዜ ተጎታትናት እዩ ንሱ ተወዲኡ ሎሚ ዝተፈላለዩ ማልቲፖላር ወርልድ ዝመፀሉ ዘሎ ግዜ ስለ ዝኾነ እዚ ሕጂ ብዚ ዝከታተል ዘሎ ሜይቢ ኣብ መንግስታዊ ደረጃ እውን ክመፅእ ስለ ዝኽእል ፖለቲካ ኣብ ዩኒቨርሲቲ ከይድካ ጥራይ ኮንካ እንትመሃሮ ፅቡቅ እንድዩ ካብ መፅሓፍቲ ክትመሃሮ ትኽእል ግን ከምዚ ንገብሮ ዘለና ፖድካስት ልዑል ኣገዳስነት ኣለዎ ምክንያቱ ከም ኢንጂነር ዝነበረ ነርስ ዝነበረ ሓኪም ዘሎ ዝተፈላለየ ዓውዲ ዘለኹም ስለ ዘለኹም ናይ ግድን ኣይኮነን ንኩሉ ክትመሃሮ ከምዚ ዓይነት ፖድካስት ግን ካብ ዝተፈላለየ ፊልድ ተመክሮ ንክትቀስም ስለዚ ሕግዝ ኢና ንገብሮ ዘለና ኣብ ካልኦት ንክባፃሕ ሼር ግበርዎ ኣብ ካልእ ግዜ ክዛረብ ሰሚዕኩም ኣለኹም ሓደ ናይ ድራማ ሰብ ወይ እውን ሓደ ተረካብ ዘረባ ዝዛረብ ሰብ እንተዝኸውን ነይሩ ላዕሊ መኸደ ነይሩ ቲቪ ወርሽፕ ግን ምሁራት ተኮይኖም እዮም ደይመፁ ምሁራትና ኣበይ ኣለውና ተባህልካ ይማረር ግን ምሁራት ክምህሩ ኢሎም ክመፁ ከሎ ህዝብና ግን ክሰማዕ ኣይደልን እዩ ብዙሕ ስራሕ ከም ዘድልየና ዘሎ ተፀሚምካ ነዚ ፍልጠት ነዚ ኣቶ ኢንጂነር ሲራክ ዝህብዎ ዘለው ምስማዕ ከድልየና እዩ ምክንያቱ ካብ ካልኦት ንሰምዖ ዘለና ነዛ ቪድዮ ሲራክ ዝብላ ዘለውን ከይሰምዑ ንእሽተይ ክፋል ናይ 10 ደቂቕ ናታ ሰሚዖም ዝትንትኑ ሰባት ኢና ንፈልጥ ሲራክ ግን ክትንትን ከሎ ነዚ መፅሓፍ ናይ
500 ገጽ መጽሓፍ ዝጸሓፈ ሰብ እዩ ስለዚ this is very important ኣብ ዩኒቨርሲቲ ኢኻ ትምሃር ከም ዘለኻ ጌርካ ወሰዶ ካብ ኢንጂነር ሲራክ ትሰምዕዎ ዘለኹም ክብሪ ንዝግብኦ ክብሪ ምሃብ ልዑል ኣገዳስነት ኣለዎ ወላ እኳ ፖለቲካ ቀዳማይ ዓውድናውታ ይኹን ግን እቲ ዝነበሮ ኢንጂነሪንግ ናይ ፔትሮሊየም ስለ ዝኾነ እውን ኣገዳስነት ኣለዎ ሕጂ ናብቲ ዘሎ ኩነታት ናብ ብኣርእስቲ ፅምዶ እውን ዝፅዋዕ ዘሎ እዩ ጅቡቲ ናታ ልውላውነት ንምውሓስ ተኸዶ ዘላ ንርኢ ኣለና መብዛሕትኦም ሰባት ኤርትራ እውን ብዙሕ ዲፕሎማስያዊ ምንቅስቃሳት ጌራ እዩ ዝበሃል ምናልባት ኣብታ ናይ ትግራይ ከያተና ከለና ናይ ኣሜሪካ ፕሬዚደንት ዶናልድ ትራምፕ ኣብዘን ዝመፃ ዘለዋ መዓልታት ናብ ስዑድያ ናብ ኢማራት ከም ድማ ቀንዲ ቀዳማይ ናብ ስዑድያ ቀፂሉ ናብ ኢማራትን ናብ ቀጠርን ክጓዓዝ ምዃኑ ናይ መጀመርያ ኢንተርናሽናል ትሪፕ ናቱ እዩ ስለዚ እተን ሃገራት ዓረብ ዝበሃላ ዘን ናይ ነዳዲ ሃገራት ክንምንታይ ኣብ ናይ ዶናልድ ትራምፕ ርእሲ ከም ዘለዋን ቀሄ ባሕሪ ድማ ምስቲ ኣገዳሲ መስመር ናይ ንግዲ ምዃኑ መጠን ንሕና ድማ ኣብቲ ከባቢ ምስ ሕውቲ ድማ እናተዋግኦ ከሎ እዩ ራይት ናው ኣብ ርሱን ዝኾነ ኩናት እዩ ዘሎ ምስ ሕውቲ ዶናልድ ትራምፕ ባዕሉ እውን ትዊት ዝገብሮ ዘሎ ኣርእሲ ናሽናል ሴኩሪቲ ናት ዘይኮነ ባዕሉ ትዊት ዝገብሮ ዘሎ ዝፅሕፈሉ ዘሎ ኣርእሲ ኢና ንዛረብ ዘለና ስለዚ እኩሉ እዚ ነገራት እዚ ነቲ ዞባና እንታይ ዓይነት ቆላሕታ የምፅኣሉ ይኸውን ወይ እውን ናይ ኣሜሪካ ተራ እንታይ ክኸውን ይኽእል ይኸውን ትብል ዳሓራይ ናይቲ ዓበይቲ ናይ ቻይና ገለን በይኑ ክንሪኦ ኢና ግን ኣሜሪካ ምስ ዘለዋ ኩነታት ሪኢኻ ኣብ ዞባና እንታይ ፅልዋ ክህልዎ ይኽእል ትብል እዚ ናይ የመን ኩነታት እዚ ናይ ፍልስጤም ኩነታት ነቲ ዞባና ብጣዕሚ ተኣፋፊ ገይርዎ እዩ ምናልባሽ ብዓይኒ ረብሓ ርኢኻዮ ግን ንዓና ካብቲ ኣሉታዊ ሳዕቤኑ ኣዎንታዊ ሳዕቤኑ በዝሕ ምክንያቱ ሎሚ መራኽብ ብቀይሕ ባሕሪ ክሰግራ ተኮይነን ትዝቐለለ ወይ ሴፍ ድሕነት ዘለዎ ትበሃል ኣብቲ ሸነኽ ናይ ኤርትራ ጌርካ ምሕላፍ እዩ ስለዚ ከምኡ ብዙሕ እዩ ዘሎ ሕጂ ናብ ሸነኽ ኤርትራ ጌርካ ምኻድ ሕጂ ኣሜሪካ ንበዓል ስዑዲ ነተን ጋልፍ ስቴትስ ዝበሃላ ናይ ብሓቂ እዮም ዝከላኸሉሎን ዝሓባብንዎን ሕጂ እሱ ክቕፅል እዩ ምክንያቱ እቲ ናይ ዓለም ናይ ነዳዲ ሪዘርቭስ ሓደ ዓቢ ክፋል ኣብኡ ዘሎ ናይ ጋዝ ሪዘርቭስ ኣብኡ ዘሎ ፖቴንሻል ከዓ ዓበይቲ ግርጭታት ክልዓል ዝኽእል ከዓ ኣብኡ እዩ ስለዚ ኣሜሪካ ብጥንቃቐ ክሕዝዎም እቲ ዝበሃል ዘረባታት ዝተፈላለዩ ዘረባታት እንዳተዛረበ እቲ ፕሬዚደንት ድዩ ካልኦት እንዳተዛረቡ ነቲ ከባቢ ግን ብጥንቃቐ ክርእይዎ እዮም ኣይ ቲንክ ኣብዚ ግዜ እዚ ኣገዳስነት ናይ ኤርትራ ከዓ ዝያዳ ክጎልሕ እዩ መስልን ምክንያቱ ቀደም ኢትዮጵያ ኣሕይልካ ኣብቲ ከባቢ ድሓን ዝኾነ ክስታይ ክትገብር ኢኻ ዝብል ኣተሓሳስባታት ነይሩ እዩ እዚ በዓል ሃንቲንግተን ዝፀሓፎ መፅሓፍ ንኢትዮጵያ ከም ኮር ጌርካ ናይቲ ከባቢ ወይ ከም ኣንከር ጌርካ ናይቲ ከባቢ ንዓ ሓይልካ ነቲ ከባቢ ክትቆፃፀሮ ዝበሃል ሎሚ ፈሪሲ መይት እዩ ምክንያቱ እታ ኢትዮጵያ ትበሃል ሃገር ከማን ኣላዳ የላን ብጣዕሚ ኣብ ኣሰካፊ ኩነታት እያ ወዲቓ ዘላ ሕጂ እቲ ብዝሒ ድዩ ከምኡ ዘግብሮም ነይሩ ቀደም ካብ ብዝሒ ግን ብዓይነት እንድሕር ርኢኻ ኣብቲ ከባቢቲ ዝሓሸ ሓይሊ ዘሎ እዚ ናይ ኤርትራ ሓይሊ ጥራይ እዩ ስለዚ ተኻሊሎም ንዓና ኣውንታዊ ዝኾነ ነገር እምበር ኣሉታዊ ክመፅእ ኣይኽእልን እዩ ሕጂ ኣብዚ ገዳስ እንታይ እዩ እዚ ዞባ ናይ ቀይሕ ባሕሪ ንብሎ ዘለና ግብፂ ውሰዳ ርአያ ሱዳን ውሰዳ ስዑዲ ውሰዳ ዋላ የመን ውሰዳ እዚአን ኩለን ሕጂ ሽርካ ናይ ኤርትራ እየን ዘለዋ ከምኡ ንመጀመርያ ግዜ ዘጋጠመ ኣብዚ እዋን እዚ ቅድሚ ሕጂ ከምኡ ዓይነት ኩነታት ኣይነበረን ጅቡቲ ከማን ንገዛ ርሳ ኣብ ከምኡታት እንዳርዓመት እያ ክትከይድ ስለዚ ኣሜሪካ ነዚ ከባቢ እዚ ተሓባቢሩ ከም ዝኸይድ ክርእዩ ደልዩ ይኾን እዮም ምክንያቱ ሓደ ካብቲ ኣገዳሲ ነጥቢ እንታይ እዩ ኢትዮጵያን ብዙሕ ግዜ ዘላዕልዎ ዝነበሩ ንሕና እውን እቲ ናይ ቀይሕ ባሕሪ ብዙሕ ስለ ንጥቀም 100 ሚልዮን ስለ ዝኾንና ካብ ቀደማ ትሒዞም ዝብሉ ብገለ መልክዕ ኣብዚ ሽርክነት ናይዚ ባሕሪ ኣእትውና እዮም ዝብሉ ነይሮም ሕጂ ኤርትራ ካብ ቀደማ ትቃወሞ ግብፂ ብቀደም እዮም ትቃወሞ ስዑዲ ቃወሞ ሱዳን ቃውሞ ንጅቡቲን ኮላይ ኣብ ከምኡ ኣትያላ ምክንያቱ ብቀዳማይ ዝገበርዎ ዝርርብ ጅቡቲን ኮላይ
እተን ኣብኡ ተራኽ ህልወን ዝኽእል እተን ምስ ቀይሕ ባሕሪ ዝተሓሓዛ ሃገራት ጥራይ እየን ስለዚ ትራምፕ ኢንተረስቲንግ መራሒ እዩ ከለርፉል ሳቶም ከለርፉል መራሒ እዩ ብዙሕ ነገራት ክብልን ክገብርን ይኸውን እዩ ግን ብተዛማዲ ምስ ኤርትራ ክትሪኦ ከለካ ኣይ ቲንክ ካብ ዝኾነ ይኹን እዋን ዝሓሸ ኩነታት እዩ ባህላ ብጣዕሚ ፅቡቕ ምናልባት ካብቲ ኣርስቲ ከይወፃና እዘን ዶናልድ ትራምፕ ፕራዮሪቲ ናይ ኣሜሪካ ቀዳምነት ናይ ኣሜሪካ ማለት እዩ ዳርጋ ከቢድ ዝኾነ ፒር ኮምፔቲተር ይብልዎ ብናቶም ቋንቋ መዘናዊ ውድድር ምስ ቻይና ገጢሞም ላብ ዘለው ብኻልእ ኣዘራርባ ንቻይና ብቁጠባ ብቴክኖሎጂ ብወታደራዊ ዓብይ ብኩሉ ዓይነት ምስኦም ክገጥሙ ንበይኖም ክገጥሙ እውን ብፍላይ ኣብዚ ለንቀነ ታሪፍ ኢሉ ዘበገሶ እንተረኣየ ግን ኣብ ኩንነት ከምቲ ንሱ ቅልፅሙ ሓቢጡ ከሎ ናይ ብሓቂ ስፖርቲ ሓይሉ ዘለዎ መሲልዎ ዝተበገሰ ሕጂ ካብ መዓልቲ ናብ መዓልቲ ከመይ ገይሩ እታ መርሓሱ እናዓፀፈ ይኸይድ ዘሎ ቻይና ክሳብ ክንደይ ሓያልን ድልውትን ሃገር ምዃና ሪኦም ኣለዉ ስለዚ ኣሜሪካ ኩሉ ሓይላ ኣኻኺባ ናብ ቻይና ገፃ እንኮላይ ንዝረኽበቶ ረኺባ ሕጂ በይናይ ክሓተካ ደልየ ኣለኹ ኣነ ሓደ ኣብ ትሕቲ ኣሜሪካ ዘለዉ ብፍላይ ኣብ ከባቢና ድማ ሪጅናል ፓወርስ ዝበሃሉ ኢማራት ዝበሃል ቨሪ ቨሪ ኣክቲቭ ዝኾነ ሃገር ንዳርጋ ኒዮ ኮሎኒያል ፓወር ዝበሃል ዘሎ እዩ ኣብዚ እዋን እዚ ዝዓበየ ፅልዋ ዘለዎ ገንዘብ ኢሚድየትሊ ኢንቨስት ክገብር ዝኽእል ወታደራዊ ምትእትታው ክገብር ዝኽእል ሓይሊ ምዃኑ ድሮ ኣብ ከባቢና ዳርጋ ንክንደይ ሃገራት ኣብ ሓደጋ ወዲቑ ዘሎ ሓይሊ እዩ ብንፃሩ ናቱ መቀናቕንቲ ኣትሊስት እቲ ሰማያዊ ንሪኦ ዘለና ትሬድሲ ፎረም ዝበሃል ሃገራት እየን ስዑድያ እዩ ዝበሃል ግን ስዑድያ ግን ክንዱ ዝኣክል ኣክቲቭ ዝኾነ ምንቅስቃስ ይገብር የለን ምክንያቱ ስዑድያ እቲ ንጉስ ብመጀመርያ ተረጋጊኡ የለን ካልኣይ ኣብቲ ውሽጢ ዓዱ እቲ ዓብይ ናይ ቁጠባዊ ዝላ ዝበሃል ዘሎ ንዑ ንክገብር ብዙሕ ኣውታት ክሰርሕ ይፍትን ኣሎ ዋላ እኳ ኣብቲ ዞባ ፅልዋ ክገብር ነቲ ኢማራት ዝበሃል ካውንተር ክገብሮ ስትራቴጂ እንተለዎ ግን ኣብ ተግባር ግን ምንቅስቃሳት ናቱስ ድሩት እዩ ብመንፅር ናይ ኢማራት ክትሪኦ ከለካ ሳልሳይ ሓይሊ ድማ ቱርክ ዝበሃል እዩ ዕድል ኣብ ዝረኸቦ ብዝኾነ ነኳል መፅኡ ኩሉ ዓይነት ፅልዋ ክገብር ዝኽእል ሓይሊ እዩ ስለዚ እዞም ሰለስተ ሃገራት ቀጠር ዝበሃል እውን ካብ ኣታውን ወፃእን ፅልዋታት ዘለዎ ብኢድ ኣዙር ብዙሕ ክሰርሕ ዝኽእል ምዃኑ እውን ንፈልጥ ኢና ስለዚ ናይ ኣሜሪካ ፓሲቭ ሮል ወይ ከዓ ጠቕላላ ዘየለ ሃሳስ ዝሃሰሰ ፅልዋ ነዞም ሓውሲ ገባብል ዝመስሉ ዘለዉ ሪጅናል ፓወርስ ፅልዋ ክቦም እዩ ንሳቶም ድማ ብፍላይ ኢማራት ዝበሃል ረብሓን ዕብለላን ለሚዱ ከም ዘሎን ብዙሕ ገንዘብ እውን ኣብ ኣፍሪካ ኢንቨስት ዝገብር ዘሎ ከም ምዃኑ መጠን ኣብይ ኣሕመድ እውን ከምዚ ዓሰብ ዘብሎ ዘሎ ንዓሰብ ዝጠዓመ ኢማራት ስለ ዝነበረ ቅድሚ ሕጂ ምናልባት ክንዲ ምንታይ ፅልዋ ክህልዎ ይኽእል ትብል እዚ ናይ ዶናልድ ትራምፕ ለስ ወይ ከዓ ርሕቕ ዝበለ ኣጠማምታ ኣብ ቀርኒ ኣፍሪካ ምናልባት ነዞም ሓይልታት እዚኣቶም ኣግረሲቭሊ ንክንቀሳቀሱ ክደፍኦም ይኽእል ትብል ኤርትራ ኸ ወላ ኣብ ፅቡቅ ኣላ ኣንስተላ ክንዲ ምንታይ ደገፍ ምናልባት ደገፍ ከድልያ ይኽእል ዲፕሎማቲካሊ ምክንያቱ እቲ ኢማራት ዝበሃል እውን ኣብቲ ሎቢ ምግባር ዓቕሚ ከም ዘለዎ ስለ ንፈልጥ በቲ ትራምፕ ክንጅምር ተኮይንና ትራምፕ ቀደም ዘ ኣርት ኦፍ ደ ዲል ገለ ዝብል መፅሓፍ ፅሒፉ ነይሩ ናይ ኔጎሽሽን ንመሃረሉ ነርና ነንብቦ ነርና ነዚ ናይ ሃገር ጉዳይ ዳርጋ ብከምኡ ዓይነት መልክዕ ዝሕዞ ዘሎ እዩ ዝመስል ምክንያቱ ኩሉ ነገራት ኣውፂኻ ድሓር ኣብቲ ውዕል ክትገብር ከለካ ሓደ ማእኸላይ ዝኾነ ነገር ክትረክብ ትኽእልካ ብዝብል ኣካይዳ ዝኸይድ ዘሎ እዩ ዝመስል ዝኾነ ኮይኑ ኣብ መጨረሻ እቲ ፕሬዚደንት ክገብሮ ዝኽእል ገለ ገደባት እውን ኣሎ ኣብ ኣሜሪካ ግን ኣብ ብቆንዱ ኣሜሪካ ንስዑዲ ንኩለን ነዘን ናይ ጋልፍ ሃገራት ክትከላኸለለን ንሓዋሩ ብዘይበኣ ክቁፅል ይክእሉን እዮም ስዑዲ ብተዛማዲ ምስተን ካልኦት ሃገራት ክትሪአን ከለካ ዓባያ ሃብታምያ ናይ ብሓቂ እውን ሓይሊ ሰብ ዘለዋ ሃገር እያ ዩኤ እኮ ኣነ 10 ገለ ዓመታት ኣብኡ ሰሪሐ ዩኤ እኮ እቲ ገንዘብ እዩ ዘሎ እምበር እቲ ናይ ሓይሊ ሰብ ዝበሃል እቲ ሃገራዊ ክስታይ ዝበሃል የለን ኣነ ዝከረኒ ናይ የመን ውግእ ምስ ስዑዲ ኮይኖም ብሓባር ኮይኖም እንዳተዋግኡ ከለዉ ንጣር ቦምባ መፂኡ ገለ 25 ገለ ዝኾኑ ደቂ ዩኤ ተቐቲሎም
نصبحيتو مع السماعات أويجم 25 سبات مسموتو هجي كساب كندو كاب تحسن لعلي تناي جنزب يزبلهم دحرت جنزب قد تعرف حلهم اب السودان دحر إخاز كله حلقات زاتو معت مريت يزلهم ناي حرشا مريت ناي حرشا مريت هلهم تناي حرشا مريتهم ككالا هولو ديليوم اب إثيوبيا برقص بالكعي في اللاتيني قل وسيدمو زلو مريت موداتا بلدهم نتين أي حرشا مريتهم كبلو خداليهم حجي نعوتات نخبلو أبزيات ونقر يلن كساب كندي أب رمزها آتيهم كاتوي كلن يوم أب يمن آتيهم يروم وسيهم يوم سيز بزح نعنا بزح نقر بزح نقر سكفاي كونتن قطر in fact UAE زغبروز لو وددر مسقطر مسعودن إلهم يوم جميرهم ومجمرة مخنياتو قطر ناي سلام خدقبر تفعلالي هاجرات دام تسرح نيرا شو سادن لي UAE خامسة حجي UAE بقصالي أبو ددر مزن قطر مسعودين يوم تاعتو وأنا ذكر إني قدمي قلع عمتات تي فاينانشال سنتر أب دبي خنقبرو إلهم تبقيسهم مسعودي تطابيلاتهم مخنياتو منكم صاتكم بتزامد مسعود خطر رايم كلها ازيم بقطبا يخون بحالي يخون بسبب يخون بكل ملو ازيم يشتريهم سلازي اي ثينك يي وعلى حديرا ان فاكت مور حدا كينيان دخل تكيت الحرجميرا اي ثينك كاب سعود حلف عربيا زحلفو اي مثلا ابتناي ودب زبال أب تفعلالي حاجات ودبات محاضريهم دبي أب جيبوت محاضر نيرهم أب أمريكا أب تفعلالي بوتا محاضريهم أب عصب حلمتات نيرهم أيكونومون جن كساب كندو إثيوبيا مسيا بحيلي إذا خسين ختبل أتاراتاري مهنياتو ولا انتزكاتهم بحيل اندحرقاتهم مسي بدحري يخسر حلو خلو ديهم I think it had calculate GoPro مسلني UAE I think na UAE عندي ديليت نا يحرش عمرت كي يكون أي ترفينيو بعلا يعني بعل تركي زواو حاليو you know أب كله صفح فحز الحاليو كان تي عقمم كم زواو حالي خنكا فيهم خودو زلهم عقمي وسني مخنياتو تي حجيسو ناي تركي زباو حيلي ابت خبابيهم ناي غزارسم شجرات لهم نابز خبابينا مصيم كا خالق نغرات نخغورو بزح حساب كندو عام زلهم اي مسلمن سلاذ بدمر كتريو انكلها ابتي تخبابينا ناي ربشا خبابي زخونه حيلي استسمعوا غزنا استسمعوا زموزي ግን አድሚዑ አትኪሉ ዝኾነ ይኹን ክገብር ዝኽእል ሓይሊ ብፍላይ አንጻርና ኣብ ተኸባቢ የለን ስዑዲ ምሳና ምዉቕን ዝሕሉን ዝምድናታት ኣለዎም ግን ኣብ ዝኾነ ይኹን ናይ ኣብ ልኡላውነት ናትና ወላ ሓንቲ ክሳ የብሎም ክርዩ ደልዩ ይኾኑ እዮም ኩላቶም ተለኣኺ መንግስቲ ዘይፀልእ ዘይፈቱ ሰብ የለን ኣብ ኤርትራ ተለኣኺ መንግስቲ ክመፅእ كلن أبت خبابينا زلوا هجرات دسم بلن كم عينت كنا بإيرترا خمس خم زي كل بايناو زبانات فلتيا عالم أعرف فلتيا توكل بتعم تبق هجي next topic ناتنا أبزناي زبانا كملسينا مچم ጉዳይና ኢትዮጵያ ካብ መዓልትና መዓልቲ ዝቀያየር እዩ ሕጂ እኳ ናብ ሰዓታት እንተغير ሎ ቀጻሊ ብዙሕ ምንቅስቃሳት ቮላቲሊቲ ዘለዎ ሃገር ምዃኑ ንዓና ድማ ጎደቦና ምስ ምዃኑ ብዙሕ ፅልዋ ዘለዎ እዩ ኣብዛ ሓለፈ ኦፊሻል እኳ ዘይኮነ ግን ብወገን ኤርትራ ምስ ናይ ትግራይ ህዝቢ ዝኾነ ሓበራዊ ምርድዳእ ወይ እውን ነቲ ዘሎ ናይ ምትፍናን መንፈስ ኣረጋጊእካ እንተወሓደ ፅምዶ ብሓደ ክንፀምደሉ ንኽእል ብሓደ ነቲ ህዝቢ ከነቀራርበሉ ንኽእል ዝብል መንፈስ ተበጊሱ ኣሎ ሓሳብ ብዓብዪ ክትሪኦ ከለኻ ምስ ዝኾነ ጎረቤትካ እትምንዮ ነገር እዩ ስለምንታይ ኦፍኮርስ ከም ወትሩ ንፈልጦ ብኤርትራ ዝብገስ ሓሳብ ኩሉ ግዜ ከተሰይጡን ኣለካ እቲ ፕላን ኩሉ ግዜ
ናይ ኤርትራ ተበግሶ ከተሰይጡና ኣለካ ካልኦት ሃገራት ክገብሩ ከለዉ ጽድቂ እዩ I'm always giving you an example ነዚ ሰብ ዝክርድኦም እንታን ፈረንሳ ጀርመን ዓዲ እንግሊዝ ካናዳ ብምሉኦም ሰራዊት ናይ ዩክሬን ኣብ ሃገሮም ኣሰልጢኖም ኣብ ሃገሮም የዝብለኩም ዘላ ፈረንሳ ኣብ ዓዲ እንግሊዝ ኣብ ጣልያን ኣብ ጀርመን ኣሰልጢኖም ብባቡር ገይሮም ንዩክሬን ይሰድዎም ኣለዉ ንኽዋጉ ንራሻ ንኸውድቑ ሰዲኹም ኣለኹም ኣብ ሃገሮም ኣሰልጢኖም ሱዳን እትፈርስ ዘላ ኤርትራ ምናልባት ሰራዊት ንሃገራዊ ሰራዊት ንምስልጣን ተሓጊዛ ግን ሰይጣናዊ ተግባር እዩ ዝበሃል ጀስት እቲ ነገራት ክርዳኣና ምንታን ኤርትራ ትገብሮ ዘላ ካብ ሕጊ ወፃኢ ወይ እውን ካብ ሞራላዊ ሓላፍነት ወፃኢ ኮይኑ ዝርድኦ ብዙሕ ሰብ ስለ ዘሎ እዩ ሶማልያ ትበሃል ጎረቤት ናይ ሃገር ኣብ ታሪክና ድማ ብዙሕ ምትስሳር ዘለዋ እያ ኣብቲ ዝሓመቐ ሽግር ዘላትሉ እንታይ ዘድልያ ሓንቲ ሃገር መጀመርያ ከም ናይ ሱዳን ናይ ሶማልያ ዓይነት ናይ ሴኪሪቲ ፀገም ዘለዎ ሰራዊት እዩ ዘድልዮ ምዱብ ሰራዊት ከይሓስካ ከለኻ ነቲ ናይ ሶማል ፀገም ክትፈትሑ ትኽእል ኢኻ ስለዚ ኤርትራ $1,000,000 ወይ $30,000,000 ክበክማ ኣይኮነት ኢላቶም ሰራዊት ስለ ዘድልየካ ሰራዊት ኣሰልጢነ ምዱብ ሰራዊት ክበካየ ሃገርካ ድማ በዓልካ ተመሓድር ኢሎሞ ስለዚ 5,000 10,000 እቲ ዝበለፀ ነቲ ሃገር ዘድሊ ኤርትራ ገይራትሎ ኤርትራ ዝገበረትሉ ግን ኩሉ ግዜ ከም ሰይጣናዊ ጌርካ ናይ ምቕራብ ትርእዮ ድማ ኣሎ ኤርትራ ካብቲ ትኽእለ እያ ክትሕግዝ ትኽእል ሰራዊት ኣብ ኣፍሪካ እቲ ዝበለፀ ሰራዊት ክበሃል ዝኽእል ዓቕሚ ዘሎ ሃገር ኤርትራ እዩ ምክንያቱ መን ኣሎ ካልኣይ ተዋጊኡ ክንዲ ናይ ኤርትራ ተመክሮ ዘሎ ኩናቱ እኮ ብተመክሮ እዩ ዝመፅእ ሓፂን ስለ ዝሓስካ ገለመለ ጥራይ ዘይኮነ ተመክሮ ክህልወካ ኣሎ ኣብ ኤሮፓ እቲ ዝበለፀ ሰራዊት ኣብዚ እዋን እዚ ድሕሪ ራሻ ናይ ዩክሬን እዩ ምክንያቱ ተመክሮ ናይ ኩናት ስለ ዘሎ ሕጂ እንታይ ክብለኩም ኢለ ኤርትራ ዝበለፀ ሰራዊት ኣለዋ ኣብ ዝበለፀ ኣብ ሓውሲ ዝበለፀ ኣቃውማ ኣላ ኣብዚ እዋን እዚ ምስ ትግራይ ዝምድና ንፍጠር ወይ እውን ነቲ ዘሎ ናይ ምትፍናን መንፈስ ቶንዳው ንታሕቲ ውሪድና ናይ ሰላም መንፈስ ክነፍሰሉ ዝኽእል እኮ ተዋጊእና ኢና ሽግር ጌርና ኢና መጀመርያና ይኮነን ድሕሪ ኩናት ሰላም ክንፅውዕ 91 እውን ወድ ድሕሪ ናይ 30 ዓመት ኩናት እኮ ኢና ሰላም ምስ ኢትዮጵያ ክንገብር መሪፅና ስለዚ ሕጂ እውን ካብኡ ዝፍለ ኣይኮነን እቲ መድረክ ናይ ኩናት ሓሊፉ ብሓደ ናይ ሰላም መንፈስ ከነበጋግሶ ኣለና ዝብል ሓሳብ ካብ ኤርትራ ተበጊስሎ ኖርማል ብዛዕባ ህዝቢ ዝሓስብ ሰብ ድማ ዋላ እውን ትፀልኦ መራሒ ንሰላም ክብል ከሎ ክድግፍ እዩ ዝግባአካ ንኩናት ክብል ከሎ ከም ድሌትካ ክትዛረብ ትኽእል ንሰላም ክበሃል ከሎ ግን ምንቲ መጎጎት ሕለፍ አንጭዋ ኢልካ ሰላም ንኽረክብ ኢልካ ክሰርሕ ዝግባእ እዚ እቲ ሞራላዊ ወይ እውን ስነ መጎታዊ ኩነታት ክኾን ከሎ ምስ ትግራይ ዝበሃል ዘሎ ፅምዶ እንታይ ስትራቴጂካዊ ረብሓ ክህልዎ ክእል ኤርትራ ኣብዚ ሕጂ ዘላቶ ኩነታት ምስ ናይ ትግራይ ህዝቢ ወይ ምስ ህወሓት ሽርክነት እንታይ ጥቕሚ ከምፅኣላ ይኽእል በዛ ናይ ሎሚ ዘላ ቃውማ ናይ ኢትዮጵያ ከምኡ ድማ እቲ ናይ ዓቢ ሕልምታት ኣብ ግምት ብምእታው ናባኻ ሲራክ ኣስፊሕካ ነትኩሉ ነጥብታት ተናኺፍካ ካብታኑ ዝበልኮ ዝያዳ ክተብሮ ኢለ ሕጂ እቲ መሰረታዊ ነገር እቲ ዓንቶይ ዝበልኮ እቲ ሃገራዊ ረብሓ እዩ ሃገራዊ ረብሓ ክንብል ከለና ንሕና ኣፅቢብና ኣይኮንና ንሪኦ እንኮላይ ምስቲ ከባቢና ኢና ንሪኦ ስለዚ ድሕሪ እዚ ኩሉ ውግእን ክልበትበትን ኣብ መጨረሻ እንታይ ሃትደሊ መነባብሮ ህዝቢ ክመሓየሽ ቁጠባኻ ክዓቢ ሃትደሊ መነባብሮ ህዝብና ክመሓየሽ ቁጠባና ክዓቢ እንድሕሪ ኮይኑ ከዓ ናይ ግድን ኣብቲ ኣባና ጥራይ ዘይኮነ ኣብቲ ከባቢና እውን ሰላም ክህሉ ክኽእል ኣሎ ምክንያቱ ኣብቲ ከባቢኻ ሰላም ተደየለ ብዝኾነ ይኹን መልክዕ ፀልወካ እዩ ናይ ሱዳን ውግእ ምስ ጀመረ ብዛዕ ውሓድ ብዙሓት ሱዳናውያን ኤርትራ ነይሮም እሱ እውን ብገለ መልክዕ ነቲ ናትካ ቁጠባ ይኹን ነቲ ናትካ ክስታያት ዝፀልዎ እዩ እሱ ከምኡታት ኣይደለልናኻ ግን ትስከሞ ሓላፍነት እዩ ምክንያቱ ጎረቤትካ ስለ ዝኾኑ ሕጂ ብቲ ነዚ ንክትብል ኤርትራ ከምዚ ክትጠቕሶ ዝፀናሕካ ኣትሊስት እዘን ሃገራት ኣብ ዞባና ዘለዋ እቲ መባእታውን መሰረታውን ስራሕ ናይ ሓደ መንግስቲ ክሰርሓ ክኽእል ኣለዎን ዝብል መርገፂ እዩ ዘሎ ናይ መንግስቲ መሰረታዊ መባእታዊ ስራሕካ እንታይ እዩ ኣብ ውሽጢ ዓድኻ ስርዓትን ሰላምን ምርግጋፅ እዩ ወይ ናይ ዎችማን ዝብሎ ናይ ሓልዋለይቲ ዝብሎ ቀዳማይ ሓላፍነት ናይ መንግስቲ ሃገሩ ክቆፃፀር ሃገሩ ኣብ ሃገሩ እሱ ጥራይ ቀፃዒ ንክኸውን እቲ መንግስቲ ጥራይ ቀፃዒ ንክኸውን እዩ ዝግብኦ ኣብ ሶማል ከምኡ ኩነታት ኣይነበረን ሓጊዝናዮም ድሓን ዝኾነ ምዕባለታት ተርእዩ ኢትዮጵያ እውን እኮ ብዙሕ ኣይተዘርበሉን እምበር ብዙሓት ኢትዮጵያውያን እኮ ኤርትራ ተማሂሮም እዮም
بفلا زناي 2022 زنبرو السودان كاهمو السودان كا زدلي متحكاس سيجرلهم حجي السودان كله من تايو اب هاغورم خوحسو ترايو لنا حجزنا كومو تهابونا كلمنتات نبالا يكونن تراي اتا هاغورم كمزقا صروان غواري حجي ابزناي صمدو زبحال دلو سلسة نقرات كنرئي لنا حارة هزبيو كلاي منكسيو سالسايكا ازم اكتيفيست زبالو بقلم الكان احنا وندرقا اكتيفيستنا اجي بهزبي درجة هزبنا كمتي ابتسعن حدا زرقايو يقريدو نقدمي تخيد زل هزبيو قن بزيحو يقرتات بزيحو قرحنتات مسرت او دخونا قرحنتات له حجن حقوق بقلم الكع كتصرحوا كتكلال كانت هزبي بقلم الكع شلل كم زبل كتقبرات كلال لك حجي أسطات المقبار أبي مسمسين أمنت أبي أسمر أحمد سخلو هزبنا يغريد تزنبرت رسيعس أب سلامات يقول ويانا هم جيرمنا أبوهم جيرمنا سالسا جيزي هزبل سخفتاتات أبوزحات سباتالو حجن حقوق تصرحالو الدلوها حجة خلايتي بمنقص درجة منقص إيرترا مسمن الرحوالو زهل سبيل speculation يتي زبال إذا أنا صمدو تبهال بأول زيادة استسعد نصفتي جيروات صمدو ناي مرحب بوزهانيلو I think سو حقازي نخلتيو نتي صبو زمدناتات عب حزبه تمص صبو زرباتات عيتو تزريبو تهزبي سمعو أسيو سازي نتمنى حزب زمدناتات نمحياش تراهلو خيلي ግን unfortunately نحنا خم وندابلنا كلنا كمزي قال خدعتنا قال ابتغراي زلو دخوماتن ويك اخدمتنا يابل نتي عدل اب كنت تقومون باولتاو ملكع خغلصو فتنلو ግን ጽቡቅ ተወግሰይ نحنا خم حزبي يكون كم أنا أذكر إن زناي 98 كلتشح ودا تخيل 75 شح إيرتراويان كاب إثيوبيا بقفعة تسويقهم نحنا أبسمرات كالنيرنا شعو أبتحتنا السرحو 7-8 زخون إثيوبيا نيرهم نزخونه يكون تقرم بقولوا نزخونه يكون تقرأي بزي حق خاف سرح خطوط صيف كذا كان نيرو بسنة سرعات تصابهم تجيرلهم تم كودز دليو أفاني نايم سيدي أب حزبنا تلبونا له تي ننوح متماتلهم هنا نحن بزحنا خفلنا كلاي جزي أوقعنا أتين دلنا سيدي تي بمنقص درجة زقبرالو بحزبي درجة كدليو بفلا مس إثيوبيا زهلو مسرح خدليو بالصرفة نحن خم أكتيفيست صارتكم تم كلتنا نصبو زمدنا خنسرح قبو مثلا صبو اجي حنتي ابزيا اب لبنا بزح ኤርትራዊ ዘላውን ያኽንብል ንኽእል ኢትዮጵያ ዝበሃል ሃገር ንኤርትራ መቸም ኣብዘን ዝሓለፋ 5 ክፍለ ዴኬድስ ወይ ከዓ 50 ዓመት ወይ 60 ዓመት እውን ክንብሎ ንኽእል ኢና 70 ዓመት እውን ኮይኑ ለብውሕዱ ኣብዘን ዝሓለፋ 70 ዓመት ናይ ኤርትራ تزخف كفال ناي صقم منچناتو ኢትዮጵያ ዝበሃል ሃገር እዩ ስለዚህ እቲ ኢትዮጵያ ብዓብዩ ኻት ህዝቢ ዘይኮነ እቲ ፖለቲካዊ መርሕነት ናይ ኢትዮጵያ እዩ ተመሳሳሊ ሕልሚ ዘለዎም ተመሳሳሊ ኣተሓሳስባ ዘለዎም ይሳቶም ድማ ምስ ኤርትራ ብናይ መልክዕ መፅዮም ኣብ መወዳእታ ኣጋሞቶም ኩሉ ግዜ ንኤርትራ ናይ ምግባጥ ሕልሚ ንኤርትራ ናይ ምጥርናፍ ሕልሚ እንተወሓደ እውን እቶም ካልኦት እኳ ንኤርትራ ምልእቲ ኢሎም እዮም ዝብገሱ ኣብ ግን حلمنا تون درس بلينا بقلة كفال زبل زلينا نرزلنا سزي إذا بيرترا زلوا مرحنا درجة 700 تاويت عدميو أبقى على سنة إذا هجر زياي حليف وزلوا بحثر زبالة خنريا غلنا كم زحجون ريا زلنا دم أبي أحمد لو من تدي سلتني trust me دك أي كسلت وياه ومي زبل زلوا سونيش يا كونانجر نبدك أي مبالغ كمان already نبي حكي أسكع فيك نبلا نخل نسون سلا زربا كبلا خليجن توم 30 شح زغونو كادرتاتنا توغن محل تاوز بالوزلويو اجي كم ز عينت غربيت انتلكا خوينو
ሓደ ሰብ ድማ ኩሉ ግዜ ንዓኻ ከጥፋእካ ዝፍክር ተኮይኑ ወላ እውን ሓስዩ ክብሎ ከሎ ሲሪየስ ክትወስዶ ኣለካ እዩ ዝበሃል ምክንያቱ what if he's right ሓቁ እንተኾነ ኸ ክትብል ክትክእል ኣለካ ሕጂ ከምዚ ኩነታት ኤርትራ እንታይ ክትገብር ይግባኣ ምክንያቱ ኢትዮጵያ at the weakest point እያ ዘላ ኣነ ክሪኦ ከለኹ ብኩሉ መለክዒታት ኣብ ዝደኸመት ክፋል ኣብዚ ዝሓመቐት ደረጃ እያ ወዲቓ ዘላ ኣብዚ እዋን እዚ ኢትዮጵያ ከም ኢትዮጵያ ትቕፅል ምህላዋ እውን ኢትዮጵያ ንክትቅፅል ዝድለ ሃገር ስለ ዝኾነ እዩ ኢትዮጵያ ብዝኾነ ይኹን መንገዲ ልክዕ ከምዚ ኣብ 1991 ዘጋጠመ ህዝባዊ ግንባርን እቲ ናይ ትግራይ ሓይልን ኣብ ኣዲስ ኣበባ ናይ ወርሒት ጉዕዞ ተሪፍዎም ከሎ ኢትዮጵያ ከም ትፈርስ ኣይፈልጡን እዮም ነይሮም ሓንቲ ዛንታላ ናይቲ من كوهن زبلوو كزارب كله they never thought መንግስቲ ኮላፕስ ከገብር ዝኽእል ኣብ ኢትዮጵያ ሻዕብያ ይኹን ኣትሊስት ህዝባዊ ግንባርሲ ንኣዲስ ኣበባ በፅሑ ንመለስ ንመንግስቱ ሃይለማርያም ክፍንቅሎ ይኽእል ዝብል እምነት ኣይነበሮም ምክንያቱ ከምኡ ዓይነት ታሪክ ሪኦም ስለ ዘይፈልጡ ሕጂ እውን እንተኾነቲ ኢትዮጵያ ክሳብ ላስት ሚኒት ደገፍ ከም ዘለዎ ኢና ንርኢ ዘለና ኣብዘን ዝሓለፈ መዓልታት ጥራይ ኣብይ ኣሕመድ ኣብ ሓደ ቦታ ልዕሊ 100 ሰባት ብድሮን ቀቲሉ ኣሎ ሲቪላዊ ህዝቢ ብድሮን ቀቲሉ ኣሎ ባት ዝኾነ ይኹን ዓብ ሚድያ ይዛረበሉ የለን ወይ እውን ፍሉይ ኩነነ ንሰምዓሉ የለና ቀጻሊ ካብ ሕጊ ወፃኢ ነገራት ይገብር ኣሎ ግን there is no consequence በንጻሩ ኣብ ኤርትራ ኣይኮነን 100 ሰባት ቀቲሉ 100 ኣኽላባት ቀቲሉ ዝብል ዜና እንተስማዕ ነይሩ ዜና መኾነ ነይሩ ሜይቢ እገዳ ወይ እውን መግለፂ መወፀ ነይሩ ካብቲ ማሕበር ናይ ኣኽላባት ማለት እዩ እንታይ ማለት እዩ እቲ ዳብል ስታንዳርድ ኣብ ኢትዮጵያ ዘሎ we have to understand ኖርማል ጸላኢ ኮነን ዘለና ኤርትራውያን ጸላኢኻ ድማ ዕድል ከሎካ ክትጥቀመሉ ክትክእል ኣለካ of course እጂ ናይ መንግስቲ መደብ እንታይ እዩ ፕላን እንታይ ክንፈልጥ ኣይንኽእልና ግን ኣነ ዝደሊ ዘለኹ ኣብዘን ክልተ መዓልቲ እውን ፖስት ገይረ ኣለኹ ኣብ ኤክስ ናተይ ንሱ ድማ ኤርትራ ነዚ ሕጂ ዘሎ መድረክ ክትሕልፎ የብላን ምክንያቱ ናተይ መረዳእታ እዩ እንድሕሪ ሕጂ ሓሊፉ ብድሕሪ ሕጂ ዋላ ኦሮሞ ዘይኮነስ ዋላ እንታይ መኽብለካ እቲ ዝወሓደቀ ክልል እውን ናብ ስልጣን ተመፅኡ ኣብቲ 4 ኪሎ ዝበሃል ምስ ኣተወ the same mentality ዘለዎም ስለዚ ኤርትራ ከምዚ ዓይነት ኩነታት ከላ ሓደ ውት ስርዓተ መንግስቲ ተቀይሩ ገለ ነገር ክግበረሉ ዝኽእል መንገዲ እንተዘየለ ድማ እቲ ሃገር እውን ኣነ እኳ ብናተይ መረዳእታ ኢትዮጵያ ከም ሃገር ተፍሪሰን ዓና ስጋት እዩ ዝብል ሓሳብ ኦቨር ካብዚ ሓሳብ ዝወፅየ ያኔ ምክንያቱ ንዓና ዝቐረበ ሱዳን እያ ነይራ ሱዳን ፈሪሳ ኣይነበረና ይጥፍአና ከምታ ዝነበርና ያለና ይሕሸና ከማን ንሱዳን ስለ ዝጠፉ ተጠቂምና ማለት ኣይኮነን ግን እቲ ካብኡ ዝመፅእ ፀገም ንዓና ዶባታ ዝተሓለወት ሃገር ስለ ዘለና ዌር ኦኬይ ኢትዮጵያ እውን ሕጂ እኮ ኦፊሻሊ ዘይተኣወጀ እምበር ዳርጋ ኣብ ዘይቋፀሮ ክፋል ሃገር ዘለዋ እያ ስለዚ ኣብ ከምዚ መድረክ ኤርትራ ምስ ኩሉ ሃጓፋት ዘሎ ብፍላይ እዞም ንሪኦም ፀናሕና ብየማንን ፀጋምን ዘለዎ ሓይልታት በጃኻ ሓግዘና ዝብል በዚ ፋኖሎ በዚ ሸነሎ በዚ ኦነግ ኣሎ በዚ ናይ ትግራይ ገለ ክፋል ክህሉ ይኽእል እዩ I'm not very sure exactly ናይ ምዃኑ ኩላቶም ድማ ለይትን መዓልትን ዝሰርሕዎ ዘሎ ንዓቢ ካብ ኩርሲ ክኣልይዎ እዮም ልክዕ ቅድሚ ሕደት ዓመታት ንመለስ ክኣልዩ ንዝደልዩ ንእንግድ ነርና ኢና ኣቢ ድማ ካብ መለስ ዝፈልዮ የብሉን ምክንያቱ ንኣንጻር ኤርትራ ረጂም ቼንጅ ክገብሩ ንዝደልዩ ኣብ ኣዲስ ኣበባ የንግድ ኣሎ this is not like official ገለ ይኮነን ኦፊሻል ዝዛረበሉ ዘሎ እዩ ሚድያናቱ እውን ሰፖርት ይህቦም ኣሎ እዛ ከምዚ መድረክ ኤርትራ ኣክቲቭ ስጉምቲ ክትወስድ ኣይግባኣን ዶ ዋላ እውን ትወስድ ትብሉ ትኽእል እያ ግን ንሕናሲ ከመይ ክንርድኦ ንኽእል ነዚ ኩነታት ኣንዊሄ ይበካ ኣለኹም እንታን ኮንቴክስት ክበካ ስለ ዘለኹ ሓደ መጀመርያ እዚ ኣብ ኣነ ሕና ተደይገበርናዮ ደቅና ዝብሎ ወይ ኢትዮጵያን ታሪኾም ኣይፈልጡን ድዮም ዋላ ርስዕዎ ኮይኖም እምበር ኣቡኡ እኮ ንኤርትራ ጎቢጥዋ ነይሩ እዩ ሃይለስላሴ እኮ ኤርትራ ጎቢጥዋ ነይሩ እዩ ካብ ጉብጣን እኳ ኢና ንኢትዮጵያ ውፅኢናዮ ስለዚ ከምዚ ዘይተገብረ ቅድሚ ሕጂ ኣምሲሉ ክዛረብ ከሎ እንታይ ዝዛረብ ከም ዘሎ ይፈልጥን እዩ ምክንያቱ ኤርትራ ትሕቲኦም ነይራ ብሓይልና ነፃ ውፅኢና ብሕጊ ርኡላዊት ጌርናዮ ስለዚ እሱ ሃለውሎ እዩ ካልእ ብዛዕባ ናይ ኢትዮጵያ ተቐድም ኣቢለ ዝበልኮ እዩ ብዝተኻለ መጠን ኣብ ከባቢኻ ሰላምን ቅሳነትን ክትደሊ እዛ ንሕና ትብል ነርካ ሕጂ ኣባና ይትረፍቶ 80 ሰብ 80 ከልቢ ኣባና ኣሜሪካን ኤውሮጳውያን ሽግሮም ብዛዕባ ዴሞክራሲ ብዛዕባ ገለመለ ይኮነን ሽግሮም እቲ ናትና ኣካይዳ እዩ ናትና ኣካይዳ እንታይ እዩ
ልኡላዊ ሃገሪና ልኡላዊ ካይዳ ኣለና ኣብ ፖለቲካ ኣብ ቁጠባ ኣብ ባህሊ ኣብ ኩሉ ነገራት ነፃ ኮይንና ንኸይድ ስለንብል እሱ እዮም ዘይፈትሉ እሱ ዓይነት ኣተሓሳስባ ኣብ ካልእ ሃገራት ክርዕም ኣይደልይዎን እዮም ስለዚ ዳትስ ዋይ እምበር ንሕና ጉንቡሕ እንተንብል ዋ ካብ ኤርትራ ዝሓይሽ ዶ ዓስከር ዘለዋ ሃገር ኣላ ካብ ኣብ ኤርትራ ዝሓይሽ ዶ ንዓታቶም ማለት እየ ተላኣኽቲ ተንኾን እኮ ንዓና ክልእኹና መረፁ ነይሮም ምክንያቱ ተዋጊእና ነድምዕ ህዝቢ ኢና ተዋጊኡ ዘድምዕ ሰራዊት ኣለና ስለዚ እቲ ሽግሮም ብዛዕባ ካልእ ዘይኮነ እቲ መሰረታዊ ሽግሮም እቲ ልኡላዊ ዝኾነ ኣካይዳ ናትና እዩ እቲ ልኡላዊ ካይዳ ከፊልናሉ ኢና ቅድሚ ሕጂ ብዙሕ ሕጂ ኣብ ዝሓሸ ኩነታት ኣለና ካልእ ብዛዕባ ናይ ኢትዮጵያ በቲ ክንብሎ ዝፀናሕና ዝነበርና ብዝተሃለ መጠን ሰላም ክህሉ እዛ ኢትዮጵያ ትበሃል ከይትፈናጨል ሰክፈና ነይሩ ቅድሚ ሕጂ ምክንያቱ ኣብዚ ስእሊ ትሪኦ ዘለካ 8 ዝብልካ ዘለው ኣብዚ ብጀካ እታ ሶማልያ ትበሃልን ዓፋር ትበሃለን ብተዛማዲ ድሓን ናይ ውሽጣዊ ዝምድና ዘለዎም ኣብ ካልእ ከምኡ የለን እዚ ቤንጎምዝ ትብሎ ዘለካ እኮ መዓልታዊ ዝጨፋጨፉ ክልተ ተፈላለዩ ዓይነት ብሄራት እዮም ኣምሓራ እኮ ዋላ ክሳብ ሕጂ ሰሚሮም ብሓደ ክዋግኡ ይከኣሉ 4 ክስታያት ኣለዉ ኦሮሞ ቁፅሪ ኩሎም እቲ ሳውዘርን ዝበሃል 67 ዝተፈላለዩ በቲ ብከምኡ ድም ኣቋቂሞሞም ብብሄር ብከምኡ ዓይነት ዝኾኑ እዮም ስለዚ ዋላ ትግራይ ዶ ንሪኣ ትግራይ እውን እኮ ኣብ ገለ እዋን ምናልባሽ ተስፋ ንገብር ድሕሪ ሕጂ ዝሓን እንዳሰመሩ ኮዱ እምበር ጌታቸው ረዳ ከሎ እኮ ገለ ክፋል ናይ ትግራይ ምስኡ ነይሮም ገለ ክፋል ናይ ትግራይ ምስቲ ነይሮም ሕጂ ኣብ ኢትዮጵያ እዚ ናይ እንዳን ቀቢላን ዝበሃል ግረፎቲ ናይ ብሄር ዝበሃል ዝነበረ ካብኡን ታሕቲ ወሪዱ እዩ ኣብ ክንደያ ትፈናጨል ከማን ክትርኢ ትኽእል ንኻ ኣብዚ 8 ብሎ ከለዉ 80 ከማን ክኸውን ይኽእል እዩ ልዕሊኡ ክኸውን ይኽእል እዩ ሕጂ ናይ ከምኡ ድሌት የብልናን ግን ብድሕሪ ሕጂ ኢትዮጵያ ንክትሓብር ወይ ከዓ ኢትዮጵያ ተፈናጭላ የብል ነይረ ብቀዳማይ ኢትዮጵያ ተፈናጭላ ዝነብዕ ኤርትራዊ ክህሉን እዩ ምክንያቱ ባዕላቶም ዝገብርዎ ዘለው ባዕላቶም ዝሰርሕሉ ዘለው ስለዝኾነ ንሕና ከምዚ ዝበልካዮ ዝጉሂ ኤርትራዊ ክህሉን እዩ ምክንያቱ ከተሕብሮም ኣይትኽእልንኻ ኣብ ፖይንት ኦፍ ኖ ሪተርን በፂሖም እዮም ብሕጂ ሲ ከመይ ገይሩ እዩ ሓደ ኣምሓራይን ትግራዋይ ኣሚኑ ብሰላም ክነብሩ ወይ ከዓ ትግራዋይን ኣምሓራይ ኣሚኑ ብሰላም ክነብሩ ከመይ ገይሮም እዮም ናይ ኦሮሞ ኢና ንሕና እንዳበለ ተራና እዩ ንሕና ክንገዝእ እንዳበለ ሲ ከመይ ገይሮም እዮም ንኦሮሞ ኣሚኖም ስለዚ እታ ኢትዮጵያ ኣብ ኣዝዩ ሕማቕ ማእዝን እዮም ዝኸዱ ዘለው እሱ ንሕና ንበኺሉ ነብዓሉ ምክንያት የለን ባዕላቶም ዘምፅኦ ዘለዎ ነገር ስለዝኾነ የስ ሕጂ ኣቦ ከለና ዝያዳ ዙም ክንገብር ኣብቲ ናይ ሰሜን ህዝቢ ብፍላይ ኣምሓራን ኦሮሞን ኣምሓራን ትግራይን ዝብል እታ ኣምሓራ ዝበሃል ዳርጋ ንዓመት ሓሊፍሎ ኣብ ርሱን ዝኾነ ወተሃደራዊ ረፅሚ ኣንፃር ኣቢ ካብ ዝብገስ መዓልታዊ ኣብ ዝገብሮ ዘሎ ኩነታት ድማ ነቲ ወተሃደራዊ ኣቃውማ ከምኡ ድማ ናይ ቃልሲ መንፈስ ናይ ኣምሓሩ የበርትዖ ከም ዘሎ ርዱ እዩ ምክንያቱ ህዝባዊ ቃልሲ ስለ ዝኾነ ምናልባት ኦርጋናይዝድ ኣይኮኑን ኣለዉ ምናልባት እቲ ጥርናፈን ኣወዳድባን ክጎድሎም ይኽእል ግን ብዙሕ ህዝቢ ኣለዎም መጠን ኣቢ ብቁጠባ እናተዳኸሙ ዝኸድሉ ዘለዉ ብመጠን ኣቢ ነቲ ቃልሲ ጠጠው ንምባል ወተሃደራዊ ስጉምቲ ዝወስዶ ዘሎ መጠኑ ድማ እቲ ህዝቢ እቲ ሓደ ሕብረት እኮ ቃልሲ ናይ ህዝቢ ኤርትራውን እኮ ከም ወትሩ ዝብላ ናብ ሓደ መዓልቲ ኣይኮነን ተነዲቑ መድረክ ብመድረክ እዩ ዝህነፅ እዚ ኣምሓሩ ምናልባት ኣብቲ ውዱብ ዝኾነ ቃልሲ ንክመፁ ኣይበፅሑን ኣለዎ ግን መጠን ኣብ ዝሃርሞም ዘሎ መጠኑ ድማ ይርዩ ኣለዉ ኣይና ይሰርሕ በዚ ከድዎ ዘሎ ውፅኢት ከምፁ ከም ዘይክእሉ ክርድኦም እዩ ስለዚ ኣት ሳም ፖይንት ገለ ጆይንት ፎርስስ ክግበረሉ ዝኽእል ይኸውን እዩ እንታይ ንምባል እየ እቲ ኣምሓራ ዝበሃል ብረት ኣልዒሉ ዝዋጋእ ዘሎን ግንባራት ከፊቱ ምስ ኣብ ዝዋጋእ ዘሎን እዩ ቀፃልቶም ናቶም ኤሊት ክላስ ክዛረቡ ከለዉ ድማ ምስ ኤርትራ ኣላያንስ ግድን የድልየና ኤርትራ ክትሕግዘና ኣለዋ ናይ ኤርትራ ደገፍ ኣድላይ እዩ ካብ ኤርትራ ወፃኢ ክሕግዘና ዝኽእል የለን ዝብል ኣዘራርባ ንርኢ ኢና ኤርትራ ድማ ብፍፁም ዝኾነ ይኹን ምስ ፋኖ ወይ ምስ ገለ መለክቲ ክሰርሕ ወታደራዊ ክሰርሕ ከም ትደሊ ዝገልጽ ዝኾነ ይኹን ኣንፈት የለን
قبرو دي تكبرون كالارسيو اب سودان رينايو ني كلت عمت almost كيدن زنبره اب حطير غزي ناي سودان ناي سراويت حلافه بيرترا خيدو بس بريزنت سياسه اب غدنا ترايو هذا حزب هذا سراويت يلوم تمراريقوم كيدم اب وشت 2 ورح دما كارتون كقاصر كيلو ازي بزح سبيكوليت مقبار زدلي كايكونن it's very obvious ناي شعبيه تمال سنه سلفي بكسلا اب كالين يروم نيروم ثانك يو تراي يبلو نيروم سلازي ኤርትራ ኣብቲ ከምታ ኣቀዲምካ ዝበልከ ወታደራዊ ዓቕሚ ናይ ኤርትራ ነቲ ዞባና ወይ ውጥቐር ኣፍሪካ በፂሕዎ ዘሎ ደረጃ ነጥበ መቐይሮ ክገብር ዝኽእል ወታደራዊ ዓቕሚ ከም ዘሎ ኤርትራ ዘካትዕ ኣይኮነን ኣብዚ እዋን እዚ ሕጂ ኣብ ኢትዮጵያ እውን እንተኾነ እቲ ፋኖ ዝበሃል ዋላ እኳ ክንዱ ጥርናፍ እንተዘይብሉ ሻዕብያ ብትክክል ወይ መንግስቲ ኤርትራ ኣነ መብዛሕትኡ ግዜ ነዚ ናይ ደጋ ሓይልታት ክኸውን ከሎ ከም ሻዕብያ ክጠቕሶም እየ ዝደሊ መንግስቲ ኤርትራ ከም መንግስቲ ደረጃ እውን ኣክት ክገብር ስለ ዘይደልዮ ሻዕብያ እንተበልናዮ ኣትሊስት ዝተፈላለዩ መንኮራኩር ስለ ዘለዎ ሻዕብያ ካልእ መንገድታትን ክጥቀም ክእል ይኸውን ግን ኣብቲ ጉዳይ እቲ ኢድ እንተዝእቱ ነይሩ ወይ እውን ዝኾነ ይኹን ነገር ክገብር ተዝፍትን ነይሩ ነጥበ መቐይሮስ ክገብር ምኽኣለ ነይሩ ዝብል መረዳእታ ኣለኒ ስለዚ እንተወሓደ ነቶም ብቐጥታ ምስ ዝራኸቡ ህዝቢ ርኢኻ ምሳቶም ክሰርሓሉ ዝኽእል ዕድላት ይህሉ ዶ ትብል ካልኣይ ከዓ ካብ ኣውፃ ኣቢለ ክነግረካ ዝደሊ ተጋሩ ኣብ መድረክ ክንደይ ግዜ ሓጊዝናዮም ክላሲካሊ 4 ኪሎ ዘብፅሕናዮም ጠሊሞምና እዮም ሎምስ እንታይ ኣሚንና ኢና ምስ ተጋሩ ክንሰርሕ ማለት እቶም ተጋሩ ከምዚ ኤርትራ ሻዕብያ ወይ መንግስቲ ኤርትራ ፈሪሁ ሓግዙን ዝብሎም ዘሎ ገይሮም እዮም ወሲዶሞ ዘለዉ ኤርትራ ኸስ እንታይ ኣሚና ነቲ ናይ ንህወሓት ሓጊዛ ተጋሩ ዘይኮነስ ህወሓት ሓጊዛ እሞኻ ህወሓት ኣዲስ ኣበባ በፅሑ ወይ ገለ በፅሑ ሲ ንመንግስቲ ኤርትራ ከተኣማምኖ ዝኽእል እንታይ ኣለዎ ብኸመይ መንገዲ መንግስቲ ኤርትራ ምዚ ክሰርሑ ኢሎም ሓሲቦም ዘለዉ እስካ ተሓስካ መልሰለ እዚኣ ቴንክ ዩ حدث ولا زم كلهم بالكامل محارة توم كالوت ودا بيتاتا بإثيوبيا زلو أنصارتي ما خلاي منقص زواغو زلو انتاي مسرتاو ديليتكم الكام دفولتي مثلا مخنياتو انتاي مقور زلو حانتي تمرتي إثيوبيا خسرحو وي استفالاليا الأولويان هاجرات دخونا سرحو زفتنو دلوم تمرت إثيوبيا سرحت هونكا حد تمر دخونا حسابات خلوكا خلالو يترفدو مس أورومو مس صومالي مس بنشانغول سي وطبعا حالا نغزار سم كمان كومو خبرو واي كالون يمزلو سيزي بتاعنا الشقاري ما خناتاتيو أو إثيوبيا زلو شعبيا منقص إرترا كدقف نمن ها دقف مو تردهني دحر كنتايو علام امتام قورو ولا حدا نصر نقرات لان اوف كورس ساتوم عفر فرق حساب زبل دولوتي اب ايثيوبيا زلو سرعات بيزخ تقبرو دلها بيزخ تقبروها زخونه يخون اتليس مورالاو دخونه دقف كتقبرلو تخلها ግን ሓደ ስሙር ዝኾነ ቀደም ኮ ሕወሓት ኮ ሓደ ስሙር ስልጣን ነይሩ ንኢትዮጵያ ገፁ ዝምርሽ ነይሩ እዚ ናይ ትግራይ ዝበሃል ርስዕዎ ኢትዮጵያ ሕሰቡ እንዳተባሃልካ ተኸናኺንካ ንኣዲስ ኣበባ ከም ዝበፅሕ ተገይሩ ሕጂ ከምኡ ዓይነት ኩነታት የለን ኣብ ነፍሲ ወከፍ ክፋል ናይ ኢትዮጵያ ዝተፈላለዩ ሓይልታት እዮም ዘለዉ ሕጂ ክትጥምሮም ኣይትኽእልንሃ ብዛዕባ ናይ ትግራይን ናትናን ዝምድናታት شعبية منقص إيرترا مالسي تاريخ زي الرسع سفيح ديمقراطات دولوي حجتي كسب حجز كايد دولو نتي زنبرة تات نختزحل وفتنة تقبر زلو كابو حاليفو استقبره عاب نقرات مونغو تقراين إيرترا أنا خصاب فولتو يرلن ግን ክግበር ኣይክእልን ማለት ኣይኮነን ግን በዚ ኮይኑ በቲ ትክግበር ዝከኣል ዝምድናታት ከምቲ ናይ ቅድሚ ሕጂ ዝነበረ ዓይነት ክትገብር ኣብ ኢትዮጵያ ከምኡ ዓይነት ኩነታት የለን ኣብ ኢትዮጵያ ሲ እዚ መፂኡስ ንኢትዮጵያ ጠቕሊሉ ክሕዝ ክእል እዩ ትብሎ ሓይሊ የለን ኩላቶም ነናቶም ኣጀንዳ እዩ ዘሎ ኮይኑ ተሪፉ ኣብ ኢትዮጵያ ጥምር ዝበለ ዝመስል ዝኽእል ህዝብታት እዚ ኣብ ዓፋርን ኣብ ሶማልን ዘሎ ተደይ ኮይኑ ትኻልእ መትሓዚ ከማን ይብሉን ስለዚ አንተ ወይ ኣብ መጀመርያ ዘርባ ክንጅምር ከለና ብዛዕባ ሃገራውነት ተዛሪብና ነርና
ኢትዮጵያ 130 ዓመት ታሪክ ኣለዋ ኣብዚ 130 ዓመት ታሪክ ሃገራውነት ኣይሃነፀትን ምኒልክ ሃገራውነት ኣይፈልጦን ነይሩ ሃይለ ስላሴ ምስ መፀ ነቶም ኣብ ከባቢኡ ዝነበሩ እንተዘይኮይኑ ነቶም ኣምሓራ እንተዘይኮይኑ ንኦሮሞ ጋላንዳበሊ ዝፅውዖም ነይሩ ብድሕሪኡ ወያነ መፅያ ወያነ ኣብ ስርቅን ቅጥፈትን ተጓያ ማለት ንትግራይ ከማን ኣይኮነትን ወያነ ስለዚ እቲ ሃገራውነት ዝበሃል ኢንፋክት ኢፍ ኤኒቲንግ ወያነ ሕጋዊ ጌራቶ እቲ ዘይሃገራውነት ብቀቢላ እንዳ ምሕሳብ ሕጋዊ ጌራቶ ኣብ መፅኡ ኣብ ምስ መፀ ተራና ይኽብል ጀሚሩ ተራ ንዓትና ናይ ኦሮሞ ይብል ናይ ኦሮሞ ተራ ኣይኮነን ኦፍኮርስ ናቱን ናይቶም ናቱ ፍሉያት ጉጅለን ስለዚ ኢትዮጵያ መተሓዝብላት ንናይኻ ሓጊስካ ሓንቲ ትምህርቲ ኢትዮጵያ ክገብር ንክትብል ብጣዕሚ ሸጋሪ ኮይኑ ኣሎ ስለዚ ኮይኑ ተሪፉ ከምቲ ኣቅድም ኣቢልና ዝበለናዮ ተባታቲና ድያ ዘላ ሕጂ ኣላ ድያ ምክንያቱ ሓዳር ተበቲኑ ብቀሊሉ ካትሪኦ ምክንያቱ ሰብኣይ ይኸይድ ሰበይቲ ትኸይድ ተበቲኑ ካትብሎ ሃገር ክብቶም ከሎ ግን መስርሕናቱ ኣለዎ ስለዚ ኢትዮጵያ ኣበይናይ ክፋል ናይቲ ምብትታን እያ ዘላ ሕቶ ተደይ ኮይኑ ነንሕዶም እኳ ክዛረቡ ዘይክእሉ ነንሕዶም እኮ ከም ህዝቢ ግደፎ ብኢትዮጵያ ደረጃ ብኣምሓራ ብትግራይ ብኦሮሞ ደረጃ ከምኡ ዓይነት ክስያት የለን ሕጂ ንሽሙ ኣንፃር ኣብን ቀሳቀሱ ኣለዉ ኣብይ ነዊሕ ዕድመ ክህልዎ ይክእልን እዩ ተረዳሃን ቁጠባ ድዋዕዋዕ ኢሉ እዩ ፖፑላርቲ ናቱ ወዲቑ እዩ ሓሳዊ እዩ ስለዚ እሱ ነዊሕ ዕድመ ክህልዎ ይክእል እዩ ግን ኣብ ኢትዮጵያ ብድሕሪኡ ሓደ ማእኸላይ መንግስቲ መፅኡ ኣብ 4 ኪሎ ኮይኑ ኢትዮጵያ ዘመሓድር ኣነ ጨሪሱ ይረኣየኒ ብጣዕሚ ፅቡቅ ሕጂ እንታይ ክንገብር ኢና ቁርብ ኣብቲ ናይ ሪጅናል ፓወርስ ክምለስ ኢና ምክንያቱ ዋላ እኳ እቲ ኣብዚኣ ኣንተቦ ኣርእየካ ነይረ ኣብቲ ናይ ኣንተቦ ትንክፍ ኣቢልና ነርና ኣብዚ እዋን እዚ ኣሜሪካ ራሽያ ቻይና ሰለስቲኦም በብወገኖም ናቶም ፅልዋ ንምዕዛዝ ይጓየዩ ኣለዉ ዋላ እውን ኣብ ዞባና ማለት እዩ ኤርትራ ድማ ምስ ቻይናን ራሽያን ዝምድና ኣለዋ ፎር ኤግዛምፕል ምስ ራሽያ ድማ ኢትዮጵያ ኣብዚ እዋን እዚ ኣብይ ኣሕመድ ኣመና ይደፍእ ኣሎ ምስ ራሽያ ደገፍ ንክረክብ ምናልባት ኣብ ኤክስ ሓደ ስፑንትኒክ ዝበሃል ዓብ ሚድያ ናይ ራሽያ ኣብ ኢትዮጵያ መደበር ናቱ ከፊት ኣሎ ዳርጋ ምስቲ ናይ ሃገራዊ ቴሌቭዥን ናይ ኢትዮጵያ ኣተሓሒዝካ ክትሪኦ ትኽእል ኢኻ ዝፅሕፎ ዘሎ በቃ ፕሮፓጋንዳ ናይ ኢትዮጵያ እዩ ክነፍዕ ዝውዕል ዘሎ ካልእ እቲ ኤክስፖርት ኣብ መንጎ በቲ መንገዲ ብሪክስ ተባሂሉ ናይ ኤክስፖርት ናትና ይዓብሎ ይብሉ ኣለዉ ዋላ እውን እቶም ኣክቲቪስት ዝብልዎ ዘለዉ ፍሉያት ነፈርቲ ክቡናዮም ዶ ገለዶ ገለ ዝብል ዘረባታት ይረአ ኣሎ ምግምጣሉ እውን ኣብ ኩንነት ክንርኢ ከለና ራሽያ ኣብ ሱዳን ወታደራዊ ቤዝ ክወስድ ምዃኑ ዝገልፅ ሓበሬታታት ቅድሚ ዝተወሰነ ግዜ ወፂኡ ነይሩ ስለዚ ራሽያ ኦልሬዲ ኣብቲ ከባቢ ይዝንቢ ነይሩ ናብ ሱዳን ገፁ ዝዓለበ ይመስል ንፁር ዝኾነ ነገር የለን ሕጂ እቲ ናይቶም ቻይና ብርግፅ ኣብዚያ ዝሓለፈ መዓልትታት ከም ንሪኦ ዘለና ኣብ ጅቡቲ ኣብ ዓለም እቲ ዝዓበየ ወታደራዊ ቤዝ ናብታዊ ዘሎ ካብ ሃገሩ ወፃኢቲ ቀዳማይ ንመጀመርያ ግዜ ድማ ምስ ሰራዊት ናይ ግብፂ ወታደራዊ ልምምድ ክገብር ጀሚሩ ኣሎ ስለዚ ግብፂ እውን ቅድሚ ሕጂ ትገብሮ ቻይና እውን ቅድሚ ሕጂ ዘይትገብሮ ዝነበረት ኣክቲቭ ዝኾነ ወታደራዊ ምንቅስቃሳት ኣብ ኣፍሪቃ ክትገብር ጀሚራ ኣላ ብርግፅ እቲ ቾክ ፖይንት ዝበሃል ጅቡቲ እቲ ባቤል መንደብ ማለት ብኔውካ ስዊስ ከናል ኣሎ ስለዚ ናይዞም ኣሜሪካ ድማ ብርግፅ ለንቀነ ኣብ ኢትዮጵያ ሓደ ናይ ኣለርት ወይ ከዓ ናይ መጠንቀቕታ ሰባት ኣሜሪካውያን ዜጋታት ኣብ ኢትዮጵያ ልዑል ጥንቃቐ ክገብሩሎም ዝብል ሓበሬታ ኣውፅኣ ኣላ ከምኡ እውን ኣብቲ ናታ ናይ ወፃኢ ዲፕሎማሲ ኣብ ኣፍሪካ ዘለዋ ኣካይዳ ከተጉድሎ ምዃና ትነግር ኣላ የግዳስ ኣብ ዘገድሶም ሃገራት ድማ ሞር ኢንቨስት ይገብሩ ኣለዉ ንኣብነት ኣብ ዲአርሲ ዲሞክራሲያዊት ሪፐብሊክ ኮንጎ ነቲ ሃብቲ ዘለዎ ቦታ ኣብኡ ዝያዳ ፎከስ ገይሮም ኣለዉ ሩዋንዳን ዲሞክራሲያዊት ሪፐብሊክ ኮንጎ ዝነበረ ፀገም እውን ኣብዚ ዝሓለፈ መዓልትታት ተጠው ኣቢሎም ኣለዉ ምክንያቱ ንሳቶም ይኣቱ ስለ ዘለዉ ስለዚ ኣብቲ ዘገድሶም ኣግረሲቭሊ እንቀሳቀሱ ኣለዉ እዮም ኣሜሪካ ኣብ ከምዚ መድረክ ኤርትራ ምስቲ ዘለዎ ናይ ስትራቴጂካዊ ኣቀማምጣ ከምኡ እውን ናፃ ዝኾነ ኣካይዳ ፊሎዞፍን ዘለዋ እሞ ኸ ኣብዚ እዋን ዓበይቲ ሓይልታት
aggressively ዝንቀሳቀስሉ ዘለው እንታይ ክትገብር ይግባእ እንታይ ትገብር ኣላ መጀመርያ ነቲ ትገብሮ ዘላ ብኸመይ ትዕቁ ነስኻ እንታይ ክትገብር ምተገብአ ንስኻ ትብሎ እንታይ ኣሎ ኣዘራርባታት ኣሎ ድዩ ጎቦኹን ወይ ምስ ጎቦ ተፅጋዕ ገለ ዝበሃል እሱ እንታይ ማለት ይመስለካ እዘን ሃገራት ኣፍሪካ ሲ ልኹማት ስለ ዝኾና ምስ ገለ ሓያል ሃገር ክፅጋዕ ኣለወን ካብ ዝብል ኣተሓሳስባ ዝፈልፈለ ኣነ እንታይ ዝብል ንሕና ጎቦና ብዘገምታ ጎቦና ሰሪሕና ኢና ጎቦ ኮይንና ኢና ፀግዕ ንኸውን ኣለና ንካልኦት ባህላ ንሕና ዝብለካ ሲ 30 ዓመት ቃልሲ ካይድና 93 ተዛኒና ነርናቶ ንኸውን ሃገራዊ ኣገልግሎት ኣይምጀመርና ግን ሃገራዊ ኣገልግሎት ምጅማር ነቲ ንመፅኣ ክመፅእ ዝኽእል ሓደጋታት ዝጠመተይ ነይሩ ስለዚ ኣብ መስርሕ ናይዚ ቀዳማይ 30 ዓመትን ካልኣይ 30 ዓመትን ጎቦ ኮይንና ኢና ጎቦ ሰሪሕና ኢና ሕጂ ብተደጋጋሚ ዝብሎ ብክልተ ግንባራት ዞባዊ ሓይሊ ኤርትራ ዞባዊ ሓይሊ ዘሎ ብክልተ ግንባራት ክትዋጋእ ትኽእል እያ እቲ ናይ ኢትዮጵያ ተዋጊእና ቅድሚ ሕጂ እውን እኮ እዚ ናይ ጎሪላ ዝመስል ካብ ሱዳን ድመፁ በዝን በትን ዳኣተው ፀይጥታት ዝሰርሑ ነበረ ተዋጊእና ስዒርና ኢና ስለዚ ንሕና እቲ መሰረታዊ ንኣምኖ ነገር እንታዩ ነዛ ልኡላዊት ሃገር ባዕልና ክንከላኸለላ ከም ንኽእል ንምግባር ጥራይ እዩ ብባሕሪ ይኹን ብመሬት ይኹን ብኣየር ይኹን ከምኡ ንምግባር እዩ እተን ካልኦት ሃገራት ከምኡ ናይ ምግባር አንፎርቹኔትሊ ዓቕሚ ብለን ምክንያቱ ተዓንተወይ ንብሎ ነበርና ሃገራውነት ዝበሃል ኣይሃነፃን ሃገራውነት ምስ ሃነፅካ ኢኻ ኣብ ከምኡ ዓይነት ደረጃታት ክትሓስብ ትኽእል ኢትዮጵያ ራሽያ ክመፁ ክእሉ እዮም ቻይና ክመፁ ክእሉ እዮም ሰፊሕ ዕዳጋ እዩ ግን ራሽያን ይኹን ቻይና ይኹን ኣሜሪካ ይኹን ኣብ ኢትዮጵያ እንታይ ከይድኩም ዘሎ ኣይከታተሉን እዮም ማለት ኣይኮነን ራሽያ ንኢትዮጵያ ከተድሕን ትገብሮ ነገራት ኣይክህሉን እዩ ከምኡ ዓይነት ባህሪ ብሎም ቻይና ከምኡ ዓይነት ባህሪ ብሎም ኦፍኮርስ ቻይና ዓብ ስኽፍታ ክህልዎም ክእል እዩ ምክንያቱ ልዕሊ 20 ቢልዮን ዶላር ኣብኡ ኣለዎም ግን በዚ ኢሎም በቲ ኢሎም ክረኽብዎ ከም ዝኽእሉ ኣይ ዝስሕቱ ይመስለንን ኣሜሪካ ግን እታ ምናልባሽ ብዙሕ ክትፅዕር ትኽእል ነዚ ሕብረት ናይ ኢትዮጵያ ክትሰርሕ ክትፍትን ትኽእል ኣሜሪካ እያ ክትከውን ትኽእል ኣሜሪካ ግን ሕጂ ብፍላይ ምዚ ናይ ትራምፕ ስርዓት ኣብ ከምኡታት ክጓዩ ዝኽእሉ ኣይመስለኒ ስለዚ ጅቡቲ ናይ ኩሉ ሃገራት ማዓስከር ኮይና ኣላ ስለዚ ናይ ብሓቂ እንታይ እዩ ናይ ጅቡቲ ኣጀንዳ እንታይ እዩ ንድሕሪልካ ንምክልኻል ኣይኮነን ምክንያቱ ንጅቡቲ ፈረንሳ ተኣኽላ ነይራ ጅቡቲ ከም ቢዝነስ እዮም ሪኦሞ እቲ መሬቶም ንኽራይን ገለን እንዳኸፈሉ ከም ናይ ቢዝነስ እንተደይ ኮይኑ ናይ ብሓቂ 7 ዓበይቲ ሃገራት ኮይና ኣብ ጅቡቲ ዘለዋ እንታይ ንገብራ ክዋግኣው ኮይነን ንሕደት ንጅቡቲ ክድሕና እቲ ምክንያት ቅድሚ ሕጂ ነቲ ናይ ባሕሪ ዝነበረ ፀጥታ ንምቁፅፃር ገለገለ ዝብል እንድነይሩ ግን ኣብ ኩሉ ቦታታት ፋሕ ኢለን ክፀንሓ ስለ ዝደልያ ብከምኡ ምክንያታት እዩ ንሕና ከምኡ ዓይነት ዘድልየና ኣይኮነን ሱዳን ስኽፍታታት ነይሩ ሕጂ ብተዛማዲ ሱዳን ድሓን ኮይኑሎ ኢጅፕት ዘሰክፍ ነገረ ርብርካን ምክንያቱ ኩሉ ግዜ ሓያል ሃገር እዩ ንሃገሩ ንተኸባብን እውን ክሕግዝ ዝኽእል እዩ ስዑድ ካ ከምኡ ስለዚ እቲ ናይ ዓበይቲ ሓይልታት ምምፃእ ኣይ ቲንክ ከምዚ ናይ ውድድር እንተደይ ኮይኑ ኣድማዕ ዝኾነ ነገራት ካብኡታት ክገብሩ ክእሉ እዮም ኢልካ ምሕሳብ ብጣዕሚ ኣሸጋሪ ይመስለና ኣነ ያ ሕጂ ናብ ናይ ኤርትራ ጉዳያት ፎከስ እናገበርና ክንከይድ ኢና መቸም ኤርትራ ተቀዳማይን ሓያልን ሃብትናታ ህዝባ ምዃኑ ኢና ንፈልጥ ወሳኒ ኣብ ኩናት ይኹን ኣብ ምዕባለ ድማ ህዝቢ እዩ ሓደ ካብቲ ኤርትራ ከም ዕዳጋ ኣትራክቲቭ ክትከውን ዘፀግም ዘለዎ እንታይ ኢልና ዝኾነ ዓብዪ ኢንቨስተር መፅኡ ኢንቨስት ንክገብር ብጀካ ኣብ ማዕድናት ተዘይኮይኑ ካልእ ፋብሪካታትን ኣብ ካልእ ኢንዱስትሪ ኢንቨስት ንክትገብር ቁርብ ሰሓብነት ዘጉድሎ ዘሎ ዝበሃል እቲ ብዙሕ ህዝቢ እውን እንድዩ ብዙሕ ህዝቢ እንተዘይብልካ እሙኻት ዞባ ድማ ዝተዓፅዎ እንድሕሪ ኮይኑ ሪጅናል ኮኦፐሬሽን ን ኢንተግሬሽን እንተዘየለ
كم ماركت كم حدا انفستر سحاب النت زلو انفستمنت نخبرو اي قدمون كونو قوليهم مس زلنا قبل علينا زكايت زنبرن زلو ناي اصوان كبان صلوان خيل وانا زغبر مالتي هجي ኤርትራ ድማ እቲ ህዝቢ ናታ ወላኳ ኣመና ሓፂናዊ ዝኾነ ሞራል ዘለዎ ተፃወርነት ዘለዎ ሓይሊ ዘለዎ እንተኾነ ንዝመፅእ ዘሎ ዓመታት ምክንያቱ እቶም ፀላእትና ብፍላይ ኢትዮጵያ ዝበሃል ሃገር ሓደ ካብቲ መመክሒ ነጥብናቶም ብዝሕ ህዝቦም እዩ ዘለዎም ስትራቴጂ ወይ ዓቕሚ ወይ ገለ ዘይኮነ በቃ ከምቲ ናይ 19 ክፍለ ዘበን ብዝሕ ሰራዊት ዕጢቕካ ንዑ ኪድቶ ኢልካ ኦቨርዌልም ኣቢኮም ከም ዝብል ከም ኢሉ ከም ዝሓስብ እዩ ዝንገር ብብዝሒ ሰብ ኦቨርዌልም ገይረ ኣሰንቢደ ዕላማይ ክሃርም ክእል ዝብል ንመብዛሕቶም ናይ ኢትዮጵያ መራሕቲ ኣብ ርእሶም ዝኣቱ ፀገም እዚ እዩ ኤርትራ ድማ ነቲ ህዝቢ ናታ እንተወሓደ ኣግሬሲቭሊ ነከተዕብዮ ክሳብ ሕጂ ዓብ ተበግሶታት ኣይወሰደትን ወይ እውን ኣይረኣናን ኣለና ወይ እውን ድራኻዮ እንተላሓብረና ኤርትራ እንታይ ክትገብር ትኽእል ብኩሉ መዳይ ሓያል ክትከውን ማለት ቅድሚ ሕጂ ዘብፅሓና ታክቲክ እንድሕሪ ሕጂ ክዕውተና ኢልካ ክትምካሕ ኣይትኽእልኒ ኢኻ ምክንያቱ መድረኻትና ተቀይረ እዩ ዝኸይድ ዘሎ እቲ ዋላ እቲ ቴክኖሎጂ ነቲ መናብሮና ጥራይ ዘይኮነስ ነቲ ዎርፌር ዝበሃል ዘሎ እውን እናቀየረ እዩ ዝመፅእ ዘሎ እዚ ኤርትራ ሓያል ኮይና ንክትቅፅል ኣብ ከምዚ ዓይነት ፋርኔሎ ዝኾነ ከባቢ ቮለቲሊቲ ዘለዎ ኩሉ ግዜ ውግን ዕግርግርን ዘለዎ ካብ ውግ ዘዕርፍ ዞባ ዘለና እንታይ ክትገብር ኣለዋ ትብል ከምቲ ዝበልካዮ እቲ ናይ ኤርትራ ዝዓበየ ፀጋ እቲ ሰብኣዊ ሓይሊ እዩ እሱ ኢልና ግን ካልእ ሃብቲ እውን ኣለዋ ማዕድን ድዩ ካልእ ነገራት እውን ሃብታም ግን እቲ መሰረታዊ ወሳንን እቲ ሰብኣዊ ሓይሊ እዩ ንሕና ሰብኣዊ ሓይሊ ብግቡእ ንኸነማዕብሎ ኣብ ዝሓለፈ ካብ ግዜ ሰውራ ዝጀመረ ዳሕሪካ ብፍላይ ካብ ድሕሪ ናፅነት ብዙሕ ተሰሪሑ ሓደ ካብቲ ንህዝብኻ ወይ ሓያል ቁጠባ ክትፈጥር ኤቨንቹዋል ዘድልየካ እንታይ እዩ ጥዑይ ዝኾነ ሰብ ከድልየካ እድልየካ ጥዕንኡ ዝተማልአ ንዕኡ ንምግባር ኣብ ዝሓለፈ 30 ዓመት ዝተሃንፀ ናይ ሕክምና ማእከላት መርኣያ የብሉን ማለት ብዙሕ እዩ እቲ ናይ ሞት ቀኒሱ ናይ ህፃናት ሞት ቀኒሱ ዝተፈላለየ ሕክምና ንምርካብ ኩሉ ኣብ ማእከል ጥራይ ዘይኮነ ኣብ ሙሉእ ኤርትራ ከም ዝዝርጋሕ ተገይሩ ካልእ እዚ ናይ ምግቢ ሕቶ ኣለካ ምክንያቱ ምግቢ ካ ዝኣክል ምግቢ እንተዘይብልካ ለማና ኮንካ ትነብር ከምዞም ጎረባብትና ንዕኡ ድማ እቲ ዘድሊ ናይ ምግቢ ኣብ ዝሓለፈ 30 ዓመት ክንደይ ደርቅታት መፂኡ ኣብ ከባቢና كيدنا نحنا تأمينا زلمنالو جزء نبرة سيد تناي مكبي مسرة أو نقول سيد خانة سون نما لنا قال ماي لعلو زخانة يكون نجاري ماي أكل نقدر نخنا فري أبزز حالة في 3 عامات تستسرحوا ديكاتات تستسرحوا قال مزرق حتاتن بقولي له خجل الزكاة لا يكون سيد مسرة أوين حايل سب زدلي نمع على سواد دلي أمالي ناينا بدحريو ناي تمرت قداي مس تمرتي أب إيرترا تمرتي كسب كنديت قالوني داتا مساي حزكون unfortunately قد ناي بحق سفح ناي تمرتي تاتاتي له هجي زي معرباوين ناي يونايتد نيشن زلع لمعت زبلو ملكي تاتالو بتي أنا بتاع سالسيت مسحب بزرزر غربي نت زلع لمعت بخمينا إيرترا تتحيزات ولا تأمري أما بزحت نقرات معوالة جرمينا حجي مزيز نبرة نايز حالفة سانكشنز استفال علي نقرات إندستريتاتنا كم دل أي معبلن قلنا إندستري زخون تحت أرصيتات سرح له مهنيات إندستري هو الوقت غينه برا خبطات كهلو كالو ترجع ناي تيليكومنيكيشن ناي انترنت قال بموتون قالو بفلاي تسرقيا بصفي حلو قال ناي حايل سب كايو معناته حايل سب معبول سب مهور حايل سب دحرلك حقازي قال على زخونه يكون كاتي ناي صتان سلام تديبلكا خموتات كبرا ايتخلنا سازي ኤርትራ አይ ቲንክ ደሓን ዝኾነ ባይታ መበገስ ጌርና ኣለና ክርሳዕ ዘይብሉ
كم إيرترا أمثال هاجرات كلتا أمنت دلون موها دارجا فرقي تهزبي خم عينة أمنت دلو فرقو مسلمنا فرقو خرسنا زأمن شعات بهيرات دلو كم حالة أمير كان خد كيد نجزارسو عابس أكايو عاب هابتيو نحنا زخون يكون هاجر كال خبرو زي كل نتن هاجر زلمس زدكي سعيرنا هنا حالة إيرترا زغنة of course هاجراونت كل جزء قصالي ده هوس كسكان ده سرح كلون تخيلي جد زي جرنا هنا قال بزعبا I think نا قطبا you know تي مسرتاوي نجارات corruption نعم corruption حالة خابتي كان تسيكي نقدن وفرنيو أبي نتراخو معنا الشكرات اللي شعبي حدا كذا خمسة خوينو خصوصي أو قالوا اليوم قل بتزامن هذه هاجرات كثير هلها أب إيرترا corruption تبال نجارين أب إيرترا بعتوب كسر زخيل حاجة سوالو I think تي خناتات دعاشة زي لهم مسد وان سسوم مسبلة ريخمهم زي African Development Bank نماذج مراكز خلطة سلسلة كذا الغاحبهم بتم قال أوتون قداسة خمسة لهم قلت له زناي بوتاشيوم حدا بدهوتات له وسوسات مستسقرة تي قطبانا بتعز أصفين لعبة خيدي أم كل خلطة مسيحها سوات حدا يجي أبي درون أمشيلو قال له بوا انتي درون صورة إيرتراكو بخلاشين مستنكتات تواجي بخلاشين يكو مس هليكوبترات مس نفرتن تواجي سيدي نحنا تي حايلنا سراويت نبحق هاتسلتن أدمع زخون سراويتنا نسلتن وسي حارة خندميتي دخون خيط سنحة إثيوبيا كل جزء عسران حمشن عسفي إثيوبيا أنا لو مسألة راحت الرأي كل جزء كابتن سأز حجي 220 نارو 230 قال مليون تبولو ولا حنت تغير نقارنا قدم عسران حالي إيرترا عسران حمشن نيرو قد كتنا يوم سعرنا يوم لو نتنا رخيبنا حجيهم كومو حجي نحنا تي كل جزء زولون تاي هاجراونا تاني هاجراونا تدحرحان إسكاها زخون يكون عابي بوليتيكاوي قطواوي محبراوي بروجيكت تكبر زحاشة الدلال لك بهالاي excellent تعمل تبق حجي نابتي لنكنا زغنا خايو هذا وعوع زخونة بوعوع منفس تجبري وعلى ناي منسيات ناي نعشتو أبالات زباو جنبار ديمقراطي أبالات تقدف مالتيو يانج PFDJ زبل كونفرنس تقايد نيرو جمريا تساتيف كانيركا كمان نيرو تمنفس تقلت الحتوتي عبد الجزء العاقمين تاكن قبرن كمان نيرو تمنفس أو زنبرة اسكا قربت لي كم دريم زلنا زيوم نعشتو أبز دقة وليدهم زعبيهم زمسلو عبيتو كابير تراد مسؤول نيرو ممكن قليم كمان ريخايو تمنفس دحرزي عبد ناي دياسبورا حزبي أبزن زحلفة 5-6 عامد بزح يتفتينو كنبل نغلينا كابت زحلفة مدرخات نتي هجراو من النتنا ولا ونت هجراو كايدانا أبزح فتناتاتن زتود بمتكعتني كايد نيرو تسألهاي أقاموتو بزح متكعت كم زجبري زرعي كاجن إرترا دما قولي حاوت يا بانديرا إرترا ونتفتينا دمي قاوت أكن بلون غل كميري خايو كمين يرت منفس زيهم تناي يانج PFDJ وعلى بجرمن دنبرنديو فاكتاب كلتا تقفلهم تخلها تم ناشتو حدري تواهيلهم صوتهم عبيتها يانج PFDJ أنا أب عام هيدا نيري لنزغن كيدا نيري حدا خابتي خصو بلو زفتن أبي خدلو زم من أساسي انتاي تحسهم يغبل دخل حجي ولاون تي قانقوا تفعلي قانقوا زاربو تي إيرتراوينت تريوها ناي بحق أبتفعلي موياتات دسلطنو بزعبو من الباش بزحو زرب كالي جن تزيادة زكت سن أبكم زوا على خيط كله هنا تي إيرتراوينت كمان يوم زغصلوي حجي أنا انتاي زبل نسبات بزطاع لمتن دك أنا أب 5 إيتات خصاتفو خنقبر كنفتن كنكئلالنا ولا أنا كنت نبت بوليتيكاو ترياتو بتمحور السبات
ዝመፅሉ ክንገብር ክንክእል ኣለና ምክንያቱ እሳቶም እዮም መቐፀልታ ናትና ምዝ ተሓይዘ ዝዛረቦ እንታይ ሓደ ሓደ ግዜ ገለ ሰባት እዞም ናይ ኣውራጃ ገለ ዝሓስቡ ሰባት ክሪኦም ከለኹ እንተደኣ ብዛዕባ ነታ ሰፋሕ ኤርትራ ፀይባትካ ኣብ ኣውራጃ ኺድካ ደቅኻ ብርግፅ መፃይኦም ኣብ ክንዲ ኤርትራዊ ዝኾን ካልእ ዓሌት ክኸውን ይኽእል እዩ ምክንያቱ ንሕና ውሕዳት ህዝቢ ኢና ስለዚ ብዝተኻለ መጠን ክንተሓባበር ክንተሓዋውፍ ክንክእል ኣለና እዚኦም ካቲ ህያው ኣብነት ናይቲ ሃገራውነት ናትና برقت بتعمل تبق انتاي كبل يدلي بفلاي نزي سفح زخونه منسينا ايرترا بدجز لنا اب تمالي كتزارب كلا خابت ناي مصحفكا ممرقتا تزارب كا زرباو نيرو ابدجز له حزبي منغس ايرترا بفلوي عيني زطمتو فلوي استراتيجي زلو ان فاكت بريزيدنت ايرترا ابستفل عليه مدرخ بزعبا زو كونتات زي أبرت يود سرح نتي أبدو زلو سب زلو كبري ون أبتفل عليه مدرخات قليت ولو أبزون أبز كان أنا بزوج زي مسوي أجيك رغبي كل نمبر نمنتاي نتا حتى كاز دلي زربا زيادة سلة تقول حلي حنت كليب نيران ترغيبان قبل الكا دحريو تي اتمنى سير ترى تمام تاناتو مستي كابنو وحجزي قبل لي دقة زلو حزب زلو تمامتها كنريو خلنان حج زلو زي ساعتكم تساتفوا زلهم عايون زيادة كتبر حلي دليل زلو زياس كان اسمعي ساعة مثلا تاكليب was some نانا أي رخب كوان دهان تنهي لكم سألك أنت اللي بزعباتي أبدي أسفر زلو أبرت عود زاربلا أبكالك زي كم سألك كم سأخفتني أنت خيله أنت قبلي ليه نزمن سيات زي إيرتران زي دقزلو زبي كم حدا ربعي جنبار زبال ويون حدا قد سي عقور نهابتي أبكو طبعا هاجر أبي قد كل وزخل جرايا تحسبه قبل سميعك yes that's very good بتعامل تبغي بكونسبت مخنياتو كنا عق زي قبؤه كاب وركن بوتاشين أب إيرترا زلو فليخا كرزي كل كابو أصبغو مصيد كل وزخل عقمنا يسبال له هذا مخنياتو هاجرات أفريقيا انتهنز قبرا مهور زي قانخ عقمنا يسبال نخ كأبيا سكولارشيب ينسدا ناب نرويج سدا ناب سويدن سدا ناب نيدرلاندس ناب جيرمان ناب سويس ناب فرانس ناب امريكا ناب كندا ناب استراليا كم ناب ناب كل علامات سدا سلمتاي ابز هاجرات زي بقع تمرت نكرو بتباهيلو ايرتراغن بتستفتر كونتات ججف زخون حبرتسب ابدغه ابز بلوز انستيتيوشن استماهيرو زبلت عينت ناي سرح تمكرو حيزو زليو سلازي نزي حزب زي اكمزو على كترغبو خلوم سيراك اتعلامه نت هاجراونت كتسرصولو ترايدي ويس نتزلو بقعات ناي تمرت بقعات ناي هيوت تمكرو ناي كالي بقعاتات زلوم اب ايرترا خيدوم نخنصبارقو مس ايرترا توم مهورات اب كوليجات نا ايرترا ورك شوبات كغبرو ديوم مستم مهورات نا ايرترا كراخو بديوم كما عينت دفيت تغبرولهم دو ولاس اتزلو منفس ايرتراونت اب زلوو نكعقبو ترايت علامه صباتي حتى تي كاب جزء صورة جميركا صورة إيرترا فلك زباو جنبار نزي أبوس أزدو إيرتراوي خم حدا عابي هابتي إزرياني عابي هابتي قطواو عيني تراي يكون بوليتيكاوي عيني معناته ولا دحري وندحر سمعوكا 3 مليون أمباسادرات اللونا وقالن بهالكا الزربي سن منتاي يتقلص نتي أوص أزلو حيلي أعري أعبي 5 رئيو حجز ناي ربعي جنبار أسكا إن فاكت 4 زونات يو بهال تمنقص خوص أخلو تبوليس 4 زونات تا كارتان دحر ميليسكا تا ناي إيرترا تي مبرعاوي خفال سميناوي دوباون ريح بحرين ريسي نبلو أسحجي حدا زوني حجزي بقندو بقطع عيني خطريو خلها مس هابت بحري تتحايزو زخيديو تتحايزون كان زي نمعرب قوص زخيد زي قاشبار كان قال خفالات ناي عنسوان قال خفالات ناي دوبواوي زوان زوبا ودبوبون
ንዑ ሓዊስካ ድማ ብቐንዱ ምስ ናይ ሕርሻ ዝኸይድ እዩ ተኻልኣይ ዞን ዝበሃል ሳልሳይ ከዓ እቲ ኣብ ማእከል ዘሎ እሱ ከዓ ብዝያዳ ምስ ናይ ኣገልግሎት ንኽኸይድ ተባሂሉ ዝተመደበ እዩ ራብዓይ ግንባር ወይ ከዓ ራብዓይ ዞን ዝበሃል ንሕና ዞም ኣብ ዲያስፖራ ዘለና ኢና ሕጂ ኣነ እንታይ ባህላየ እዚ 4 ዞናት እዚ ናብ መጻኢት ኤርትራ ብኸምኡ ዓይነት እንዳተሃነፀት እያ ክትከይድ ሕጂ 6 ዞባታት ኣለና ምናልባሽ ሞር ናብ በቲ ፖለቲካውን ቁጠባውን ክትሓስብ እንድሕር ኮንካ ግን ኣብዚ 4 ዞናታት እንዳማዕበለና ኢና ክንከይድ ዝብል ግምታት እዩ ዘለኒ ሕጂ ናይዚ እቲ ቁጠባዊ ረብሑ ንፁር እዩ ምክንያቱ ሓያል ምሁራት ኣብ ደገ ዝተምሃሩ ኤርትራውያን ኣለውና ናይ ኦፍኮርስ ኣብ ውሽጢ ኤርትራ ኣለዉ ንብረትን ገንዘብን ዝገበሩ ኤርትራውያን ኣለውና እዚ ቁጠባዊ ሓይሊ ናይ ክኢላ ሓይሊ ንኤርትራ ዓብ ተራ ክፃወቱ ካልእ ብፖለቲካዊ መልክዕ እውን ብፖለቲካዊ መልክዕ ዝከረኩም ድሕሪ ኮይኑ ኣብዚ ናይ ቅዋም ደገ ዘሎ ኣንታ እዚኣ ናይ ረታን ክምለሰ ቀፅል ዝሽረ ቅዋም ናይ ኤርትራ ኣብ ዝፀደቐሉ ግዜ እቶም ማእኸላይ ሽማግለ ዝነበሩ ብምልኣቶም ገለ ክፋል ከዓ ካብ ኤርትራ ብህዝቢ ኤርትራ ተመሪፆም ገለ ክፋል ከዓ ካብ ዲያስፖራ ተመሪፆም እዚ ምርኣያ ዓብዪ ኣብነት እዩ ስለዚ እዚ ሕጂ ራብዓይ ግምራን ንብሎ ዘለና ኣብ መፃኢ 25 ካብ ሚእቲ ድዩ 20 ካብ ሚእቲ ድዩ ዋትኤቨር ፐርሰንቴጅ ዳይሬክት ሪፕሬዘንቴሽን ወይ ከዓ ውክልና ኣብቲ ናይ መፃኢ ናይ ኤርትራ መንግስቲ ወይ ብፍላይ ካብቲ ሓጋጊ ክህልዎ ከም ዝኽእል ኣነ ኣይጠራጠርን እየ ሕጂ እንታይ ዝብሎም እዞም መንእሰያት ብጀካቲ ንሓድነት ንምውህሃድ ዓብ ፖቴንሻል እውን ኣለዎም ኣብ መፃኢት ናይ ኤርትራ ናይ ኣባላት ፓርላማ ክኾኑ ኣብ መፃኢት ናይ ኤርትራ ኣብ መንግስቲ ኣትዮም ንክሰርሑ ዓብ ፖቴንሻል ኣሎ ካልእ ንኣብነት እዚ ኣብ ኤርትራ ከይደ ከለኹ እዚ ብጥሪ ቅድሚ 2 ወርሒ 3 ወርሒ ቢሉ ዓብ ኮንፈረንስ ተኻይደ ነይሩ ኣብ ኤርትራ ኣብቲ ኮንፈረንስ ተሳተፉ መንእሰያት እዮም ዝበዝሑ ንጣር ተደይ ኮይኑ ከምዚ ከማይ ከዓ ንክዕዘቡ ንክመሃሩ ዝኣተና ተደይ ኮይኑ እቶም ዝበዝሕ ዘቕረቡ መንእሰያት እዮም ገለ ካብቲ ዘዕልልዎ ነበሩ ዝገልፅዎ ዝነበሩ ምስ ናይ ኣይቲ ዝተሓሓዝ ኣብ ውሽጢ ኤርትራን ምስ ናይ ኣሜሪካ ዘለዉ ምሁራት ኤርትራውያን ኮይኖም ክሰርሑ ፈቲኖም ሲ እቶም ናይ ኣሜሪካ ክፋል ዘለዉ እቶም ናህና ዘይኮኑ እቶም ኣብ ዩኒቨርሲቲ ዘለዉ مسخم دازي تادو تفلت وقال قال لهم ممسي دروس ريحهم وصلحوا ندرات كم زنبرة ار ام ممسي اوشت ارترا عابي استالو حجي تهات قبرت تفعل امباسات فتناين بامريكا يكون باوروبا نزي حيل سب ناي أصنعها ريخا انتي أبي عملو ريخا بخميناي ملكا إيرترا خيدو هو قلقل يفرطا بزلنا يا زمن حجي ناي كدن كتكيدو ناي دليكاني قاليو أبزخون كاون كقبر كالي سيدي I think نخوم عينات بزح بوتنشال اللو حجي نبدحر حجي كالي بنا الباشا بزناي تمالي زل حالكايو حتى نيرو زي مهورات إيرتراويان سي أيبوركوتونيوم كم تخينهم فاكت مهورات إيرتراويان مبزحتهم أبوركوتيوم تتساقم تايو تحت الناس لزرقيو كم تمارو أين فلتو من داخل نمبر تزبزح مهور إيرتراوي مساقرو مسمنقصو دويلو زخيديو سازي I think ستات بحافي شيخطي هولها زياميوم تم صباح أب إيرترا مراحتو زخونو زم قال خفالناتاتهم زم نريهم زلنا من اساتهم زيهم ونقحلو بوليتيكا ونقحات البوليتيكا ونقحات كا حدا عب اساتيو بهالاي اكسلنت بالدعم طبقتي زياده فيديو ما نسمعيا حرب ساعه هايزه حنت زرباك كزلو ارتراوسي دكشو نحضر كابتا انا خسر عضو الكامس زياده سره كابتا خما اذا امسلو صراحه ودخولون زياده سره يفلطوا ليتم على سلاد فلط نسوق تارجت دخون سلاد الله بخند نازي ناي مخته عقموغن بزحيه لو وداد بخسر حلو خلال زحيه له ودبك خلال له بزيكو صراحه دخل كالي يلا من اسي باعتقال ابدغ زل ارتراو طرا يخسر هذا خير نازي كل ابدغ زل ارتراوسي دكشو نحضر
እዚ ዘረባ እዚ ነብሱ ዝኻለ እንታይ ሬኮግኒሽን መጀመርያ ነቲ ኣብ ደገ ዘሎ ህዝቢ መብዛሕተን ሃገራት ንደገ ዘሎ ህዝቢ ናቶም ዲስትራክትድ ዝኾነ ብምቾት ዝተጠላቀየ ገለ ገይሮም እዮም ዝርእይዎ እዩ ከዓ ብዙሕ ግዜ ኣብ ኤርትራ ዘሎ ኩሉ ክንብላይ ንኽእል ኢና ግን ዓብ ክፋል ናቱ ዳርጋ ኣብ ኤርትራ እንታይ ቆሪሶም እንታይ ተመሲሖም እንታይ ተደሪሮም ክሳብ ክንዱ ጥልቂ ኣትዩ ክፈልጥ ዝደሊ ሰብ እዩ ዘሎ ኣብዚ ደገ እዚ ከዓ ትዕድልቲ እዩ ኣብቲ ዘረባናት ካብ ገለ ሰሚዐ ነይረ እሱ እቲ ተፃብኦታት እዩ ክሳዕ ክንዱ ንቅሓት ዘለና ተገዳስነት ዘለና ከምኡ እውን ብዛዕባ ሃገርና ፅኒ ኢልና ክንሰምዕ ንኽእል ኣሚን እዚ ኣነ ንስኻ ንዛረቦ ዘለና ጥራይ 1400 ሰባት ይዛረብዎ ኣለዉ እዚ ሙዚቃ ኣይኮነን ወይ ኢንተርቴይንመንት ይኮነን ፍልጠት እዩ ፍልጠት ድማ ከቢድ እዩ ንክትሰምዖ we all know it ትምህርቲ ዝበሃል ከቢድ እዩ that's why ውሑድ ሰብ ዝምሃር ካልእ ሂወት ቀሊል ዳ እምበር ምምሃር ቁም ነገር ሃዲእካ ምስማዕ ከቢድ ነገር ምዃኑ ኩልና ንፈልጦ ኢና ስለዚ ነዚ ነገር እዚ ክሰምዕ ዝደሊ መንእሰይ ኣለና ንሕና ኣነ ብናተይ ቻነል ዝመሃሮ ነገር ተሎ ሓደ እዩ ፖለቲካ ምቹእ ዘይኮነ ደየስሕቃካ ደስ ዘይብለካ ወይ እውን ክሕርቀካ ዝኽእል እውን ህዝቢ ኤርትራ ንሃገሩ ኩሉ ነገር ክገብር ድልውነት ከም ዘለዎ ንርኢ ኣለና ሕቶ ናበያ ትመፅእ ሕጂ ከምዚ ዓይነት ሕብረተሰብ እንድሕር ኣለካ ኮይኑ ኤርትራ ክሳብ ሕጂ ዝነበረቶ መድረክ ኩልና ንርድኦ እዩ ናይ መኸተ ዘበን እዩ እዚ ናይ መኸተ መንፈስ ግን እቲ ኣብ ኤርትራ ዘሎ ሰራዊት ብሓደ ኢዱ ብረት ብኻልእ ኢዱ ኣፍራዛ ብዝብል ጭርሖ ብተግባር እውን ካብ ዝግበኦ ንላዕሊ ሰሪሑ ኣሎ ሕጂ ምናልባት መንግስቲ ኤርትራ ነዚ ደጎ ዘሎ ወላ እውን በቲ ዝበለፀ መንገዲ ክረኽቦ ዝኽእል ክረብሓሉ ዝኽእል ጥራይ ዘይኮነ ገለ ክፋል መስዋዕቲ ገይሩ ኣብቲ ናይ ውሽጢ ዓዲ ዝግበር ዘሎ ፃዕሪ ኢዱ ንኽእቱ ዳርጋ ክደፎ ክኽእል ኣሎ ድፊት ከምዚ በዓልካ ከይድካ እሞ ዕድመ የድልየካን እዩ ገለ ዝብል ዘረባ ገዲፍካ በዓልኩም ሓሲብኩም እሱ ጥራይ ዘይኮነሲ ኣታ እንታይ ዳ ኮይንኩም ኣታ ንዓኹም ዲና ንፅበ ዘለና ኣታ ንዓባ በጃኻ ገለ እናበልካ ልመና እውን ክግበር ክኽእል ኣሎ እዚ ማሕበረኩም ኣብ ደገ ዘሎ ድማ ትስርሑ ቀዳማይ ከምኡ ደፋኢ ሓይሊ ምክንያቱ እንታይ ይብልዋ እዚ ኢነርሽያ ትበሃል ፊዚክስ ትፈልጣ ኢኻ somebody has to push you ታመበገሲሲ ደፊኡ ከበግሰካ ክኽእል ኣሎ ነዛ ድፊት እዚኣ ክንፈጥራ ይከኣልና ኣለና እቲ ሞመንተም ኣሎ ተስፋ ኣሎ ብሩህ መጻኢ ይረአ ኣሎ ማለት ኤርትራ ዘላቶ ከባቢ ንዛረበሉ ፀኒሕና ኢና ኩሉ ግዜ ኬያስ ዘለዎ እዩ ሽግር ዘለዎ ሕጂ ድማ ኣብ ምቹእ ቦታ የለን ኤርትራ ግን ብሓውሲ ተዘማዲ ኣብዘን ዘለዋ 4 ዓመት ዶናልድ ትራምፕ ዘለዋ ዝሓሸ ዕድል ኣለዋ ኤርትራ ብቁጠባ ብወታደራዊ ብኩሉ መንገዲ ግስጋሰ ከተርኢ ስለዚ ነዚ መድረክ እዚ እንታይ ይሕሰበሉ ኣሎ ከምቲ ንስኻ ምስ ዝተፈላለዩ ኣካላት ትረኽቦሲ እንታይ ክግበር ይኽእል ትብል ኣብዚ ኣይኖ ንስኻ ኣብቲ ገባርን ሓዳጊ ኮንካን ግን ብዙሕ መንእሰይ ስለ ዘለና ብኸመይ እስከዚያ ክትዛረባ ትኽእል I think ክልተ ነገር ክንርኢ ክንክእል ኣለና ሓደ እቲ ውዳቤ ፕሬዚደንት ኢሳያስን ውዳቤ ክሕይል ኣሎ ዝብሎ እቲ ኣብ ደገ እቲ ውዳቤናን ውህደትን ክሕይል ክኽእል ኣሎ ምክንያቱ ኤርትራዊ ሽግር መፂእ ተልካዮ እንዳወየ መፂኡ ኣበርክቶ ገብር እዩ ሰልፊ ውፃእ ኢልካዮ ሰልፊ ወፅእ ሕጂ ናይ ቤት ትምህርቲ ውፅኢታት እግበር ኣሎ ኣዋፅእ ኢልካዮ ውፅእ ናይ ሕክምና ኣብ ኣሜሪካ ዋፅእ ኢልካዮ ዋፅእ ኩሉ ነገራት ዝገብር ሕጂ እዚ ንሕና ኣብ ውዳቤ ክንቅይሮ ክንክእል ኣለና እቲ ውዳቤ እዩ ሽዑኡ ነቲ ምስ ናይ ኤርትራ ዝግበር ስራሓት ክሕግዘካ ዝኽእል ኣብ ኣሜሪካ ከይደ ከለኹ ናይ ሓኻይምን ናይ ኣይቲን ይመስልን ናይ ኣይሲትን ማሕበራት ተቆምሎ እሱ ፅቡቅ ተበግሶታት እዩ እሱታት ሽዑ ኣብ ኤሮፓ ክንገብር ክንክእል ኣለና እሱታት ሽዑ ነቲ ዓቕሚ ሰባትካ ከም ተላሊ ገብረካ ብኸመይ ናይ መልክዕ ክትገብር ከም ትኽእል ካልእ ብዙሕ ሰብ ዘይስተውለሉ ሓደ ዓብይ ነገር ዝተገብረ ዝሓለፈ 2 ዓመት መንግስቲ ኤርትራ ዝኾነ ይኹን ኤርትራዊ ዓዱ ክኣቱ ዓዲም እዩ ፀዊዕ እዩ ሰባት ኣነ ከምዚ ነይረ ዶ ፖለቲካ ከምዚ ነይሩኒ ዶ ገለ መንታት ገለ ብዘይ ቅድስ እተው ተባሂሉ ብዙሓት ሰባት ይኣትውሉ እሱ በዛ ርእሱ ሓደ መርኣያ ንሓድሽ መድረክ እዩ ክበሃል ከኣል እዩ ስለዚ ኣብ ናይ መጨረሻ ትንታነ እንታይ ኢና ክንብል ንኽእል ሓደ ክንፈልጥ ክንክእል ኣለና ዓቕሚ ሰብና ክንፈልጥ ክንክእል ኣለና ኣድማዕ ዝኾነ ነገራት ከምኡ ኣብ ኣሜሪካ ፈታቱኑ ከም ዝነበሩ ርዮም ነይረቲ ኤምባሲ ዘለዉ ግን
اب خالق سب كندو تسعير ودو انا رجعي يكون سلازي تقدمت نجر تعامتاتنا نفلت كلالنا سبات كودو بخلو ናይ ግድን ኣብ ህዝባዊ ግንባር ኣቲኻ ትውደባ የድለካ ግን ብዙሕ ሓደብቲ ማሕበረ ኮማት ናትና ኣብቲ ማሕበረሰባት ናትና ኣቲኻ ከም ዘለኻ ክትፍለጥ ክትክእል ከም ዘሎ ክፍለጥ ክእል ኣለዎ ሰባት ሽዑ ኣብኡ እቲ ብቕዓታት ዘሎ ተራእዩ ብኸመይናይ ዓይነት ብሪጅ ምስ ናይ ኤርትራ ተተሓሓዞ ክስርሓሉ ክኢሉ ከምኡ ዝገብሩ ብዙሓት ሰባት ኣለዉ ውልቀ ሰባት ኣለዉ ሓኻይም ኣለዉ መሃንድሳት ኣለዉ ግን خمسة تبلو أنا كاسخا أدمع خون توينو جن أبتو الدابة بقلا أرتي خنريهم كن كلالنا I don't think سب حجي كمو بزح الصراحة مثلا I think بعض علي خدفالو له Yes طبعا تبغى ناي مودة كبابية بتي هذا لهم إيرترا زجبرت توقعزو مختاي كل سبب يردو يجن أبي أبتع تورتي نتي مزلل بايتا سبرينغ بورد زبلو مزلل بايتا سي جيرال يزبهال إيرترا أبز متى زلوا 5 عمد زين 5 عمد زي متى زلوا أكمي تريا كمو نختري زبلا كم مخنياتات كنتا إيرترا بكمي كنتات كتريا أكم زو كنتات كتوليا الكا انفيجن تجبرن تاي سخا قربان إيرترا وشتان وشاتيان بزوج زي كيتكا بدقن بوشتن فلي كذا اللي خايغمو next 5 years أب إسرة 3 زحات هجرات فيجن 2030 زبلا اللون إيرترا بإسرة 3 كميت الرأيكا كم زبلا كم خنيات كنتايو جتي شارتر ناي إيرترا بال دوكومنت لوندي سوحجي نتي حنقلو مهن بالنخينا بعد سخمتز دلي أي أسفح فحن كن قالتهم عبيت نقرات تبتي شارتر آتيم زلو توم فاونديشن ويكاتي مسرتات تسريح يخون بالنخيلينا مهنياتو زخونا يخون أب مجرشة تنتاني نحن نتايد لنا من نبابر حزب خم حايش وما مارو حزبي كم حايشن سلامن ستان جيرو كم زنبر المقباري نعوها تسرح ولا جزء نابون مخاد حجة حق الزولو توفر هاد لك حجة وفر تقبر تهونك أبي رتراح على شجر زنبر ناي مرة هبتات شجر نيرو ناي ساعات عاب شجر ناي ساعات نيرو ناي ماي شجر نيرو زيتات أبز حلف 10 عمت بزح معبالتات غير له نتي زلا ناي قطبا زخون دحن مودات غير له كالتي ناي حيل سب أبزلا على درجة وسيح له منال ما شاف يرفع جيتي عند دخم زلو خذ بلا نخل مستي ناي فاينانس زتحازي خون زخل مخنياتو أكل هابتي تأكي بديوز أكل نوفرن نقدن زخون نا بانكتات هالناريو بسو أسكافيو هذه أبز مثل العامتات I think ناوتات خسر حاليو منال باش حمشت عامت حتصل كيزي خون خيلي قل أوش عام مش شديش شوعات 10 عامت I think تأمراتاو زخون معوالتات خنرئينا مخنا تدخل تحت أرصي وتكالات تحت أرصي توادي له تاريخ زر حجي نعو بصفحة ملكة أب تجوار متجواري رأي يا بدأم تبغى حجي نظام دقز لنا خامل سيلنا كم انجينير أبز على مزي أنا أبز ناتي channel كاسبو جرو ينزفلتوا حنت هاجر نمتعي بغض أباك الزل نحرقينا أب انجينيرات إنفست تقبر كتكلالو كل عينة انجينير كلواك خلالو انجينير جي أب بناء إيرترا درجة كنت باخد ريخ خلها تكنيكالي بقعزلو كاربنتر كون يخل إلكتريشن كون يخل تكنيشن كون يخل ميكانيك كون يخل نجارات كسرح زغل كم دما انجينيرات of course electrical engineer civil engineer computer engineer software engineer كل عينة انجينير بايو انجينير ولا كل عينة انجينيرات كلوار مالهم تشاينا أبز حلف أسرع عمت نزح جزء كل تفزقنا تكنولوجي كاوز الله نخجبرو كل عينة تمرتناتهم social science كلام لا زبل زنبرة نقوله أبديلهم زبز حمنسي نبتي تايمز بلو حنتقال على ماتس انجينيرينج كلام لا 4 فيلد تازة حزة يقال تفلتوا نقروني أبو أتوكيرهم نكخوديهم جرمو وتسيد نعتو دما زح جنريوز لنا نبي حكي
ዘዝልል ዓይነት ቁጠባዊ ዝላና ቻይና ብኩል መንገዲ ንርኢ ኣለና ስለዚ ንስኻ ከም ሓደ ኢንጂነር ሓደ ኣብ ኤርትራ ዘሎ ዓውዲ ትምህርቲ ዲዛይን ኣብ ምግባር ወይ እውን እንታይ ክግበር ከም ዘሎ ክንምንታይ ድፍኢት ትገብር ምክንያቱ የስ ኩሉ ዓይነት ትምህርቲ ኣይነዓቕን እንዲ ግን ኣብ ቁጠባዊ ዕቤት ዘላ ሃገር ዘድልያ ስኪል ድማ ፍሉጥ እዩ ኣነ እንታይ ዝብል ብዙሓት ኢንጂነራት ተፍሪኻ ስራሕ እንተስኢኖም እንታዮም ክገብሩ ሓድሽ ነገር ይፈጥሩ that's what happens ኢንጂነራት ንረ ብዙሓት ኣፍሪካ ስራሕ እንተስኢኖም ሓድሽ ነገር ክምህዙ ክጅምሩ እዮም ጠበቃታት ብብዝሕ እንተፍሪኻ ከንታይ ይብሉ ሽግር ክፈጥሩ ክጅምሩ እዮም ስራሕ ስለ ዝደልዩ ሓዳራት ከፍርሱ ክጅምሩ እዮም ንሰራቂ ኬትካ ስራቅ መድሓር ክንዳንኤል ካይና ክብሉ ኦርጋናይዝ ክራይም ክገብሩ ይጅምሩ ጠበቃታት ኣይድልዩ ማለት ኣይኮነን ግን እቲ ዓውዲ ትምህርቲ ንስኻ ትምሮ ናይ ፖለቲካል ሳይንስ ብዙሓት ተምሃሮ እንተፍሪኻ ከንታይ ትገብር ሬቮሉሽንስ ዕግርግር ኩሉ ግዜ ኣብዚያ ቀረባ ግዜ ንኣብነት ዝኣክል ኣብ ባንግላዴሽ ዝተገብረ ዕልዋ መንግስቲ ኣሜሪካ ብዲዛይን በቲ ፖለቲካል ሳይንስ ኤንድ ሶሻል ሳይንስስ ብዝብል ዲፓርትመንት እዮም ጀሚሮሞ ፕሬዚደንት ናይቲ ሃገር ዶክተር ሓሲና ድማ ሃገራ ክትገድፍ ገይሮማ እንታይ ማለት እዩ እንታይ ዓይነት ዓውዲ ክትምህርቲ ትኽእል እዚ ምዕራባዊ ዓለም ብሬን ዎሽ ገይርዎ ኢና ኣፍሪካ so much of social ገለመለ ዝብል ኣብቲ ሕብረተሰብ መሰረት ዘይብሉ ህዝብኻ ሰብ ዓሚታዊት ሕርሻ እንተኮይኑ ሕርሻ ክትምረ ዘለካ ሓረስታይ ንክኸውን ካልኣይ ድማ ነቲ ሕርሻዊ ሃብቲ ከመይ ገይሩ ማኒፋክቸር ክገብሮ ይኽእል ወይ ካብ ፕሮሰስ ክገብሮ ይኽእል ክትምሮ ክክእል ኣለካ ናብኡ ዘመርኮተ ናብኡ ዝህብ ነገር ክትገብር ክክእል ኣለካ ካልእ ንሓረስታይ ክሕግዝ ዝኽእል ቴክኒካዊ ብቅዓት ዘለዎ ክትገብር ኣለካ ናይ ሕርሻ ቴክኒሽያንስ ክትምስርት ትክእል ኣለካ ስለዚ ነዚ ኣብ ደገ ዘሎ ብቅዓት ነቲ ኣብ ኤርትራ ዘሎ ንደልዮ ዘለና ክሳዕ ክንደይ ፅልዋ ትገብር ነዞም ኣብ ደገ ዘለዉ ኸ እንታይ ክመሃሩ ትመክሮም ኣነ እኳ ተዛሪበ ኣለኹ ንስኻ እንታይ እንተገበሩ ንኤርትራ ዝያዳ ከገልግልዋ ክጠቕምዋ ይኽእሉ ትብል in fact very ኣገዳሲ ነጥቢ እዩ ኣነ ኣብ 93 ኤርትራ እትየ ነይረ ኣብቲ ናይ መጀመርያ ዓመታት ናይ ናፅነት መንግስቲ ነዚ ናይ ኣስመራ ዩኒቨርሲቲ ዓፂዎ ብዙሕ ዋጭዋጭ ነይሩ ኢንፋክት ዓብ ምክንያት ነይሩ ንዑ ምክንያቱ ገምጋም ተገይሩ እቲ ገምጋም ዝተገብረ ተረኣኻዮ እቲ ከምዚ ክትብሎ ፀናሕካ እዩ እቲ ዩኒቨርሲቲ ከምቲ ንቡር ኣካይዳ ናይ ዩኒቨርሲታት እዩ ነይሩ ኣብ ክንዲ ኣፍራይ ሕብረተሰብ ዘፍሪ ኣዝዮም ውሑዳት ከም ዝሓልፉን ከም ዝምዕብሉን እዩ ዝገብር ነይሩ ሕጂ ኣብቲ ግዜ እቲ መንግስቲ ኤርትራ እንታይ ገይሩ እዚ ከምኡታት ንግደፎ ኮሌጃት ንግበር እተን ኮሌጃት ከዓ ብቐንዲ ምስ ገለ ዓይነት ሞያ ዝኸዳ ንግበረን ናይ ሕርሻ ናይ ሕክምና ናይ ሃብቲ ዓሳ ገለገለ እንዳተባሃልካ ዝተፈላለዩ ኮሌጃት ናይ ቴክኒክ ዝተፈላለዩ ኮሌጃት ከም ዝኸውን ገይሩ ሽዑ ካልእ ምስኡ ማዕረ ማዕረኻ እንታይ ተገይሩ ኣብ ክንዲ ፈተና ጌርካ ማትሪክ ድዩ ገለ ምስ ተገብረ 500 ድዮም 10 ጥራይ ወሲድካ እቲ ዝተረፈ ትጉሕፎ ነቲ ዝተረፈ እውን ኣብ ሞባይል ትምህርቲ ከም ዝኣቱ ተገይሩ ኣብ ሳውዓ ናይ ሞያ ቤት ትምህርቲ ተሰሪሑ ስለዚ መሰረታዊ ዝኾነ ሪኢንጂነሪንግ እዩ ተገይሩ ነቲ ናይ ትምህርቲ ኣብ ኤርትራ እሱ ከዓ ውፅኢቱ ንሪኦ ኣለና ሕጂ ንብድሕሪ ሕጂ ከምዚ ክትብሎ ፀናሕካ መሃንድሳት ኣፍረይት እዮም ጥበብ ዘለዎም እዮም እሱ ግን ምስቲ ቁጠባ ተተሓሒዙ ዝኸይድ ነቲ ቁጠባ እቲ ኢንዳስትሪታት እንድሕር ዘየለ ናይቲ መሃንድስ ተራውን ውሑድ ይኸውን ሕጂ ኢንፋክት ኣብ ኤርትራ እንድሕር ከይድካ ሓያለ ኢንጂነሪንግ ዝተምሃሩ ኣብቲ መምሃራን ኮይኖም ገልግሉ ኣለዉ ግን እቲ ፍልጠት ኣብ ቦትኡ ኣሎ ስለዚ ኣብ ደገ ዘሎ ትብሎ ዘለካ ከዓ ኣብ ደገ ዘሎ ህዝብና ኣይ ቲንክ ኣብቲ ሓደ ቀዳማይ ዝምዕዶም ሰባት ምስ ኣይሲቲ ዝተሓሓዝ ትምህርቲ ተምሃሩ እየ ዝብሎም እዚ ኢንፎርሜሽን ኤንድ ኮሚኒኬሽን ቴክኖሎጂ ገለ ዝበሃል ምክንያቱ ኣብኡ ተተማሂርካ ኣብ ዝኾነ ይኹን ኢንዳስትሪ ክሰርሕ ትኽእል ኢኻ ስለዚ እሱ እቲ ቀዳማይ ዝምዕዶም እዩ ካልእ ምስ ባዮቴክኖሎጂ ዝተሓዝ ምስ ሕርሻ ተማሂርካ ንዘለዓለም ስራሕ ኣለካ ምክንያቱ ዘለዓለም ሰብ ምግቢ ክምገብ ኣለዎ ኦፍኮርስ እቲ ናይ ፋይናንስ እቲ ናይ ጥብቅና እውን ብመጠኑ ከይበዝሐ ፅቡቅ እዩ ባህላ ስለዚ ኣብ ዝተፈላለየ ሜዳ ባይታ
መምስትናቶም ዝምባለታት خبلولهم تا وسانيت ነገር ግን ተማሃር whatever you do ተማሃር እንተዳ ናይ ዩኒቨርሲቲ ትምህርቲ ክትገብር ዘይትኽእል ከምካ ናይ ቴክኒካል ትምህርቲ ኣሎ ኣብቲ ናይ ቴክኒካል ትምህርቲ ተማሃር ሽዑ ብድሕሪኡ ካ ስታይ ትኾን ንሕና ዕድላት ረኺብና ዕድላት ሳላ ዝጥቀምናሉ ኤርትራ ከይደ ሓደ 10 ገለ ዓመት ተቐሚጠ ኖርዌይ ምስ ተመለስኩ በቲ ፕሮፌሽን ናተይ ስራሕ ክረክብ ኣይተሸገርኩን ስለዚ ትምህርቲ ዝኾነ ይኹን ዓይነት ትምህርቲ ውሕስነት ናይ ህይወት እዩ ብኩሉ ግዜ ተኸቢርካ ከም ትነብር ዝገብር እዩ ስለዚ ዝገበርኩም ጌርኩም ተማሃሩ ጥራይ ዝብል ትኽክል ናይ ብሓቂ ድውሰኻ የብላን ኣነ እንታይ ዝብል ሃገራት ብተፈጥሮን ስሱዓት እየን ዝገብረለንን ዝህበንን ጥራየን ዝፈትዋ እዚ ንሃገርካ ክትገብረላ ትደሊ ተኮይንካ ናይ ሃገርካ ፅቡቅ ትደሊ ተኮይንካ መጀመርያ ጥዑይ ሰብ ኩን ኣካላውን ስነ ኣእምራውን ጥዑይ ሰብ እዩ ክገብር ዝኽእል እዚ ኣካላትካ ፊዚካል ኣካላትካ ኢሞሽናሊ ከምኡ ድማ ወላ ስፒሪቹዋል መንፈስካ ኣእምሮኻ ኩሉ ክትዕብዮ ክትክእል ኣለካ ሰባት ዘለዎም እዮም ዝህቡ እንተለካ ሄለ መለስያ ከለኻን ኢኻ ክትገብር ትኽእል ገለታት ትብል ኣላታ ብደርፍናታ እንታይ ማለት እየ ክትህብ ትኮይንካ ንዘለካ ኢኻ ክትብ ዘይብልካ ክትብ ኣይትኽእልኒ ኢኻ and the last thing ኤርትራ ካባና ትፅበዮ ብደገ ተለኻ ማለት እዩ ጥራይ ኢድካ ክትምለሳ that's going to be ፅቡቕን ኣይኮነን ንዓኻ ናይ like recipe for depression እየ ዝብላ ኣነ ካብዚ ዝኩሉ ተሰዲድካ መፂኻ ጥራይ ኢድካ ክትምለስ ንነፍስኻ ክትከውን ዘይትኽእል ፅባሕ ንጎ ኬድካ እዛ ዓዲ እንታይ ገበረትለይ ክትብል ሃየንታ ኣለዎ ዋጋ ናይቲ ኩሉ ዝደኸምካሉ ፍረ ክህልዎ ኣለዎ ኩሉ እቲ ሳክሪፋይስ ዝገበርካዮ ኣነ ቖም እየ ዝብል ላይክ ኣብዚ ስድራይ 15 ዓመት ገይረ ኣለኹ ካብ ደገ ካብ ዝወፅእ ኩሉ እቲ ክዓቢ ከለኹ ዝነበረኒ ቻለንጅስ ናይ ሂወት ኣብ ርእሰይ ኣሎ ትስእልታት ስለዚ ኤርትራ ክኸይድ ከለኹ I have to change ናተይ ላይፍ ትራይ ኮርስ ኣከባቢየ ንዘለዉ ፅልዋ ክህልወኒ ክኽእል ኣለዎ ዝብል እምነት እዩ ዘለኒ ስለዚ እንታይ ማለት እዩ ክንህብ እንድሕር ኮይንና መጀመርያ ክህልወና ክኽእል ኣለዎ እቲ ምህላው ከ መጀመርያ ፍልጠት እዩ ኣብዚ ኸድካዮ ዓለም ሳኻ ዝኸይድ ገንዘብካ ካብ ባንካ ክሰርቅዎ ይኽእሉ እዮም ሃክ እውን ክገብርዎ ይኽእሉ እዮም ወላ ብሎክ እውን ክገብሩካ ይኽእሉ እዮም ስለዚ ፍልጠት ክህልወካ ኣሎ ፍልጠት ድማ ናይ ግድን ኣይኮነን ኣብ ዩኒቨርሲቲ ከይድካ ጥራይ ኮንካ ትምሃሮ ኣብ ኩሉ እዩ ዘሎ ሎሚ ኣብ ኩሉ ክትምሃር ትኽእል ኢኻ ጥራይ ክትውስን ኣለካ እንታይ ክትምሃር ትደሊ ኣበይ ኢኻ ክትዕወት ትደሊ ምፍላጥ ጥራይ ዘድልየካ ንዑ እንተፈሊጥካ ቦታ ይትስእኒ ኢኻ ምክንያቱ መምህር መኣሲ ዝመፅእ እዮም ዝብሉ ክትምሃር ሬድ ምስ ኮንካ እዩ ዝመፅእ ማለት ኣነ ነዚ ክገብሮ እየ ምስ በልካ በናይ ትገብሮ እቲ ትምህርቲ ኣበይ ኢኻ ትረኽቦ ሽዑ እቲ መንገዲ ዝመፀካ እምበር ንስኻ ከይተዳለኻ መምህር መፅኡ ኣይትግደሰሉን ኢኻ ትፍልጠት ረኺብካ ኣይትግደሰሉን ኢኻ ስለዚ መጀመርያ እቲ ኩሉ መንእሰይ ሬድ ክኸውን ክኽእል ኣለዎ ከምኡ ንክገብር ደገ ዘለኻ ኣብ ኤሮፓ ዘለኻ ብፍላይ ደጋጊመ ዝነግር ኣብ ኤሮፓ ፍሉይ ሃብቲ ክትገብር ኣይትኽእልኒ ኢኻ ውሑድ ሰብ እዩ ሃብታም ክኸውን ዝኽእል ኣብ ኤርትራ ኤሮፓ ሓንቲ ነገር እያ ዘላቶም ትምህርቲ ጥራይ ዘላቶም ፍልጠት ጥራይ ዘላቶም እዚኣ ጥራይ ተሪፋቶም ዘላ እዚ ነዚኣ ካፒታላይዝ ክንገብራ ኣለና ወረቐት ኣለና ዶኩመንት ኣለና ብዝተኻለና መጠን ነቲ ዕድል እቲ ንጥቀመሉ ገለ ሰርቲፊኬት ክትሕዝ ኣለካ እንተወሓደ ኣብ ኤርትራ ከተርእዮ ትኽእልሲ ሰርቲፊኬት ክህልወካ ኣለዎ ወላ መፋስሒት እውን ንበላ ገለ ሰርቲፊኬት ክትህልወካ ክትክእል ኣለዋ ፅባሕ ንጎ ከይድካ ጥራይ መፅእካ ክትብል ሓደ ካልኣይ ኣብ ገዛኻ ጠምቶ እቲ ገዛና መኑ ጠምቶ ፅቡቅ ጌርና ንጠምቶ የማንን ፀጋምን ድሕሪ ወርሒ ንዓደይ ክኸይድ እየ ድሕሪ ኢልኩም ክንደይ ካብኡ ሒዝኩም ክትከዱ ትኽእሉ ክንደይ ካብኡ ሲ ምሳና ሓፍ ኢሉ ክኸይድ ይኽእል እንድሕሪ እዛ ሕቶ እዚኣ ሓደ መዓልቲ ንዓደይ ክምለስ እየ ዝብል ኣብ ሓንጎልካ እንተሎ ኮይኑ ከባቢኻ ረእዮ ገዛኻ ረእዮ ክንምንታይ ንዓዲ ክትከይድ ትደልን ኣይትደልን ሲ ገዛኻ እዩ ዝነግረካ እንድሕሪ ኩሉ እቲ ገንዘብካ ኣብ ጨርቅን ኣርማድዮን ጣውላን ሳሎንን ክረዴንሳን ጌርካያ እንተለኻ you are telling your mind ኣነ ንዓዲ ክኸይድ ኣይኮንኩን ድሕሪ ንዓዲ ከይድካ ለውጢ ክትገብር ትደሊ ኮይንካ ማይንድሴት ናትካ እውን ሬዲ ክኸውን ክኽእል ኣለዎ ኣነ ኣብዚ ገዛ ሕጂ ነገራት ክንገብር ከለና ከማን ክንወስዶ እውን ኣይንኽእል ኢና እኳ ሓደ መዓልቲ ነዚ ይብላያ ንበዓልቲ ቤተይ ምክንያቱ እንተወሓደ ሲ ኣብዚ ክንነብር ኢና ኢላ ከይትእሰር ይሓስብ እየ ኣነ ተደሆነ ስለዚ እንታይ ማለት እዩ እቲ ንገብሮ ዘለና ኣካይዳ ምርጫታት ናትና ሓሳብ ክህልወና ክኽእል ኣለዎ ሓደ መዓልቲ ኣብ ካልእ ዓለም ከይደ ኣብ ኤርትራ ዓደይ ፅቡቅ ገዛ ወላ ድሓን እቲ ከርተት ናበልኩ ክነብር እየ ዘይኮነሲ ፅቡቅ ቪላ ኣብ ባፅዕ ገይረ ኣብ ገዛይ ሶላር ገይረ ብሶላር ብኤሌክትሪክ ትዝወር መኪና ገይረ ናፃ ዝኾነ ሂወት ጀርዲን ኣብ ገዛ ገይረ ክነብር እየ ኢልኩም ኤንቪዥን ግበሮ እዚ ራእይ እዚ እንታይ ይገብረካ ኣካይዳኻ ንክትቀይር ይገብረካ እንተዘየለ ፅባሕ ንጎ ኤርትራ ንዑ ተው ምስ በለ ከይትተዓሱ እውን ምክሪ ኣለና ኣነ ንግረ መንገደይ ዝዛረቦ ዘለኹ እየ
زناتي تمكري زبكم زلهم سالساي دما سبي هابتاني هاجر ندحريلنا دقنا صبغ رأي أب إيرترا كلهم كنت أركن كلالنا كند من تاينة بوليتيكا نصلو إيرترا كابز زلا تخطوص تخينكا ناتكا قديو ساعتكم كتبركو تلايق كسرحوا لكم أبزا عدة تماهير كان إيرتراون كتبرك تلايق إلنا نتحلم خنشوط اللهم كن كلالنا قد مستوى السنة زين دكي هوتيلنا أبي كن قبرا مخاني نقرومي قال يوم أبي كون ناتيس راح يلو يشقاقون يرمتا ديتا مسرتات هوتيلسي ناتيس راح سنتاي كون يلو مسايز كات علق زينيرو تايزغا رأي مشات مالتي you sell a dream حلم تشوط اللهم نتحلم دما أبزي سلة تولدو نتكرتت ناتنا كيردو يقوليهم تاتيقبر قل أبزي كروح بوزي كولو حلم دما بيرترا تشوط اللهم فلا يتيجي جما جنب بحرنا يرترا تاريخهم بونساتهم أوريدا بروسهم تي جما جنب بحر يردوم يصبغ ناتو سلازي ناتهم رأي أو خوري ويقوليهم نعاقد ما خذوا فوقها يقوليهم تعلو كله أنا من تايز بالمدام نمتابس هنا تاي تمكرك بكم زعبا صدروز حسب أبوز حجز أديوز حجز حوز حجز أبي وتاي ودقني بحاششتو بخال حماق نقرتو قالوا أي تنكفني سلمتاي زنبرو على ما سلزلو he has a purpose has a reason to live سب تسفاز غرس نمنتاي كم زنبر زلو تدي تردي وتراي سرحو قديفا بجزاز وعل كابوز بسب تزيبلي دك سبات دما كل جزء كل حرفنا تكنوس ندلنا سلازي بزعبها هجرو زحسب بزعبها هزبو زحسب بزعبها حدو زحسب كل جزء أب هيوتون عوتي زخون مخنياتو أب تعلمو تصنعين التخيل نتزلو بدهوتات نخسجر وندفيت سلزلو مخنياتون سلزلو سلازي كل جزء إني عدنا هم زخن جبرينا وينا فقرنا هنبالكلنا ننفسنا ون قرطو زخون هيوت نخنبر ترقم زلو هيوت نخنبروني حق زنا يسويل كا زركا بجنزب بش تبلون تلقى صباح نجو كم تن أب قدس مصحفون وقام لا تقيس ولا نزيه تن حمشت دناقل لامبا حيزن نقويتات صبياز نبرا أتقاقمو زي فلتا ملو ليتك تكمالو عيلان أبتا قويتاز مسألة لامبا ودين لامبا زي بلو دما أبتي مرعاي أتوني تباهيلو سلازي انتاين مالتي يعني we have to be very wise and conscious أستوعلنا كنا بركن كلالنا العلامة دما كل تندليو نايب حق ندليو تغينا أب معالتا وهيوتنا كنت كمالو كن كلالنا أمعالتا وهيوتنا تتذكرنا له دمايو نزمت زولو نقراتون كسالت النازغل مبارانا ونقرا من قدي انترفيو عدي مناتي ريتي بكمان لو بزعب هذه باشن سلازخونكم ناي مودة تانتاي تبلوم ما سيراك I think بحافشو إيرتراوي أحفركاني إيرتراوي أبزغود خيدو أخرعكايو حقسكايو كم زغتبلو صنعكا تمهر السب ويكم زغتبلو صنعنا بزعم صبيو جن تزايلوها جنزب كابون حدا عابق نجاري ترديهاني سلازي بخلو خلالو كاله زي أنا بزح عيدوف قالوا نيرة قدم حجكن الرأي كايو زود داويتاتنا إحنا حيلوهم كلا لنا كل سب بقلم الك أبتيناي إيرتراوي وداويتات كأتو خلالو بزح نقدر مبارك لي كان جن من مسيحة مسز بها مرحب بتعمي حجازي سازي ستات خندف قالوا لنا كاله سالسيتي نارباش مزي حجز الله خنتات أنصار بحرنان أنصار مريتنان زمتز غوروز لو لعل 30 شح سوا توافيرو لو يزبها الأبي بب ما قدنا نعو كبدهم كلالنا نحنا أنا قالوا خالو سوات من دخلتهم أب أمريكا أب أوروبا بتدقاق من داموسو نعو زفشل مدوات غورو سازي سخا كم زي نومز قبر كاي هون على بحاله فيك زياده غبرون مركا كاتاتولو نيره كمسغن زلوي دفعلو لك خالوتون نزن احنا اقدسنت الاولونت خغولص زخلو نزناي اثيوبيا جميرو مزلو زمته خفشلو زخلو تقدم بتم كالوت مراخبتات ما شانلات ما كم عتوب دخونه نقرات خبرو يعدم بسترف بتعمي غني لي تمالي ابتي ناي مصحف مسيخه ناي بحق تحقق تراخيمنا ان بيرسون
ስለዚህ ክንቅፅልና ብሓደ ለና ክንቅፅልና ብሓደ خبرت هابلي يغني سيراك ناي بحق دس بلني علالي نيرو على كل دما زسنة تاريخ بمخانو تتنقرو زلغا نت من شيء ولدو بمصحف كان ببزخل بمصحف بخال من قد نخرج بزخل حبريتا دما بتسرخ بتقبر لها ناي بحق عب كبري باكا امسغدو لي صبو غيركم اب كومنت سكشن نتوم كالو زي راي وكري واخلوك ساك اندي اگداسيت مخانا ريوم ناب كالك سدوان كريوان كمهرولان سلازغلو نايلومي مدب ابزك ودك فتني كاب لب يزمسغناكا سيراك انجينير سيراك اب كل غعزوخا عوتنا سالطوني منيلكا بروخ مشيت سناينا عرفت غزي كونلكا نخلوم تخاتلتنا دما صصبقنا تمنخو مزا طعمت درفي انت درف خمرتلكم يقرب تعجز بلو طعمت درف تمرص كل غزي سلدوسد كدل يالنا تدرفي ابي كم زلا كن يو ويل لايك ات ابي الله مسلكم انا كوي فتوى كن كل غزي خايسنا زيا بقى بزيا غير خسنا بتكم كما عينت كرطوي لك ويتبلت مسمس بالفتم ستبكلت من مولا كما خي عينت مع رأفال وزملت كوتشافنا بجافهم ستتنكفلت قارصو ششايكين بانديراي مامي تيتبغتي فناتكتين بعقلي على كحناي لناخي كما هارالو تايشكين بانديراي تتمتمني أصحيتا ورخينا فني تاقشكو نشع عند قالي نابخي يبلني وري مسمس بالفتم ستبكلت من مولا كما خي عينت مع رأفال وزملت كوتشافنا بجافهم ستتنكفلت بانديراي وعتي انديخي يترقالو ميلاخي كنقويولينا دكخي نقارصو ششايكين مامي تاي بانديراي مقرتي فناتكتين بعقلي على كحناي لناخي كما حرالو تاي